ኦኬ፣ ኦኬ፣ ኦኬ። ኦኬ፣ ከምቲ ባሻይ ዝበሎ ካብ ኣየነይቲ ንኺድ ገለ ዝብል፣ ንዓይኒ ኣነ ኣጋጣሚ ሞባይል ኣይከፈትኩን ነይረ እምበር፣ ካብ ፌስቡክ እውን ገለ ኣርእስትታት መፅዩ። I don't know፣ ክትሰምዕዎ ትደልዩ ወላ ኣብተን ቀሪበን ዘለዋ? ንስምዓዮ፣ ንስምዓዮ፣ ግቡእ እንድዩ። እወ፣ ንሱ ከዓኒ ብዛዕባ እቲ ኣብ ኢትዮጵያ ናይ ዶክተር ኣብይ ንጉዳይ ባሕሪ ይደሊ ከም ዘሎ ገይሩ ዝዛረቦን ዝገብሮ ዘሎ መናፍሕ ብሓቂ ድዩ ሕጂ ነቲ ጉዳይ ናይ ባሕሪ ኣገዲስዎ ንዕኡ ብተግባር ክሰርሓሉ ደልዩ፣ ወይስ እቲ ውሽጣዊ ኩነታት ኣብ ኢትዮጵያ ዘሎ ነውፅን ህኮትን ካብኡ ንክሃድም ኢሉ ዝገብሮ? ካልኣይቲ ምስኣ እሞ ከመይ ንሪኦ ኣብዚ እዋን እዚ መዓት ተሓሉፋት ይረአ ኣሎ፣ ያኒ ናይ ዓለም ለኻዊ ተሓሉፍ ወይ ከዓ እንታይ ክንብሎ ብትግርኛ እዚ ስዕፉን እያ። التحالفات الدولية الجديدة في قرن أفريقيا እዩ። ምሕዝነት፣ ምሕዝነት። ምሕዝነታት፣ ሓድሽ ዓለም ለኻዊ ምሕዝነታት ኣብ ቀርኒ ኣፍሪቅያ ከመይ ንሪኦ ንሕና? ወመን እዮም እቶም ቀንዲ ተፃወትቲ ተራ ዘለዎም ኣብዚ ጉዳይ እዚ ኢልና እዚኣ እውን ይብል። እታ ሳልሰይቲ፣ الموضوع الثالث المقترح، ما إذا سيكون انعكاس الصراع الإثيوبي الداخلي المستمر على إريتريا؟ هل الشعب الإريتري مستعد لمواجهة كل الاحتمالات؟ እንታይ እዩ እቲ ጽልዋ ክኸውን ዝኽእል ኩሉ እቲ ናይ ኢትዮጵያ ብጉዳይ ኤርትራ ዘለዋ ቀጻሊ እትገብሮ ጎነጻት ወይ ጸገማት ሲ፣ ህዝቢ ኤርትራ ኸኒ ነዚ ጉዳይ እዚ ንምግጣም ብቕዓት ኣለዎ ዶ ትብል እያ። ኣቢሉ ቢሉ ሕጂ ንሳ ከም ሓንቲ ርእስቲ ክንሪኣ ንኽእል። ጉዳይ ናይ ኢትዮጵያን እቲ ኣብ ከባቢና ዝረአ ዘሎ ሓድሽ ምሕዝነታት፣ ዓለም ለኻዊ ምሕዝነታት፣ ወመን እቲ ቀንዲ ዓብዪ ተራ ናይ ፃወቲ ዘለዎ? ኣሚኖ። ያ። ንእሽተይ ዶ ክውስኸካ? እታ እዚኣ ናይ ሳውዲ ሳሚት ንምድጋፉ ኢሳያስ፣ እቲ ናይ ኢትዮጵያ ኩነታት ዝካየድ ዘሎ ንዑ እውን ትንክፍ እያ። ከመይ ተይልካ፣ እቲ ሕጂ ኢማራት ምስ ኢትዮጵያ ምጽግዓ፣ ሳውዲ ምስርን ምስ ኢሳያስ ምጽግዖም፣ ንበዓል ኢጋድ፣ ንበዓል AU ነጺግካ፣ ንድሓር እውን ናብቲ ዘረብኡ እንታይ ዝብል ዌስት ኣፍሪካን ሊደርስ ተዛሪቡ እዮም እዩ ዝብል። ሕጂ ናበይ ይኸይድ ከም ዘሎ፣ እቲ ቴንሽን ምስ ኢትዮጵያ ናበይ ከመይ ከም ዝካየድ ዘሎ እውን ክትዛረብ ትኽእል ኢኻ በዛ ናይ ሳውዲ ሳሚት። ሕጂ ክልተ ናታታ ናኸተ። ኦኬ፣ እሞ ንሕና እንታይ ሽሙ ክንገብር? ሰለስተ ክኾና ኣለዋ ወይ ኣብቲ ስታ ሰይድ እውን ብሓደ ክኣስረን ይፈቲኑ፣ ግን እዚኣ ሕጂ ትብላ ዘለኻ ምስታ ብፌስቡክ ተላእኸትኒ ኣብኣ ብዝያዳ ዘተኮረት ኮይና ረኺበያ። እቲ ዝኸይድ ዘሎ ኣብ እቲ ቀርኒ ኣፍሪቃ ድዩ ወይ ኣብ ከባቢና እቲ ዝካየድ ዘሎ ሓድሽ ምሕዝነታትን ገለመለን እንታይ እዩ፣ እንታይ ይመስል፣ መን እዮም ከቶም ቀንዲ ተፃወትቲ ትብል እያ። ምስቲ ጉዳይ ኣብዚ ናይ ኢሳያስ መርገጽ ምስ ናይ ስዑድያ ገለን ኢሉ ዶክተር ነቢል ዝገለጾ ምስኡ ዝተኣሳሰር እዩ። እታ ሓንቲ ጉዳይ ናይ ብርጌድ ንሓመዱ ኣላትና፣ ሳልሰይቲ ጉዳይ ምናልባት ከም ጉዳይ ፈለስጢንን እስራኤልን ናቱ ጽልዋታትን ኣብ ዝብል ድማ ከም ሳልሰይቲ። ኣነ ብወገነይ እስኪ በዛ ናይ ዶክተር ነቢል ክንጅምር ኢና። እሳ ከዓኒ እቲ ንዶክተር ነቢል ዕድል ክህቦ እየ ከም መእተዊ ክገብረላ፣ ምስቲ ኣነ ሕጂ ኣርእስቲ ኢለ ዝሓበርኩኹም ምስኡ ኣተኣሳሲሩ ከቕርባ እሞኒ ንዓኣ ከም ቀዳመይቲ ሒዝናያ ክንጅምር ኢና። ካልኣይቲ ጉዳይ ናይ ብርጌድ ንሓመዱ ክትከውን እያ። እንተ ደኣ ግዜ ሓጊዙና ከዓኒ ጉዳይ ናይ ፈለስጢንን እስራኤልን ጽልዋታቱን መዓይኒ ብዙሕ ክዝከር ይከኣል እዩ ኣብቲ ቀዳማይ ኣርእስቲ። በታ ቀዳመይቲ ክንጅምር፣ መጀመርያ መእተዊ ክኾነና ዶክተር ነቢል፣ give your input ኢንሻኣላህ። Thank you, ኣሚኖ። ኣሚር፣ أمير ترجم لها. نبيل، كل المداخلات حنترجم ولا بس المداخلة الأولى العنوان؟ لا، لكن العنوان اللي اخترناه بس عشان توضح لهم وكل واحد يكون فاهم في ايش نتكلم. أوكي. عندنا ثلاث مواضيع، باعتبارها ثلاث مواضيع رغم إنها متداخلة. والموضوع الأول أو كمان التوبيك اللي طرحه الدكتور نبيل، علاقة السياسة مع السعودية وزيارته ودعوته لتدخلات في المنطقة. وأيضا في موضوع انطرح عن طريق الفيسبوك، اللي هو التحالفات الموجودة في المنطقة وانعكاسها في شؤوننا الإريترية. هذا أيضا حيكون متداخل مع هذا الموضوع. وهذا هو الموضوع الأول. الموضوع الثاني موضوع برقد نحمدو، والموضوع الثالث هو حيكون الحرب في فلسطين وإسرائيل. دكتور نبيل، نحن حنحاول كلها نتناول، يعني نتناول كل هذه المواضيع المطروحة اليوم بقدر الإمكان، نطرح أو كمان نتكلم في هذه الثلاث المواضيع المطروحة. نعطي لدكتور نبيل يعمل مداخلة الموضوع الأول. شكرا. أستاذ سيد، عندك شيء ولا؟ ያ፣ እዚኣ ዶክተር ነቢል ኣልዒልዋ ዘሎ እኳ፣ እቲ ኩነታት ኣብ ፈለስጢን ተረኺቡ ዘሎ ዝወለዶ ኢምፓክት እዩ። ሕጂ we cannot speak one without the other። ክልቲኡ ተተሓሓዘ እዩ። እንተ ደኣ ክልቲኡ ሒዝናዮ፣ we can have a bigger and a better picture። ካብኡ ተረፈ ግን we are just taking the leaf out of a book። ከምኡ ክብል ኢለ እየ። ሽክረን። No, no, that is great። ንሕና ምስኡ ዝተኣሳሰረ እዩ። ኣብቲ ክሳብ ሕጂ እውን ዳርጋ ሰዓት ከድና ኣለና ኣብ ኣርእስቲ ምምራፅ ዝተኣሳሰረ ጉዳይ ኩሉ እቲ ኣብ ኢትዮጵያ ናይ ባሕሪ ዶ ገለመለ እቲ ተሓሉፋት ኣብ ቀርኒ ኣፍሪቃ ዝረአ ዘሎ ኩሉ እዚታት ኣቢሉ ቢሉ ሲ ሓያል ምትእስሳር ዘለዎ እዩ። ስለዚ ኸላስ እታ ቀዳመይቲ ርእስቲ ዝበልናያ ምስኡ ተኣሳሲርካ ዶክተር ነቢል ምስቲ ናይ ፌስቡክ ዝበልክዎ ምስቲ ንስኻ ዘቕረብካዮ ጌርካ ጀምረልና። የላ መእተዊ ሃበና። تفضل. ኦኬ፣ ኣነ እንታይ እየ ክገብር፣ መብዛሕትኡ ተረጋገፂ ስለ ዘይኮነ ሃይፖቴሲስ ክገብር እየ፣ ንእሽተይ ንእሽተይ ብዝመስለኒ ክዛረብ እየ። ድሓር እቲ መብዛሕትኡ እቲ ኣብዚ ገዛ ዘሎ ንዑ ከስፍሖ ክእል እዩ። ምስ ኩሉ እውን ከምዚ ዝበሃል ዘሎ ክተሓሓዝ ስለ ዝኽእል፣ ኣነ ማእዝን ጥራይ ክገብረልኩም እየ፣ ናብኡ እታ ሽዑ ክስታይ ትገብሩ ኢኹም። መጀመርያ፣ ከምቲ ኣቐዲመ ዝበልክዎ ኢሳያስ ኣብ ናይ ወፃኢ ምትእትታው ብዙሕ፣ ብፍላይ ናይ ምዕራባውያን ብኣፉ ኣትሊስት ኩላ ግዜ ኣንጻር ምዕራባውያን ከም ዝኾነ፣ ምትእትታው ኣብ ኣፍሪቃ ኣድላይነት ከም ዘይኮነ እዩ ዝዛረብ። ሕጂ ነቲ ናቱ ፖሊሲ ወይ ነቲ ናቱ ኪ ሰሊንግ ፖይንት ኣብ ኣፍሪቃ ዝፍለጠሉ፣ ብፍላይ ኣብ ኢትዮጵያ ብኸምኡ እዮም ዝፈልጥዎ። ስለዚ ንዕኡ ደፊኡ ናብ ስዑድያ ምፀግዑ ሓደ ሓደ ግዜ እንታይ ስለ ዘለዎ ኢልና ክንፈልጥ ንኽእል። ክልተ ኣነ ከተሓዞ ክእል። መጀመርያ ኣብቲ መጀመርያ ዋዕላ ዝገበርዎ ናይ ሰላም ዋዕላ ትበሃል ምስ ኣብይ፣ ኣብኡ ዝተገበረ ሓደ ነገር ዘይንፈልጦ ነገር ኣለዉ። ሕጂ ንስዑዲ ኢንደትስ ኣለዎ ማለት እዩ። ንኩላ ግዜ ስዑድያ ዝገበረትሉ ንዕኡ ፌቨር ክኸውን ይኽእል እዩ። ንዕኡ ድመስል ፌቨር ስለ ዝኾነ ንስዑድያ ኩላ ግዜ እናደገፈ ክነብር ይደሊ ይኸውን። ሕጂ እውን ኣብቲ ምስሕሓብ ስዑድያ ምስኡ ስለ ዘላ፣ ካብ መጀመርያ ናቱ ኣላይ ከም ዝኾነት እዩ ዝሕብረና። ሕጂ ንዕኡ እዚታት ሓደ ክንርአ ንዕዘቦ ዘለና እዩ። ካልኣይ እቲ ንኢጋድ ንAU ምፅራፍ፣ ኢትዮጵያ ካብቶን ሓንቲ ፓርትነር ናይቲ ክስታይ ስለ ዝኾነት፣ ኣብ እውን ናብዘን ክልተ ኦርጋናይዜሽን ኣፀቢቑ ስለ ዝሰርሕ ዝፅዕርን ዝምክሓለን ስለ ዝኾነ ስጋብ እንታ ብፍላይ ንAU ስጋብ ንሃይለ ስላሴ ለገሲ ገይሩ፣ ናይ ኢትዮጵያ ለገሲ ገይሩ ስለ ዝዛረበለን ንዐን ምንቃፉ ሕጂ ናብ ኢትዮጵያ መጥቃዕቲ ዝገብር ዘሎ ይመስል። ቀፂሉ እንታይ እዩ ዝብል ኣብቲ ናይ ዌስት ኣፍሪካ ከዓኒ ምስ ክምዛረበ ንዕኦም ክሪቲሳይዝ ምስ ገበሮም እዚአን ሰለስተ እዚኣተን ብናተን በቶም መራሕተን ዘይኮና ውሳነ ዘሕልፋ ሲ ብናይ ምዕራባውያን ውሳነ እዩ ዝካየድ። ዳርጋ እንታይ በሃላ እዩ እዚአን ፓፐት እየን ስቕ ኢለን ኣብኡ ኮፍ ኢለን ኣለዋ፣ ሽመን እየን ሒዘን ዘለዋ እምበር እቲ ውሳነ ብናይ ምዕራባውያን ዝኸይድ ድብል ኣተኣዘራርባ እውን ተዛሪቡ ነይሩ። ሕጂ እንታይ ሳልሳይ ከዓ ንምንታይ ናብ ስዑድያ ዝኸይድ ዘሎ፣ ናብ ስዑድያ ስታይል ዝኸይድ ዘሎ ክንብል ከዓኒ ሳልሳይ እንታይ ትሪኦ እዚ ኣብ ዓድና ናይ ስልጣን ምትሕልላፍ ከም ናይ ቅድሚ ሕጂ እውን ንወዱ ወሲድዎ ስለ ዝነበረ ከም ናይ ስዑድያ ስታይል ወይ ከምኡ ናብ ወድኻ ምትሕልላፍ ዓይነት ከተኣታትዎ ክሕግዝዎ ይኽእሉ እዮም። ንዑ ዓይነት ኢሚሌት ክገብሮ ደልዩ ዶ ኸውን ኢልካ እውን ክትሓስብ ትኽእል ኢኻ በዛ ዓይነት ኣተሓስባ። ብምቕፃል እንታይ ትብል እውን ካልእ እንታይ ዝበሎ ሪዲክለስ ዝኾነ ነገር ተዛረቦ ኣለዉ። ስዑድያ ሲ ኣብዚ ናይ ውሕስና ናይ ምግቢ ኣብ ፉድ ሴኩሪቲ ኣብ ኣፍሪቃ ሲ ክትገብር ትኽእል እያ። በዚ ናይ ብፍላይ በዚ ነውጢ ናይ ኢንቫይሮንመንታል ለውጢ ዝኸይድ ዘሎ ክላይመት ቸንጅ ዝገብር ዘሎ ብኡ ነዚ ክትቃልሎ ትኽእል እያ ይብል። ስዑድያ ኣፍራይት ፉድ ኣይኮነትን፣ ንርእሳ እውን ብዙሕ ናይ ፉድ ሴኩሪቲ የብላን። ኮንሱመር ደኣ እምበር ፕሮዲሰር ኣይኮነትን ስዑድያ። ከምኡ ኢሉ ንምሕሳቡ እውን እቲ ሃው ሪዲክለስ ምዃኑ እቲ ኣይድያ ናብኡ ከምኡ ኢልካ ምዝራብ ብካልእ ተሰሓበ እዩ ዝመስል። በቲ ናይ ዓንቲ ኣቐዲመ ዝበልክዎ ይመስል ደኣ እምበር ናይ ቲፎዞ ደኣ እምበር ናይ ፕራክቲካል ኣሰራርሓ ኣይመስለንን። ሳልሳይ ክንሪኦ ንኽእል ዘለና ሞዛምቢክ ሓደ 100 ትሪልዮን ዝኸውን ናቹራል ጋዝ ዲፖዚት ከም ዘለዋ ኣረጋጊፆም፣ ብዙሕ ዌስተርነርስ እውን ንዕኡ ከመይ ገይሮም ናብ ኤሮጳ ክኣቱ ክእል ካብ ራሻ ኢንዲፐንደንስ ምዃኖም ከትርፎም ዝኽእል ዘረባታት ስለ ዘሎ እቲ ሓደ ዝበሃል ዘሎ ሕጂ እስራኤል ነቲ ናይ ስዊስ ካናል ኦልተርናቲቭ ገይሮም ንዕኡ ብኡ ጌርካ ፓይፕ ናብ ኤሮጳ ከም ዝኣቱ ካብ ናይ ራሻ ምንፃል ንምግባር ክኸውን ስለ ዝኽእል ምስቲ ናይ ዘሎ ውግእ እውን ክተካየዶ ትኽእል ኢኻ። ነታ ፓለስታይን ትበሃል ሃገር ኣጥፊእኻ ሕጂ ነቲ ንምስሪ እውን ክስታይ ጌርካ ምስ ተሓባቢርካ ሕጂ ምስ ኢሳያስ ስለ ዘላ እቲ ፓይፕ ላይን ብኡ ክሓልፍ ክእል እዩ ዝብል እውን ሓደ ሓደ ኣተዛረብቲ እውን ኣለዉ። ካልኣይ እውን ኦልተርናቲቭ መንገዲ ክኽፈት ክእል እዩ በቲ ናይ ስዊስ ካናል ዝበሃል ዘሎ እውን ሓደ ምስቲ ዝውግእ ሕጂ ዘሎ ተተሓሓዞ ክእል እዩ። ሳውዲ እውን ብዙሕ ፕሮጀክትታት ሒዛ ስለ ዘላ ምስቲ ናይ ምስ እስራኤል በዚ ውግእ ተጠጠው ኢሉ ዝበሃል ዘሎ ግን ስጋብ ክንደይ ሓቅነት ከም ዘለዎ ኣይንፈልጥ ኢና። እቲ ርክብ ናይ እስራኤልን ናይ ሳውድን ፅንኩር እዩ ዘሎ፣ ከም ናይ ቅድም እዩ ዘሎ። ኣብቲ ዋላ ኣብ ናይ ኩነና ናይዚ ነገራት እንተሪኢኻዮ እውን ኩላተን ንእስራኤል ከም ኣፀቢቐን ክኹንና እያ ዋላ እንድሕሪ ክንድዚ መሕለቕቲ ናይ ውልቀ ሰባት እንዳሃለወ ስቕ ኢልካ ምርኣይ ቅድሚ ሕጂ ዝነበረን ሎሚ ዘሎ ኣብ ናይ ስዑዲ ኣረኣእያን ኣብ ካልኦት ኣዕራብን ኣረኣእያን እውን ፍልይ ዝበለ ዝገብሮ ስለ ዝኾነ ነዚ እውን ክነስተባህለሉ ንኽእል ኢና። ሕጂ እቲ ምቕያር ናይ ኣይዲዮሎጂ ይኹን ዋላ እቲ ስትራተጂ ምቕያር እቲ ቀይሕ ባሕሪ ሓደ ዓብዪ ፅልዋ ከም ዘለዎ ስለ ዝፍለጥ በዓል ስዑድያ ከዓኒ ነቲ ኣፍሪቃ ምእታው ንኩሉ ኢንዳስትሪያታት ኣብኡ ክገብራ ዝበሃል ሓሳባት እውን ስለ ዘሎ እቲ 60 ፐርሰንት ሪሶርስ ናይ ኣፍሪቃ ዝበሃል ዘሎ ካብ በዓል ኣፍሪቃ ዳይረክት ንምግዛእ ዝብል እውን ዘረባ ኣሎ። ብፍላይ ዩራኒየም ዝኾነ ማዕድናት ንዓተን ናብ በዓል ቻይና ከም ዝሽየጥ ናብ በዓል ዝብል እውን ኣሎ። ሕጂ ክልተ ኮንትራዲክት እዩ ዘሎ። ሕጂ ምስቲ ናይ ምዕራባውያን መገዲ በቲ ናቱ ከፈቶ ከሎ በዚ ናይ ቻይና ራሻ ኮሊሽን ከዓ ኢሳያስ ከዓ ኣብኡ ከዓ ቀሪሑ ኣሎ። ግን ኣነ ከም ዝመስለኒ ኢሳያስ ኩላ ግዜ ፓፐት ናይ ኣሜሪካ ኮይኑ እዩ ዝኸውን። እታ ንኣሜሪካ ፀሊእዎም ኣይፈልጥን። ነዚ ናይ ቻይና ገለመልታት ከምዚ ቆልዓ እንታይ ሽሙ ዝገብር ታንትሩም ክገብር እሞ ንኣተንሽን ዳይቨርት ክገብር ደኣ እምበር ኩላ ግዜ ኣላይ ናይ ኣሜሪካ እዩ። ኣብኡ እውን ኣፀቢቕና እቶም ካልኦት ዓበይቲ ኣለኹም ትፈልጥዎ ነዚ ነገር በቲ ናይ ቅድም ታሪኹ ጌርኩም ኣስፍሕ ተብልዎ ትኽእሉ ኢኹም። በዚኣ ናተይ ኣርጉሜንት እየን። ኩላን ግን ከም ዝበልኮ ማእዘናት ዝፈጥራ ወይ ናይ ግምት ሓሳባት ደኣ እምበር ተረጋገፃ ከም ዘይኮነ በዚ ከረጋግፅ ይኽእል። ናባኻትኩም። Thank you دكتور نبيل. يمكن طويل عليك أستاذ أمير. والله فعلا أنا ذاته زي ما قلت لك أنا كنت في الطريق، يعني النوت ما مسكته، لكن عموما عشان قلت أشاركه في النقاش كنت بتابعه، يعني إذا قصرت ممكن يضيفه هو. ما في أو كمان تكون في هنا. المهم خلينا أنا أركز في العناوين المهمة اللي ذكرها الدكتور نبيل، ثم بعدها ممكن الناس تستفهم الموضوع وتناقش يعني. حتى إذا ما ترجمت بنفس كل الكلمات يعني. ولا أوكي. أستاذ نبيل بيقول في مداخلته أو كمان توضيحه للموضوع المطروح، في البداية سياس في عقول الأفارقة وكمان الإثيوبيين، معروف بانتقاده للغرب، ضد التدخلات الغربية في أفريقيا في شؤون الدول، كإنسان ينتقد هذا ومعروف بهذه الصورة في المنطقة. ولكن في المرحلة دي شايفين اتجاهه مع السعودية والتقارب الموجود مع السعودية، ويدعو السعوديين للتدخل في المنطقة وتدخلهم دعوتهم، وهذا يتناقض مع ما يقوله الشخص معروف أو كمان سياسي معروف بانتقاده لعدم تدخلات في الشؤون الداخلية، لكن في المرحلة هذه في تغيرات، وهذه تساؤلات من خلال النقاش ممكن نناقشها والناس تستفهم الموضوع. وأيضا السعوديين بحد ذاتهم أو كمان السعودية لها دور كبير في التقارب اللي كان موجود بين أبي أحمد وسياس، والاتفاقات اللي حصلت، اتفاقات جدة، حتى ما معروف ما هو الاتفاقات اللي حصلت، لكن هو الراعي للسعودية في اتفاق بين أبي وسياس. والسعودية في المرحلة دي تميل لاتجاه النظام الإريتري أو كمان لإسياس، تتعاطف بهذا الموضوع، وزيارته الأخيرة ممكن بهذا. من الناحية الثانية أيضا ممكن حتى في حكم في إريتريا بحد ذاته في تساؤلات كثيرة وكلام كثير موجود، ممكن توريث الابن أو كمان ابنه لإسياس، توريثه في إريتريا بنفس الأسلوب الموجود في السعودية. هل هذه كمان ممكن ياخذ تجارب السعودية أو كمان كيف توريث هذه المسائل ممكن تكون علاقة، هذه احتمالات تكون موجودة، وهذا أيضا من التساؤلات. نشوف أيضا السعودية في المرحلة هذه في تدخلات كثيرة في أفريقيا، من ضمنها تأمين الغذاء في أفريقيا وتجارتها، وموزمبيق كانت مش الدولة ولا دولة هي اللي كان ذكر فيها حوالي 100 تريليون من الغاز الطبيعي في إنتاج، والسعودية وتلعب دور في المرحلة دي، ممكن تنسيقه مع في እቲኣ ሃገር እታ ሃገር ናይ ኣፍሪካ ዝበልካያ ዶክተር ነቢል ትሰምዖ ኣለኻ? ሞዛምቢክ፣ ሞዛምቢክ፣ ጽቡቕ ኣላ። موزمبيق، أوكي، موزمبيق، موزمبيق. وهذا ممكن أيضا في تحالفات موجودة في شرق أفريقيا في المنطقة هذه وترتيبها، ده كله ممكن يساعد التجارة في باب المندب، وهذا أيضا بطريقة غير مباشرة يكون عنده علاقة مع المشاريع الموجودة أو كمان الاتفاقيات التجارية الموجودة بين إسرائيل والسعودية. دي كلها ممكن تجي. أيضا الحروب الموجودة في فلسطين، إنه أو كان في المرحلة دي ممكن إبادة الفلسطينيين، ثم بعدها الإسرائيليين بهذه المشاريع الموجودة، العلاقات الموجودة. حتى في الحرب الأخيرة إذا لاحظنا في الدول العربية كلها، من ضمنها السعودية، في مسألة الحرب في فلسطين، يعني مجرد إمداد فقط، ما نشوف يعني موقف شجاع ويعني تقدر تقول إن العلاقة ما زالت موجودة تعتبر بين السعودية وإسرائيل، وهذه التدخلات موجودة. أيضا إذا رجعنا في أبي أحمد، المسائل اللي بيقول، اللي طرحها أو كمان بيطرحها، إنه كأنه كملك في منطقة وطرحه نفسه، ودي كلها في الشؤون. ممكن النقطة دي ممكن أنا ما ركزت فيها كثير، ممكن فاتتني أستاذ نبيل، ممكن يرجع يطلع، لكن عموما هو الموضوع متشابك في المنطقة، وهذا إن شاء الله تكون أخذت بعض الرؤوس من الموضوع اللي طرحه الدكتور نبيل. نتمنى الناس تشارك من خلاله، ممكن إذا في شيء ما مستفهم. لا، ما شاء الله عليك والله، جبت كل النقاط الأساسية اللي قالها. شكرا أستاذ أمير. ኡስታዝ ኣሚኖ፣ ሓንቲ ንእሽተይ ክውስኸላ ዘሎ፣ ኩላትኩም ከም ትፈልጥዎ እውን ኣብቲ ሕጂ ኩላ ግዜ ኮርፖሬት ኣሜሪካ ክልተ ግዜ ፖለቲካሊ ኢንቮልቭ እዩ፣ ብፍላይ ኣብ ናይ ኢንተረስት ናይ ተኣሽሙ ፌስቡክን ጉግል። ሕጂ ኣብ ዝሓለፈ ክልተ ኣነ ፐርሰናሊ ኣብኡ ስለ ዝሰርሕ ዝፈልጦ እየ። ንኣፍሪቃ ካብ ኢሮጳ ፋይበር ኦፕቲክስ ንኸቢበን ኣለዋ ቱ ኣፍሪቃ። ሓደ ከዓ ባይፍሮስት ዝበሃል ንቅናት ገይርዋ ኣሎ ንኣፍሪቃ። ሕጂ ብክስታይ ገይሩ፣ ብሚድል ኢስት ገይሩ፣ ብሜዲተራንያን ገይሩ ናብ ኢሮጳ ዝመፅእ። ሕጂ እዚ ሱፐር ሃይወይ ብሮድባንድ ንምእታው ናብ ኣፍሪቃ ዝተባባዕ ዘሎ ብበዓል ፌስቡክ ጌርካ ኣፍሪቃ ናይ ካልኣይ ክስታይ ስለዝኾነት፣ ናይ ፊቸር ናይ ዝመፅእ ዘሎ ናይ ዓለም ኣብኡ ስለ ዝኸይድ፣ ድሕሪ ቻይና ዝኾነ ማኑፋክቸሪንግ ናብ ኣፍሪቃ ክኸይድ ይበሃል ስለ ዘሎ፣ ሳውዲ ድማ እታ ሄቪሊ ኢንቨስትድ ናብቲ ኢንዳስትሪያላይዜሽን ስለ ዝኾነት፣ እዚ እውን ከም ሓደ ሓበሬታ ክንሪኦ ንኽእል ኢና። እዚ ክትርእይዎ ትኽእሉ ኢኹም ኣብቲ ማፕ ኦፍ ፋይበር ኦፕቲክስ እንድሕን ኢልኩም፣ ስፔሻሊ ፋይበር ፌስቡክ ቱ ኣፍሪካ and ባይፍሮስት ጉግል እንድሕን ኢልኩም ኩሉ ክትርእይዎ ትኽእሉ ኢኹም ካበይ ናበይ ከም ዝኸይድ። ሓደ ካብቲ ኣፀቢቑ ዝስቀጠሉ ዘሎ ንኮሚኒኬሽን ናይ ኣፍሪካ ንምዕባል፣ ንኣፍሪካ ምዕባለ ዘይኮነስ ነቲ ናቶም ረብሓታት ንምሕላው። Thank you. شكرا، شكرا دكتور. تفضل أستاذ أمير. أستاذ نبيل، دي معلومة جديدة هي، ممكن هو طرحها، ممكن الناس استفهمتها، خليها تدخل في النقاش أحسن. أنا أشوف ما ركزت فيها كتير. أوكي. طيب، أستاذ حامد درار، أنت قاعد تفتح المايك، تبغى تقول شيء؟ يمكن ما عرفت ترفع يدك. ወዳዊት ፍስሃየ፣ ከፊትካያ ኣለኻ ማይክ። ትዛረቡ ደሊኹም ዲኹም ወይ? ምክንያቱ ንዓፅዎ ኣለና እንደገና እንዳኸፈትኩሞ፣ ብፍላይ ሓምድ። ኡስታዝ ሓምድ። ኦኬ። الو، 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 سامعني؟ سامعني؟ ايه، سامعك دحين، اي نعم. انا اسف، يبدو عليه بدون رغبه انفتح يعني، فيغريتها. لا، لا، ولا يهمك. انا قلت بعض الناس يصعب عليهم رفع اليد ولا شيء، بيفتح لا، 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 الحقيقه انا ماشي في جيبي، يبدو عليه تلقائيا انفتح يعني، معلش. لا، لا، ولا يهمك. اذا في حاجه ايديك على صحن طيب. شكرا، شكرا، شكرا على التنبيه، شكرا على التنبيه. الله يحفظك. شكرا جزيلا، استاذ حامد درار. انتهز الفرصه يعني. ሓቢብና፣ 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 ጽቡቕ ስራሕ ትሰርሕ ኣለኻ ናይ ብሓቂ። يلا الدبلوماسي حامد درار، إن شاء الله نسمع صوتك كمان. هذه المهم. ኣገናዕ፣ ኣገናዕ፣ ኣገናዕ። شكرا، شكرا، شكرا. مع السلامة. أستاذي، الله يخليك. ኦኬ፣ ኡስታዝ መምህር ዘርኡ የዕብዮ። ታንክ ዩ ኣሚኖ። ኣነስ ካብዛ ዶክተር ነቢል ሃይፖተሳይዝ ገይሩ ዘቕረበልና እየ ክብገስ። ኣይ ቲንክ ኣብ ኩልና ክህሉ ዝኽእል ግምታት እዩ። ሓንቲ ክብላ ዝደሊ ግን ታሪኽየን ወፍዕልየን ኢሳያስ ኣፈወርቂ ካብ ብውሕዱ ካብ ኣሜሪካ ተነጺሉ ኣይፈልጥን እዩ። ኣብ ቃልሲ ድሕሪ ናጽነት፣ ሕጂ እውን ኣብዚ ዘለናዮ ክውንነታት፣ ስለምንታይ እያ ኤርትራ ኣብ ጁባ ኢሳያስ እትበርር ዘላ፣ መዓርፎኣ ጠፊእዋ ዘሎ ኢልና ኣልዒልና ነይርና ኣብ ምጋባእ። ጠላዕ ዝፃወተላ ካርታ ኣብ ዘዝኸዶ ዘሽርፋ፣ ንሱ ጥራሕ ዋናኣ ወይ ከዓ ብዓለም ደረጃ ኤርትራ ክበሃል እንተኮይኑስ ኢሳያስ ማለት ምዃኑ ንምርግጋፅ እዩ እቲ ዝገብሮ። እንተዘይኮይኑ ምስ ስዑድያ ዲል እናገበረ ምስ ኣሜሪካ የለኹን ክብለና ኣይክእልን እዩ። ኣሜሪካ እውን ንስዑድያ ብዛዕባኡ ተፅዕኖ ክትገብር ኣቕሪቦምሉ ዝብል ሰሚዕና ኣይንፈልጥ። ካልኦት ንምዕራብን ንኣሜሪካን ዝቐርቡ እውን እንተኾነ ከምኡ እዩ። ስለዚ ብደጊኡ ዝተሸፈነ ውሽጣዊ ስራሓት ገይሩ እዩ ዝርድኣኒ ንዓይ። ንሕና ኣብ ቃልሲ እንታይ ርኢና ካብኡ፣ ንምንታይ ተበጊሱ፣ ከምቲ ዓንተወይ ዝበልኮ፣ ድሕሪ ናፅነት እውን እንታይ ኢሉ፣ እንታይ ክዓውት ተበጊሱ፣ እቲ ኣብይን ኢሳያስን ኣብ ስዑድያ ስልማት ዝተሰለሙሉ እንታይ ኣፍርዩ፣ ንሱ ተፀንቂቑ ድዩ? እንተተፀንቂቑ ስለምንታይ ዝብልዎም ሕቶታት ክለዓሉ ዝኽእሉ እዮም። እሞ እታ ተገድስ ብሕታውነት ናይ ኢሳያስ ኣፈወርቂ ናቱ ጥሙሓት ክዓውት ኢሉ ዝተበገሰሉ ንምትግባር፣ ንሳ ከዓ ካብ ኢትዮጵያውነት ኤርትራ ወፃኢ ኣይኮነትን። እዚ ኣጀንዳ እዚ ከዓ ናይ ብኣሜሪካ ዝምራሕ ምዕራብ እዩ። ቀደም እውን ሶቪየት ኣብ ሓይሊ ብዝነበሩሉ እዋን the same መርገፂ እዮም ወሲዶም ኣብ ልዕሊ ቃልስና። ስለዚ እንታይ ኢና ክንብል እንኽእል? ካብዛ ኣርእስቲ እዚኣሲ እንታይ ኢና ክንብል እንኽእል? ዝትንከፎ ነገር የለን ኢሳያስ ኣፈወርቂ። ብኺንኡ ግን እንታይ ኢና ክንገብር እንኽእል? ንሕና ንዛረብ ኢና ዘለና እምበር ኣብ ተግባር የለና። ኣብ ሚዛን፣ ኣብ ምክታዕ፣ ኣብ ምርኻብ፣ ኣብ ምፍልላይ እዩ ዘሎ እቲ መምህር ዘርኡ፣ እወ፣ እወ። እዚ ገዛ ከምቲ ሽሙ ንሓባራዊ ንቕሓት እዩ ዝብል። እወ፣ እወ፣ እወ። ተረዲኤ። ነዚ ገዛ ኣይኮንኩን፣ እወ፣ ንሕና እንታይ ንምባል እዩ ተዛሪብና ገለ ትብሎ ስኒ፣ ንቕሓትና ክብ ንኽነብሎ፣ ኣፍልጦና ጽቡቕ ገይሩ ክምዕብል ስለ ዝኾነ ኣይትጽላኣዮ ክብለካ ኢለ። ኦኬ፣ ኦኬ። ኖ፣ ከምኡ እንድዩ፣ እንተዘይኮነ እኮ ምመጻእኹና ኖ እንተኾነ። ግን ስቴጅ ክንገብረሉ ኣለና ክብል ኢለ እምበር፣ ናይ ኢሳያስ ጉዳይን ዝምድንኡን ግን ዋላ ብሃይፖተሲስ ጥራሕ ዘይኮነ፣ እቲ ዶክተር ነቢል ዘቕረቦ ተግባራዊ እውን እዩ ዘሎ ክብል ኢለ እየ። ዝተረፈ ኣብቲ ዝመፅእ ንዘራረበሉ። ቨሪ ጉድ። ወላ ባሻይ እውን ክንጅምር ከለና ስኒ ጥራይ ተዛሪብና ክንከይድ ዘይኮነ፣ እቲ ኩነታት ግቡእ ጌርና ተመያይጥናን ኣፅኒዕናን ምስ ጉዳይና ኣመልኪትና ከምፅኦ ዝኽእል ሳዕቤን ኣብ ግምት ኣእቲና እንታይ ክንገብር ኣብኡ እንተደምደምናዮ መእተውን መውፅእን ንግበረሉ ኢሉ ነይሩ። ምስቲ ንስኻ ዝበልካዮ ዝሰማማዕ እዩ። ቴንክ ዩ መምህር ዘርኡ። ኡስታዝ ግርማይ ኣለኻ ዶ? እስኪ ደሃይ ንኣሚር ሓደ ሓደ ግዜ ክትሕግዞ መታ። ግርማይ ዘሚካኤል፣ ድምፅኻ ኣይሰማዕናን ጨሪስን። ኦኬ፣ ምናልባት ኣሚን እንታይ ሽምኡ ደልየሉ ግን ሰምዕ ጥራሕ እየ ዘለኹ። ካልእ ንእሽተይ ኣኼባ ስለ ዘለኹ እዩ እቲ ኖ፣ ቨሪ ጉድ። ኣነ ነፃ ክትኮንካ ኢለ ኣንተ ወይ ፀዊዐካ ነይረ። ስለዚ ምስ ወዳእኩ እወ፣ ግን ክምልስ ኣይከኣልኩን። ሽዑ ከምኡ ትብለኒ ከለካ ዝዛረብ ነይረ ንገዛ ርእሰይ። ንሱ ስለ ዝኾነ እየ። ምስ ወዳእኩ ግን ቀጥታ ክስታይ ከብል። ወላ ይህመክ፣ ለኣኑ ማኪና እናዛወርኪ እየ ብል ኣሎ፣ ሽግር ስለ ዝረኣኹ እየ ክትሓጋገዞ። ፀገም የለን። تفضل ኡስታዝ ኣሚር። ኦኬ፣ ከም ትርእይዎ እዩ፣ ግርማይ ኣብ ኣኼባ ኣሎ፣ ወከምኡ እውን ኡስታዝ ኣሚር ከማነይ ማኪና እናዘወረ እናተፃገመ እዩ ዝሰምዓና ዘሎ። ክሳብ እንሻላ ክልቲኦም ነፃ ዝኾኑ በቲ ዝቐርብ ቋንቋ ብኡ ክንቅፅል ኢና ማለት እዩ። تفضل ኡስታዝ ሰይድ። ኣሚኖ፣ ኣብኡ ከለኹ መታ ክስታይ ክገብረላ ኣነ፣ እታ መዕፀዊት ናይታ ምስ ኣቶ ዘርኡ ዝገበራ ምስኣ ገብረላ እሞ ናተይ ሶሉሽን ከ እንታይ እዩ ንኽብል፣ ንምንታይ ኣብ ዳሕራይ ንገብሮ ዶክተር፣ ምክንያቱ ተዘራሪብና ኣብ መጨረሻ እሞ ኩሉ ተዘራረብናሉስ ብምንታይ ንውፃእ ኣብ ንብለሉ ግዜ እቲ ኣዝ ሶሉሽንስ ሽዕኡ እንተቐረበ ሓይሽ ይብል ኣነ። ቴንክ ዩ። تفضل ኡስታዝ ሰይድ። ሽክረን። ሰላም እንደገና። እዚ ክበሃል ፀንሐ ፅቡቅ እንድዩ፣ ግን ሆሊስቲክ ኣፕሮች ጌርና ንርኣዮ። እቲ ዝበሃል ዘሎ ኣብ ስዑድያ ሕጂ ስትራቴጂክ ፓርትነርሺፕ እንተ ደኣ ክህልዋ ኮይኑ ኤርትራ ይኹን ወይ ተን ካልኦት ዓድታት፣ ነዚ ከኒ ሮድ ማፕ ኣበይ ዝስራሕ ዘሎ ኢልና ኸ ክንርኢ ኣለና። ሕጂ ንኣብነት ድሕሪ 7 ኦክቶበር ተረኽበ እስራኤል ተቐዳዲሞም እንታይ ኢሎም? "This is 9/11 ናይዚ ኤርያ" ኢሎም። ሕጂ 9/11 እንታይ ኢምፓክት ኣምፂኡ ናብ ዓለም ኢልና እንተዳሪናዮ ንዒራቅ፣ ንሱርያ፣ ንኣፍጋኒስታን ተድሚር ገይሩለን ማለት እዩ። መዚ ብድሕሪኡ ከዓ እንታይ መፅዩ? እዚ ናይ ዩክሬንያ። ሕጂ እቲ ናይ ዩክሬንያ፣ ራሽያ ንዩክሬን ንኤሮጳ ኤነርጂ ሳፕላይ ይገብርኣ ነይረን። ሕጂ እቲ ኩናት እንተ ደኣ ንባዕሉ እቲ ትሕቲ ምድሪ ዝነበረ፣ ትሕቲ ባሕሪ ባ፣ ሶሪ፣ ፓይፕላይን ንሱ ፈንጂሮሞ። ብድሕሪኡ እንታይ ማለት እዩ? So they have created a new alternative ማለት እዩ። እዚ ኦልተርናቲቭ ከዓ እንታይ እዩ ዝኸውን ዘሎ? እዚ ሕጂ ክብሎ ፀንሐ ነቢል ብስዌዝ ካናል ጌርካ ኣብ ጋዛ ዘሎ ኦቨር 500 ቢልዮን ዝኸውን ናይ ናቹራል ጋዝ and all the rest. So that means መጀመርያ ነዚ ንክትጥቀም ከዓ ሓፍ ዝበለት መን እያ? ኢንድያ። ኢንድያ ሂስቶሪካሊ ናን ኣላይድ ሙቭመንት እያ ነይራ፣ ሓጋዚት ናይ ፈለስጢን እያ ነይራ። ሕጂ ግን 180 ጥራይ ኣይኮነስ 360 ተጠውያ ምስ ኔታንያሁ ኮፍ ኢላ ኣላ። So that means a new Middle East has come in፣ ይስራሕ ኣሎ ማለት እዩ፣ on the making። ሕጂ እዚ ዝገብርዎ ዘለዉ ተድሚር ናይ ኢንፍራስትራክቸር ይኹን ናይ ሂማን ካታስትሮፊ፣ እዚ ኩሉ እንታይ እዩ? Is a price worth paying ዝብል እምነት ኣለዎም። እዚ እንድሕር ክኸውን ኮይኑ ድማ እንታይ ዓይነት ፅልዋ፣ እንታይ ዓይነት ከምዚ ሪፕል ኢፌክት ከምፅእ እዩ ክሳብ ታሕቲ ክሳብ ኣባና። ስለዚ ነዚ ክንሪኦ እንድሕር ኮይንና፣ so that means is work in progress እዩ ዘሎ። Work in progress ብምዃኑ ድማ ኦረዲ ከዓኒ ኣብ ስዑድያ ኣክንዲ ናይ ፈለስጢን ከእውዩ ኢሎም ትፅበዮም ዝነበርካ ብዘይ ቀራር ሓሊፎም። So that means ነቶም ናይቲ ዝመፅእ ዘሎ ስትራቴጂክ ፓርትነርሺፕ ዝኾነ ናይ ዴቨሎፕመንት በሎ ናይ ፉድ ኣምሲሎም ዝዛረብዎ ዘለዉ፣ that is what is coming into being ክብል ኢለ። Thank you very much. Thank you, thank you أستاذ سيد. أمير، إذا سمعت وأنت عندك مجال ممكن تترجم، إذا ما في مجال هنكمل يعني. ካልኦት ኣእዳው ሓፍ ዘበሉ ርእየ ኣለኹ ኣነ። እቲ ጉዳይ ናይ ብሓቂ እተኣሳሰረ ነገራት እዩ። ኢሳያስ ኣፈወርቂ ምስ ኣብ ስዑድያ ዝያዳ ሓያል ዝኾነ ርክባት፣ ንባዕሉ እቲ ናይ ኢትዮጵያ ጉዳይ እውን ተንኪፉ ነይሩ ዶክተር ኣብይ ምስ ኢማራት። እቲ ካልእ ጽልዋታት ዝረአ ዘሎ ምትእኻባት ምሕዝነታት ኣብዚ ከባቢ እዚ ውፅኢታቱ እንታይ ክኸውን ኣብ መጨረሻ ያኒ እቲ ጉዳይ ከምዚ ሕጂ ሰይድ ዝገልጾ ጸንሐ ከማን እቲ ናይ ዓለምና ኩነታት እቲ 11 ሰፕተምበር ዝነበረ እዚ ትማሊ ዕለት 7 ኣብ እስራኤል ምስ ተበለ ልክዕ ከምኡ እዩ። ከም 11 ሰፕተምበር ዝዓይነቱ ተገሊጹ። እንታይ ንምብጻሕ እዩ? 11 ሰፕተምበር እንታይ ፈጢሩ? እዚ 7 ኦክቶበር ከ እንታይ እዩ ፈጢሩ? እዚታት ኩሉ ተኣሳሲሩ ክኸይድ ዝኽእል ነገራት ስለ ዝኾነ ኣብ መጨረሻ ንሕና ኩሉ እቲ ወላ ንባዕሉ ጉዳይ ናይቲ ገደብ ምምላእ ከማነይ ንሳልሳይ ግዜ ድዩ ገለ ክመልኦ እየ ይብል ኣሎ። ኣብይ ወመስር እውን ትቃወም ኣላ። ዳርጋ ተኣሳሰረ እዩ እቲ ጉዳይ ዝኸይድ ዘሎ። ኦኬ ኡስታዝ ባሻይ تفضل. ኦኬ፣ thank you። እወ፣ ኩሉ ከምዚ ክትብሎ ዝጸናሕካ ብምሉእ ተኣሳሲሩ ስለ ዝኸይድ ሓንቲ ጥራይ ገሊጽና ስቕ ክንብል ኣይንኽእልን ኢና። ባዕሉ ናብኡ እዩ ዝደፍኣና ናብቲ ኩነታት። ሕጂ እንታይ እዩ፣ ንሕና ግን ሓደ ነገር ኣሎ ማለት ሲ ኩሉ ግዜ ክንጅምረሉ ዘለና ነገር ኣሎ። ናብ ውግእ ዘእቱ ነገራት ኣብዚ ዓለም እንታይ እዩ ዝብል ሕቶ ኩሉ ግዜ መልሱ ማለት ብዓቢኡ ከነቐምጦ ክንበቅዕ ኣለና። ካብኡ ክንብገስ ኣለና። እንታይ እቲ ኮዝ፣ እንታይ እቲ ጠንቂ ናይዚ ኩሉ ውግኣት ንሪኦ ዘለና እንታይ እዩ እንድሕር ኢልና፣ ኢኮኖሚክ እንታይ ዝበሃል ከም ምዃኑ፣ ምጣኔ ሃብታዊ ገበተ ከም ምዃኑ ብመጀመርያ ደረጃ ነዚ ከነቐምጦ ኣለና። ኣብ ኩሉ ዘረባና ከምኡ ጌርና እንድሕር ከድና፣ ድሓር ኣተኣሳሲርና ክንገልጽ በዓል መን ይጓየዩ ኣለዉ፣ ምስ መን ይዛመዱ ኣለዉ፣ ገለ ክንብል ቀሊል እዩ ዝኾነልና ማለት እዩ። ሕጂ እንተ ደኣ ምጣኔ ሃብታዊ ግበታ ኮይኑ፣ ብዓቢኡ ሕጂ እንታይ እዩ፣ ምዕራባውያን ኣንጻር ምብራቓውያን ሓይልታት ዝገብርዎ እዩ ማለት እዩ። እዚኦም ብተግባር ኣብ ታሪኽና ገጢሞምና፣ ኣብ ታሪኽ ናይ ካልኦት ሃገራት ዓለም እውን ይገጥሙ ማለት እዩ። ኩሉ ናይ ቀደም ዝነበረ ውግኣት እውን ምስኡ ተኣሳሲሩ ዝኸይድ እዩ። ቁጠባ ዘልዕሎ፣ ግበታ ናይ ቁጠባ ዘልዕሎ እዩ። ንዕኡ ከዐውትዎ ግን እንታይ ይመጽእ ደድሕሪኡ? ፖለቲካል ፓወር ይመጽእ ማለት እዩ። ብፖለቲካዊ ብስልጣን ኢኻ ንዕኡ ከተረጋግጾ ትኽእል። ዋላ ሽፍታ ኾንካ ዋላ ዲሞክራሲያዊ ኾንካ ብስልጣን ኢኻ ተረጋግጾ። ሕጂ ፖለቲካል ፓወር እንድሕር ክህልወካ ኮይኑ ኸ ብድሕሪኡ እንታይ ክትገብር ኣለካ ማለት እዩ? ክብርትዓካ ከሎ ሕጂ ኣዝማድ ከተናዲ ኣለካ ማለት እዩ። ኣላይስ ትደሊ ማለት እዩ። ሽዑ ኣላይስ ሽዑ ንዓኻ ዝተኣሳሰሩ ነገራት፣ በዓል መን እዮም ምሳኻ ክዘምቱ ዝደልዩ ተናድዮም ማለት እዩ። ሕጂ እንታይ ትገብር? ሕጂ ተለዓል ጎበዝ ትብል ማለት እዩ። ከምዚ ናይ ናታንያሁ ዝገበሮ ኣብ ግዜ ውግእ ሕጂ ኩልኻ ተለዓል ኢሉ ብናሽናሊዝም ኣመኽንዩ ንኩሉ ኣካል ዝተረድኦን ዘይተረድኦን፣ ክሰርቕ ዝደለየን ዘይተረድኦን ኩሉ ተኣኻኺቡ ኣብኡ ጠጠው ይብል። ዕድመ ናይቶም ዲክቴተራት ከዓ እናነውሐ ይኸይድ ማለት እዩ። ብተግባር ሕጂ ነዚ ክንሪኦ እንድሕር ኮይንና፣ ናይ ናታንያሁ ናይ እስራኤል ናይ ዛዮኒዝም ክንሪኦ እንድሕር ኮይንና፣ ኣሜሪካ ክንድዚ ሂባታ፣ ክንድዚ ቢልዮን ሂቦሞም፣ ገለ መለ ክንድዚ ብረት ሂቦሞም ገለ ንብል ምሽ፣ ካብ ጅቦኦም እዮም ዝወስዱ ዘለዉ እስራኤላውያን። ካብ ጅባ ተለቂሖም ዝወስድዎ ነገር የለን። They are taking whatever material from their own pocket፣ ካብ ናቶም ጅባ እዮም። Which means እቲ ኮርፖሬሽንስ ንሳቶም ዝእውድዎ ዝውንንዎ እዩ ማለት እዩ። እንተ ሆሊውድ ኮይኑ፣ እንተ እቲ ዓቢ ትካላት ዘምጽእ ገንዘብ፣ እንተ እቲ ዌፐንስ ኢንዳስትሪ፣ ሚሊታሪ ኮምፕሌክስ ኮይኑ፣ እንተ እቲ ባንክታት ኮይኑ፣ ናይ ዓለም ብምሉእ ስለ ዝእውድዎ ካብ ጅቦኦም እዮም ዝወስዱ ዘለዉ። እቲ ሲምፕሊ ዛዮኒስት እታ ጎቦ እቲኣ ሓንቲ መዓስከር ናቶም መሐለዊት፣ ከምቲ ቅድሚ ሕጂ ብዙሕ ግዜ ንቦ ንምብራቓዊ ዓለም ነቶም ዝወዳድርዎም ሓይልታት ምዃና እዚ ክርዳኣና ኩሉ ግዜ ካብዚ ክንብገስ ኣለና ማለት እዩ። ብዛዕባ ናይ ኢሳያስ እንድሕር ኮይኑ ከምዚ ክትብልዎ ዝጸናሕኩም ጆከር እዩ። ሓደ ሰብ እንድሕር ታሪኹ ጽቡቕ ጌርካ ኣጽኒዕካ ትብገስ ኮንካ፣ መዓስ እዩ ንሱ ተፈልዩ ዝፈልጥ ካብ ኣሜሪካ? ከምዚ ክትብልዎ ዝጸናሕኩም ኩልኻትኩም ማለት እዩ። ጥራሕ ኖሚናሊ ካርታ ክጻወት ናይ ዝደለየ ጥራይ ኣይኮናን ክንደናገር ዘለና ማለት እዩ። እንድሕር ምስ በዓል ስዑድያ ዝራኸብ ኮይኑ እተን ዘለዋ ሃገራት ዓረብ ሕጂ ንባዕለን ዋላ ኣንፃር እስራኤል ክለዓላ ከለዋ ኢኮኖሚካሊ ይኮናን ዝለዓላ ዘለዋ። በቲ ዝረአ ዘሎ ፅንተታት ንዕኡ ዳርጋ ሂማኒታርያን ሓልየት እየን ሒዘን ዝብገሳ ዘለዋ እምበሪ ስልጣን ክቕይራ ኣይኮናን ዝኸዳ ዘለዋ። ስልጣን ክቕይራ ቁጠባዊ ሰረት ኣብ ግምት ብዘእተወ ክቃለሳ እንድሕር ኮይነን ከምኡ ይኮነን ትጋባብ ቃልሲ ማለት እዩ። እቲ ምሕዝነት ከምኡ ይኮነን። ድሕሪ ኢሳያስ ናብ ስዑዲ ከይዱ ዝላዘብ ኮይኑ፣ ድሕሪ ኢሳያስ ናብ ግብፂ ከይዱ ዝላዘብ ኮይኑ፣ ሲሲ ብመሳርፍ ናይ በዓል ኣሜሪካ ዝኸይድ ሰብኣይ እዩ። ስለዚ ብሓልዮት ዋላ ምስ ፍልስጤማውያን ጠጠው እንተበለ በቲ ሰብኣዊ መንገድታት በቲ ካልእ ቁጠባዊ ሰረት ግን ኣይከይድን እዩ። ምክንያቱ ብጎረሩ ክሓንቅዎ እዮም ማለት እዩ። እታ ናቱ ዲክቴተር እውን ክትከይድ ኣይትኽእልን። እቲ ንጉሳዊ ቤተሰባት ኣብ ማእከላይ ምብራቕ ዘሎ ኩሉ እውን ኩሉ ትካላት ናይቲ ኢኮኖሚ ምስ ኣሜሪካ ዝተተሓሓዘ ነገር እዩ። ስለዚ ክለቁ ኣይክእሉን እዮም። ጥራሕ ንሽሙ ተቃወምቲ እዮም። ዛቱ ሕጂ ክትለዓል ከለካ ጭርሖ ናቶም ሲ ኣስላማይ ተለዓል ኢልካ ክትለዓል ከለካ እንታይ ትርጉም ህበካ? ተላዒሉ ኣስላማይ ሲ እንታይ ክገብር? እንታይ እቲ ትርጉሙ? እንድሕሪ ቁጠባዊ ሰረት ናቱ ተመዝሚዙ ኣሎ፣ ኣብ ገዝኡ ዘሎ ተመዝሚዙ ኣሎ ኮይኑ ሲ ምንቕ ክብል ዘይክእል እንድሕር ኮይኑ ሲ እቲ ጭርሖ እቲ ንባዕሉ መውደቂኻ እምበር መተስኢኻ ኣይኮነን። ስለዚ እቲ ጠንቂ ኮዝ ናይቲ ነገር ተረዲእካ ምልዓል እዩ ዘድሊ ማለት እዩ። ስለዚ ኢሳያስ ኩሉ ተግባራቱ ኢንተርቨንሽን ክኹን እንከሎ ንኢጋድ፣ ንኤዩ፣ ንኤኮዋስ ወዘተረፈ ገለመታት ክብል ከሎ who else is intervention more than him? ካብ ንዕኡ ላዕሊ፣ ካብ ንሱ ንላዕሊ ኢንተርቨንሽኒስት ሲ መን ኣሎ? ንሱ ደይኮነ ናብ ፈቐድኡ ውግእ ክፅሕትር ዝነብር? ንሱ ደይኮነ ትማሊ ትማሊ ፅራሕ ካልእ እንተገደፍና ሲ ትማሊ ትማሊ ፅራሕ ብሚልዮናት ጠፊኡ ዘሎ ብኢትዮጵያን ኤርትራን ህዝቢ በዓል ንሱ ኢንተርቪን ዝገበረሉ ጉዳይ ደይኮነን። ስለዚ እዚ ስርዓት እዚ ብመሰረቱ ናምበር ዋን ፀላኢ ከም ምዃኑ ኣቐሚጥካ እቲ ኮዝ ድማ ቁጠባዊ ሰረት ከም ምዃኑ ተረዲእካ ደድሕሪኡ ዝመፅእ ፖለቲካዊ ሓይሊ ከም ምዃኑ ኣቐሚጥካ ከመይ ጌርካ ዝምድናታት ናትካ ትፈጥር እዩ። ንሳቶም ይፈጥሩ ኣለዉ። ሕጂ ዝምድናታት ይፈጥሩ ኣለዉ። ቴምፖራሪ ዝገብርዎ ዝምድናታት ዘይቅፅል ኣሎ። ቀፃሊ ዝምድናታት ከዓ ከም ናይ በዓል ኣሜሪካን ከም ናይ በዓል እስራኤልን ከዓ ኣሎ ማለት እዩ። ንመረዳእታ ክኾነና እቲ ሱፐር እንታይ ዝበሃል እዚ ናይ ቬቶ ፓወር ኣብ ዩናይትድ ኔሽንስ ዝግበር ንኪዩባ ኤምባርጎ ክልቀቐላ እቲ እንታይ ዝበሃል ዩናይትድ ኔሽንስ እንታይ ዝበሃል ኣሰምብሊ ቮት ገይሩ ሓደ ግዜ 183 ኢድ እቲ ኤምባርጎ ይለቐቕ ክብል ከሎ ሰለስተ ሃገራት ጥራሕ እየን ዝኣበያ ማለት እዩ። ሓንቲ ኣሜሪካ እያ ማለት እዩ። እታ ካልኣይታ ካብኣ ዘይትፍለ እስራኤል እያ፣ ከም ሃገር ትቁፀር መዓስከር እያ ዝበልኩኹም። ሳልሰይቲ ዩክሬን ነይራ ማለት እዩ። ሕሰብዎ እዚ ሕጂ በዚ ዝኣክል ፈሪሱ ማለት እዩ እቲ ጉዳይ። ሕጂ እቲ ዘለና ሽግር ክንሪኦ ከለና እቲ ናይ ሓያላን መንግስታት ዘሎ እጃም፣ ፍሉይ እጃም ናይ ቬቶ ፓወር ንዓና የሳቅየና ከም ዘሎ፣ ንእስራኤል ንፍልስጤም የሳቅዮም ከም ንኩሉ ውፁዕ ህዝቢ ዓለም፣ ኣፍሪቃ ድማ ከምዚ ክትብሎ ዝፀናሕኩም ንምንታይ እዮም ዝጓየዋ ዘለዉ? ናቹራል ሪሶርስስ ኣብኡ እዚ ክበሃል ዘይከኣል ስለ ዘሎ ማለት እዩ። እዚ ስለ ዘፅንዑ ጥራሕ እምበር ናቹራል ሪሶርስስ ኣብኡ እንተዘይህሉ ነይሮም ወላ ሓንቲ ነገር ናብኡ ገፆም ቁሊሕ ኣይንብሉን። ናብ ዘለዎ ካሊእ እዮም ምኸዱ ነይሮም። ካልእ ታክቲክ እንታይ ኣለዎም ንሳቶም? ዲፖዚት ናቶም ኣብ በዓል ኣሜሪካ እውን የለን ማለት ኣይኮነን። ኣብ በዓል ካልእ ሃገራት እውን ኣብ በዓል ኣውስትራልያ የለን ማለት ኣይኮነን። ግን እቲ ናቶም ዲፖዚት የቐምጥዎ እዮም። እቲ ናይ ካልእ ዓለም ቅድም ክብሕጉግዎ ኣለዎ። ንዑ ምስ ሓንኮኹ ዳሕራይ በቲ ናቶም ጥቀሙ። ኣብ ኣሰራርዓ ናይ ምሕንኳኽ ናይቲ ናቹራል ሪሶርስስ መደብ የውፅኡሉ እዮም ንሳቶም። መን ንመን ቅድም ንስዑድያ ሕጂ እንድሕር ወዲኦሞ ነቲ ኦይል ናቶም ቁሊሕ ኣይክብልዎምን እዮም ብዙሕ። እዚ ኩሉ ነገር ኢንፍራስትራክቸር ናብኡ ዝገብርዎ ዘለዉ፣ ብልጭልጭ ዘብልዎ ዘለዉ፣ እዚ ሚድል ኢስት ዝገብርዎ ዘለዉ ክሳዕ ዝሕንክኽዎ ነቲ ዘሎ ናቹራል ሪሶርስስ እዩ። እሞ እናተመራራና ክንከይድ ምእንቲ የቐንየለይ። Thank you, thank you ባሻ፣ የቐንየልና። ዝኾነ ሓፍ ዝበለ እዳው ኮር ኣለኹም። ትርእስቲ ብጣዕሚ ሰፊሕ እዩ፣ ዝተኣሳሰረ ጉዳይ እዩ። ጉዳይ ናይ ኢትዮጵያ እውን ከይተረፈ እውን ዘኪርና ነርና። እቲ ዝኸይድ ዘሎ ብምሉኡ ያኒ ተኣሳሰረ ስለ ዝኾነ ኣብ ወላ ዝተወሰነ ጉዳይ ርእይቶ እንተ ደኣ ኣለኩም ክትዛረቡ ትኽእሉ። تفضل ሰይድ። ሽኩረን፣ መርሃባ እንደገና። ሓንሳ ሓንሳ ንድሕሪት ምልስ ኢልና እንተ ደኣ ርኢናዮ፣ ነብዚ ኩነታት ደውደቐን ነተን ጎረባብቲ ዓድታት እንታይ ኢልና፣ ኣብቲ ግዜ ዓብዱናስር ዝነበረሉ እንተዳሪኹሞ ብሕልፊ ንኣፍሪቃ ኩለን መብዛሕተን ተን ናፃ ወፃ ደይነበራ ዓድታት ብጣዕሚ ይሕግዝ። ከምኡውን ሊብያ ትሕግዝ ነይራ፣ ኣልጄርያ ንኦል ዘ ሬስት፣ ኢትዮጵያ ከማን ባዕላ። ሕጂ እንታይ ኾን እዚ ድሕሪ 73 ተረኽበ ፀገም ግን ብሕልፊ እቲ ናይ ያም ካፑር ዝገበርዎ ኩናት ካብኡ ድሕሪኡ ሳዳት መፂኡ ሰላም ምስ በለ እዩ። ሕጂ መናሕም ቤገን ሽዑ እንታይ ኢሉ፣ እንኳዕ ደኣ ምስሪ መፀት እምበር ተን ተረፋስ በብሓደ ነርክበለና ኢሉ፣ which is what is happening now። ሕጂ ሳውዝ ኣፍሪካ እንተዳሪእኹማ ኣብዚ ግዜ እዚ ፅንዕ ዝበለ መርገፅ ሒዛ ኣላ። ምክንያቱ እቲ ኣፓርታይድ ሲስተም ንሕና ዝሓለፍናዮን ዝነበርናዮን መሪር ዝሰተናዮ ቃልሲ ስለ ዝኾነ ክንርስዖ ኣይንኽእልና። These brothers are moving the same፣ ልክዕ ከምቲ ንሕና ተጨፍጨፍናዮ ይጭፍጨፉ ኣለዉ። ኣብ ሳውዝ ኣፍሪካ እንተዳሪእኹሞ ብሕልፊ እቲ ጎልድ ማይን ዳያመንድ ማይኒንግ ዝነበሮ ቦታ እንድሒት ኣሎ፣ ነቲ ሰብ እንታይ ኮኑ እዚ ናይ መንግስቲ ቦታ እዩ ዳስ ኢሎም ይጉሕፍዎም ነይሮም ማለት እዩ። The same is happen now in Gaza። ካብ ጋዛ ናብ ሲና እንተደኣ ክኸዱ ኮይኖም፣ ድሕሪ ሲና ኸ ናበይ እዮም ክህብሉ? ኢጅፕት እንተዳሪኹማ ሕጂ ሽዑ ሰላም ዝገበረት መሲልዋ ሰላም ገይራ ጠጠው ኢላ ነይራ። ሕጂ ግን ብክልቲኡ መፂዋ፣ ብላዕልን ብታሕትን። ብታሕቲ እዚ ናይ ኣባይ ዝመፀ ማለት እዩ። ኣብ ላዕሊ ድማ ኣብቲ ናይ ራፋሕ ብሓፂሩ እሳ ክሳብ ሕጂ ከምዚ ተኸላኻሊት ናይ እስራኤል ኮይና ትነብር ኣላ። ከተእውየሎም ከማን ኣይከኣለትን። ስለዚ we need to put everything in context ጌርና ንርኣዮ። Thank you። Thank you ኡስታዝ ሰይድ፣ ሽክራን። ካልእ ዝኾነ ርእይቶ ዘለዎ ኣብዚ ጉዳይ እዚ? ማሻኣላህ 41 ሰባት ኣለና ነው። እዚኣ እታ ቀዳመይቲ ርእሲ ድያ ሓቀይ? እወ፣ እታ ቀዳመይቲ። ምክንያቱ ክልቲኤን ኣሳሲርናየን ንሕና፣ እቲ ጉዳይ ናይ እስራኤል ምስ ፈለስጢን፣ እቲ ጉዳይ ናይ ኢትዮጵያ፣ እቲ ዝኸይድ ዘሎ ምሕዝነታት ኣብ ከባቢና ናበይ ገፁ እዩ፣ እንታይ ክስዕብ እያ ትብል። ኦኬ፣ ብርሃነ ረዳ፣ ኣሚር ግርማይ ተመፂኹም ሓብሩኒ፣ መታን ምትርጓም ብፍላይ ኣብ ፌስቡክ ዘለዉ ክሕግዘና መታን። ኡስታዝ ብርሃነ። ሰላማት፣ ሰራሕተኛታት ናይ ኢሳያስ፣ እ? ኣያ ብርሃን። ማለት ናይ ሓሳብ ፍልልይ ዘለኩም ምስኡ ከዓ ዝኾነ ባክግራውንድ ድምፂ ኣለካ ሓቢቢ። ኣዝየን ኣብዚ ዘለዋ እንዴት ነው ከቢለናን ዘለዋ? ክልተ ጨቓዊት ኣለዋ፣ ኣጥፋፍ ዘብላኒ። ናይ እዝነይ ገይረ ኣለኹ። ወይ መከራ። ሰሚዕኹምኒ ዶ? ኣነስ እቲ ርእሲ ዋላ ሓንቲ ብዙሕ ኣይፈለጥኩዎን፣ ስለዚ ይቕረታ ግበሩለይ። ኣነ ዝበልኩ ሰላምታይ ንኩልኹም እዞም ሰራሕተኛታት ናይ ኢሳያስ ናይ ሓሳብ ፍልልይ ዘለኩም ምስኡ ጥራሕ እምበር ተቃወምቲ ዘይኮንኩም፣ ብምኽንያት ሰላም ክብለኩም ደልየ። ብዝተረፈ እቲ ርእስቲ ምስ ሰማዕክዎ፣ እቲ ርእስቲ ምናልባት ኣብ ሓደ እንተ ደኣ ወዲቕና ደልየ ማለት እዩ። ኦኬ፣ ኦኬ፣ thank you። ፈሊጥኩም ዶ ስለምንታይ ከምኡ ከም ዝበልኩ? ኖ፣ ምክንያቱ እቲ ርእስቲ ሒዝና ንዛረብ ጸኒሕና፣ ኖ፣ መንጎ ሕጂ ኣርእስቲ ከይፈለጥካዮ ከለኻ ኣብ ካልእ ክተእትወና ትመርጽ ኣለኻ። ኖ፣ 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 ኣነሲ ኣያ ኢሳያስ፣ ጽናሓልና ደሓን። ኣያ ኢሳያስ ከምኡ ኢልኩም ነይሩ፣ ብምኽንያት እየ ከምኡ ዝብል ዘለኹ ኣነ። ማፊ ሙሽኪላ ሓቢቢ። ኡስታዝ ዘርኡ የዕብዮ። ኦኬ፣ I think ኣነ ተጋጊኻ ጽናሕ ተዘይልኩምኒ፣ ኣብቲ ናይ ዝካየድ ዘሎ ናይ እስራኤልን ፍልስጤምን ጉዳይ ክዛረብ ዶ? ያ፣ ያ፣ ንሱ ተኣሳሰረ ጉዳይ እዩ እሞ ኣብ ኩሉ ስሒሕና ንኣትዎ ኢልና ኢና፣ ኣጆኻ፣ ኣብቲ ርእስቲ። ኦኬ። ሕጂ እንታይ እቲ ዝረኣየና ኣነ፣ ጉዳይ እስራኤልን ሓማስን ኣብዚ እዋን እዚ ብቐጥታ ዝትንክፈና ተረኽቦ እኳ እንተዘይኮነ፣ ከም ምእንቲ ሓራ ህዝቢ እንቃለስ፣ ጉዳይ ህይወትን ቀጻልነትን ህዝብን ሃገርን ፍልስጥኤም ንጹር መርገጽ ክህልወና ዝግባእ እዩ። እታ ይሁዳዊት ስቴት ኤርትራ ነጻ ከይትወጽእ ምስ ኢትዮጵያን ካልኦት ዓበይቲ ሓይልታትን ተሓባቢራ ክንጭፍለቕ ገይራ እያ። ፍልስጤማውያን ኣብ ጎድኒ ቃልስና ጠጠው ኢሎም፣ ንሱ ጥራሕ ዘይኮነ ብዝከኣሎም እውን ክሕግዝዎ ጀሚሮም ንሰውራ ኤርትራ ማለት እዩ። ኣብ ትንተንኡ ከይኣተኹ፣ ሕጂ ንሕና እንተ ደኣ ምእንቲ ሓራ ህዝብን ናጻ ሃገርን ንቃለስ ኣለና ንብል ኮይንና፣ እቲ ኣገባብ ቃልሲ ናይ ሓማስ ኣይኮናን ክንርኢ ዘለና በሃላይ ኣነ። ስለምንታይ እዩ ኣብዚ ደረጃ በጺሑ ህዝቢ ፍልስጥኤም ዝብል ክንምልስ ይግብኣና። ኩልና እውን ንፈልጦ ንኸውን፣ ደረጃ ዕምቆቱ ጥራሕ እዩ ክፈላለ ዝኽእል። እዚ ህዝቢ እዚ ብሓፈሽኡ ካብ መሬቱ ዝተነጸለ፣ ዝተሓድገ፣ ኣብ ውሱን ግዜ እውን ጠጠው ይብል እዩ ዘይበሃል ኣስፋሕፋሒ ሕልሚ ናይታ ይሁዳዊት ደውላ ወይ ከዓ ስቴት እዩ። ናበይ ክኸይድ እዚ ህዝቢ እዚ? ካብታ ዝሰፈራ ቦታ፣ ካብታ መሬተይ ዝብላ ቦታ ናብ ዝኸዶ የብሉን። ስለዚ እቲ ዓለም ዝበሃል ሓይልታት ኣብ ጎኒ እቲ ኣስፋሕፋሒ ሓይሊ፣ ጽዮናዊ ሓይሊ እንተ ደኣ ኮይኑ፣ እታ ክኸፍላ ዝኽእል እታ ዝለዓለት ህይወቱ እያ። ዝለዓለት ህይወትና እናኸፈልና ኢና ምእንቲ ናጽነት ሃገርና ተቓሊስና። ክንደይ ጀጋኑ መንእሰያትን ህዝብናን ብታንክታት እናተጣሕነ፣ ኣብ ዝኣምነሉ ቤታት ብብሬን እናተረሸነ፣ ኣዴታትና እርጉዝ እናትክን በሳንጃ ነው ማስወልዳት ኢሎም እናፈከሩልና እናሓረዱ ዘይተገብረ ነገር የለን። ብስክን እናተሓነቕና፣ እንታይ እሞ ክንብል ኢና? ዘይሓለፍናዮ የለን። ቀጺልና ግን እዚ ህዝቢ እዚ ኸዓ ክቕጽል ናይ ግድን እዩ። ቃልሱ ክቕጽል ናይ ግድን እዩ። መሰሉ እዩ እውን ክቃለስ። እቲ ኣገባብ ቃልሲ ይኮነን ትሕቶ። ይግደድ ኣሎ ብከምዚ ዝኣመሰለ ጉዳይ ክለዓል። ስለዝኾነ እንታይ ኢና ኣብ ርእሲ እዚ መርገጽ ክንወስድ ዝግብኣና? ከም ምእንቲ ህዝብና፣ ምእንቲ ዝበልናዮ ምኽንያታት እንቃለስ እንተልና፣ ኣብ ጎኒ እቲ እዚ ጭፍጨፍ ዘሎ ህዝቢ ኢና ጠጠው ክንብል ዘለና። እንተዘይኮይኑ፣ እቲ ሓርነት ዝብልዎ፣ ሓራ ህዝቢ፣ ናጻ ሃገር ዝብልዎ ክንሓልሞ እውን ኣይግብኣናን እዩ። ምኽንያቱ ሓሊፍናዮ ኢና። ካልኣይ ምሳሌ ወለድና ኣሎ። ንሱ ኸዓ እንታይ እዩ ዝብል? ጎረቤትካ ጭሕሙ ክላጸ፣ ጭሕምኻ ማይ ልኸ ይበሃል። ንሕና እኮ ስድሪ ኢና ዘለና ካብ መሬት ፍልስጥኤም። እቲ ቀንዲ ጂኦፖለቲካል ሲቹዌሽን ከዓ ንኩሉ እዚ ዝሓቁፍ እዩ። ናይ ሶቪየትን ናይ ኣሜሪካን ውድድር ወይ ከዓ ኣሜሪካ ትመርሖ ምዕራብን ውድድር ንኩሉ እዚ ምቁፅፃር እዩ ነይሩ። ብሰንኩ ከዓ ኢና ንሕና ኣብዚ ሽግር እዚ ወዲቕና። እቲ ዓብዪ ፒክቸር እንተ ደኣ ርኢናዮ ማለት እዩ። ስለ ዝኾነ እንታይ እየ ዝብል ኣነ ብእምነተይ ከም ውልቀ ኤርትራዊ ምእንቲ ሓራ ህዝበይን ናፃ ሃገረይን ናፃን ቀፃሊትን ሃገረይን እቃለስ ኣለኹ ዝብል እቲ ዝብደል ዘሎ ህዝቢ ፍልስጥኤም ኣትሊስት ሞራሊ ክንዲ ብመርገጽ ክንድግፎ ዘለና እዩ። ካብኡ ወፃኢ ነቲ እዚ መዓት እዚ ዘውርድ ዘሎ ባሻይ ጠቒሱ ነይሩ። ካፒታል እንታይ እቲ ሓበሬታ ዘውፅኦ ዘሎ ባዕላቶም ሲ እቶም ጥሩፋን ዝበሃሉ ጂውስ እውን ይዛረቡ ኣለዉ ጌጋ ምዃኑ፣ እታ ጽዮናዊት ሓይሊ እትወስዶ ዘላ ጌጋ ምዃኑ፣ ዝምድንኦም ምስቲ ሓደ ሃይማኖት ኢና እናበሉ ኦሪታውያን ካብ ሓደ ወለዲ ዝመጻእና ብደረጃ እዚ ክኸይድ ኣይኮነን ኢሎም ዝቃወምዎ ዘለዉ 500 ትሪልዮን ካፒታል ኣለዎም። እዚ ባሻይ ዘልዓሎ ዘኪረ ኢኹም ዝብል ዘሎ። እዚ ሓይሊ እዚ ገንዘብ ዝን ሓይሊ ዘለዎ ኣብ ስልጣና ህዝቢ ኣሜሪካ ከም ድላዩ ክንቀሳቐሳ ክእል ማለት እዩ። ንሕና ብትብዓት ክንዘራረበሎም ዝግብኡና ነገራት ኣሎ። ምክንያቱ ናይ መጻኢ ጉዳይና ኣብዚታት ዝተተሓሓዘ ስለ ዝኾነ ብንጹር ኣበይን ብኸመይን ምስ መንን ክንቃለስ ኣለና ወይ ክንላገብ ኣለና ንዝመጽእ እውን። ምክንያቱ ኤርትራ ንበይና ክትነብር ስለ ዘይትኽእል። ኦኬ፣ መምህር ዘርኡ። እዚ ክብል ከቋርጸካ ኣይደለኹን ኣነ፣ ምክንያቱ እቲ ርእስቲ ብግቡእ ኣይሰማዕካዮን ማለት እዩ። ምክንያቱ ሕጂ መርገጽ ናትና ከም ኤርትራውያን እንታይ ክኸውን ኣለዎ ዝብል ኣይኮነን ነይሩ። እቲ ንሱ እዚ ውግእ እዚ ፈጢርዎ ዘሎ ኣብ መንጎ ፈለስጢንን እስራኤልን፣ እቲ ካልእ ውድድራት ዝርከብ ዘሎ ምሕዝነታት ኣብ ከባቢና፣ ጉዳይ ናይ ኢትዮጵያ ሓፍ ኮፍ ዝብሎ ዘሎ፣ መን ምስ መን ይጽጋዕ ኣሎ፣ እንታይ እዩ ንባዕሉ ኩሉ እቲ ምስቲ ኣብ እስራኤልን ፈለስጢንን ተረኺቡ ዘሎ ዝተኣሳሰረ ጉዳይ ምዃኑ፣ ሕጂ ከም ኤርትራውያን እንታይ መርገጽ ክህልወና ኣለዎ ኣብ ዝብል ኣይኮነን፣ ግን ብጣዕሚ ጽቡቅ ጌርካ ተንቲንካዮ። ቴንኪዩ። ዑቕባይ ፍስሓ፣ ትፈضل። የቐንየለይ ሓው ኣሚኑ። ትፈضل። ሰላማት እኳ ተዛሪብናላ እንዲና እዛ ናይ ፍልስጤም ጉዳይ ኣብ ዝሓለፈ እዋን ሲ፣ ኣነ መርገፀይ ወይ ከማን ኣተሓሳስባይ ኣረኣእያይ ከምቶም ብዙሓት ጭቁናት ፍልስጤማውያን ግፍዒ ዝወርዶም ዘሎ ኣብቲ ዞባ ምስኦም ከም ስርዓት ማፃደቕ ዝኾነ ይኹን ህዝቢ ሽግር ክወርዶ ኣብዚ ዓለም ደስ ኣይብለንን። ግን ከምዚ እናበለኒ ከሎ ኣነ ብክልተ ሸነኽ ክሪኦ እንድየ። መሪሕነት ቃዛ ወይ ከዓ ሓማስ፣ ኣነ ፖለቲካሊ ንእስራኤል ኣይፈልጥዋን እዮም ወይ ንኣሜሪካ ኣይፈልጥዋን እዮም ወይ ከማን እዚ ስጉምቲ እዚ እንድሕር ወሲድናስ እንታይ ሳዕቤን ክመፅእ ይኽእል እዩ ድሕር ካልኩሌት ከይገበሩ ኮይኖም እቲ ስጉምቲ ዝወሰድዎ ኣብ ኦክቶበር 7 ኣነ መሪሕነት ኣይኮኑን እየ ዝብል። ወይ ከዓ በቲ ካልእ ኣዘራርባ ዝዝረብ ዘሎ ዋላ 10,000 ዋላ 20,000 ሰባት ይጥፍኡ ናትና ኮዝ ኣብ ዓለም ከነውፅኦ ኢና፣ ካብ ዘለና ዕፅዋ ካብ ዘለና ኦፐን ኤር ፕሪዝን ክንወፅእ ንኽእል ኢና። ኣብዚ ከማን ኣነ ምናልባት ክዕግበኒ ዝኽእል ሰብ ምደለኹ ነይረ። እዚ ሕጂ ወሪድዎ ዘሎ ፍልስጤማውያን ኣብ ቃዛ ዝቕመጡ ዝነበሩ ሕጂ ብጥሜትን ብማይ ዝምእን ኣብ ሞትን ዓዘቕትን ኣነ ሓላፍነት ሓማስ ከማን ክወስዱ ኣለዎም እዮም። መሪሕነት ሲ ግደ ኣለዎ። ኣብ ሓደ ኮንፍሊክት ኣነ ብናትና ተመክሮ ከማን እንድሕር ወሲድናዮ ነው። ንሕና ተጋድሎ ሓርነት ኤርትራ ሱዳን ዝኣተናሉ ስኒ ኲናት ሕድ ምስ ህዝባዊ ግንባር ስለ ዝነበረ እዩ። ናይ መን ጉድለት እዩ ገለ ኣይኮነን ነው። ኣብቲ ግደ ናይ መሪሕነት ዓቢ ስለ ዝኾነ ንሕና ተጋደልቲ ዳ ኢና ነርና እምበር ተዋግኡ ብሉና ንዋጋእ ኣይተዋጋእን፣ ትዛረብ ከዓ ትዛረብ ወይ ከዓ ትእሰር ከዓ ኣብ መንጎ ግን መሪሕነት ዓቢ ግደ ኣለዎ። ሶ ሕጂ ኣነ when I blame 100% ንእስራኤል ትወስዱ ዘላ ብፍላይ እዚ ድሕሪ ኦክቶበር 7 እቲ ዓይኒ ብለይ ስኒ ብለይ ዋላ ኣይግድሶምን እዩ። ሓደ ፓለስቲንያን ሰብ ሞይቱ ንዖም ዋላ ሓደ ጉዳይ ከም ዘይኮነ እርዳእኒ ንፈልጥ እንዴ። ኣነ ንዖም ጥራሕ ብሌም ኣይኮንኩን ዝገብር። ኣነ ስኒ ሓቂ መሪሕነት ሓማስ ዝወሰድዎ ስጉምቲ ኣይግድሰናን እዩ፣ ህዝብና ዋላ ይጥፋእ፣ ናትና ኮዝ ንላዕሊ ኣብ ህዝቢ ዓለም ይዛረበሉ እንድሕር ኮይኑ፣ ንዓይ ፍታሕ ድምፅእ ንህዝቢ ፍልስጤም ኮይና ይስማዓኒ። እንደገና ክርቢት ትሽርጥጠሉ ዘለካ ነቲ ሓሰር ኮይኑ እዩ ዝስምዓኒ፣ ከም ዕቑባይ ክሪኦ ከለኹ። እሞ ዕቑባይ ኣነ ሓደ ከይወዳእካ ኣነ ከም ሕቶ ገይረ ከቕርበልካ ዕቑባይ ሓንቲ ንእሽተይ። ከይትሓትኒ እሞ ዳሕራይ ክውድእ እሞ ሓሳበይ ዝርግርግ እንድሕር ኣቢልካዮ ሓሳበይ ሲ፣ ና ኣብ ምዝዛም ዝኸድካ መሲልኒ እዩ። ትፈድል። እዋ። ቀጽል። ክውዳእ እሞ ዳሕራይ ድሓን እዋ፣ ወድእ፣ ወድእ። ኣነ ከም ሓደ ሕጂ ኣብ ጋዛ ዝቕመጥ ነይረ እንተዝኸውን ምስ መሪሕነተይ ጠጠው ኣይምበልኩ። ብሓቂ ብዙሓት ፍልስጤማውያን ኣለዉ ነዚ ናይ ጋዛ ዝወሰድዎ ዘይሰማምዑ። ኣነ ከዓ ሓደ ካብኦም እየ። ኣነ ብዝተኻእለኒ መጠንሲ፣ ከምቲ ዓለምና ንሪኣ ዘለና ኣካይዳ እሞ፣ ኣሜሪካ ሒዝካ ድሌትካ ትገብር ምዃንካ እንዳረኣናዮ እንከለና፣ ህዝቢ ይሙት፣ ናትና ኮዝ ጥራሕ ንደገ ንውፃእ፣ ኣነ ከምኡ በሃላይ እየ። የቐንየለይ። ሕጂ ክትሓተኒ ትኽእል ኢኻ። Thank you፣ ወላ የመክ ሓይሊ። ላላ፣ ናተይ ሕቶ ንእሽተይ እያ። ኩሉ ግዜ ስኒ ከምዚ ሕልሚ ፈሪህካ ከይድቀስካ ኣይሕደርን ዝበሃል ነገር ኣሎ። ወፅዓ በደል ኣብ ልዕሌኻ ን70 ዓመት ዝኸውን ኣብ ዝኸደሉ፣ ቀፃሊ ዝኾነ ሞትን ቀፃሊ ዝኾነ ስቅያትን ኩሉ ከጓንፈካ፣ ንስኻ እንተ ደኣ ገለ ጌርና ስኒ ጽባሕ ንግሆ ንህዝብና ክድምስስዎ እዮም፣ ህዝብና ከህልቕዎ እዮም ኢሎም ሲ ኢዶም ኣጣሚሮም ኮፍ ኢሎም ከምኡ ኢሎም ክነብሩ ነይርዎም ዲኻ ትብል ወይስ እንታይ ፍታሕ ክግበር ትብል? ኣነ እኮ ነጊረካ እንዴ፣ ኣነ ኩሉ ብሰላማዊ መንገዲ ክፍታሕ ኣለዎ በሃላይ እየ። በርከ ሓይሊ የብሎምን ፍልስጤማውያን። ፍልስጤማውያን ምስ እስራኤል ተዋጊኦም፣ ምስ ኣሜሪካ ተዋጊኦም ዘምፅኦ ለውጢ ዋላ ሓንቲ የለን በሃላይ እየ፣ ከም ዕቑባይ መጠን። ምናልባት ሕጂ ክንዛረብ ኢና፣ ዋ ዓውዓው ክትብል እያ፣ ሰብ ዲሞንስትሬሽን ክገብር እያ፣ ገለ ርእይቶታት እዩ፣ ኣጆኻ፣ እስኻ ናትካ ርእይቶ ተንቲንካ ኣለኻ፣ ዝምልሰልካ ሰብ እውን ክህሉ እዩ፣ ባህርያዊ እዩ እዚ። ኖ ፕሮብለም፣ ኩሉ ስለ ጽቡቕ እምበር፣ ንሱ እንዲ እቲ ቀንዲ ዘዛርበና ዘሎ። ያ፣ ያ፣ እሞ እሱ እየ ዝመሃረሉ እኮ እያ። ስለዚ የላ ዶክተር ነቢል። ሰላም፣ ሰላም። ኣነ እውን ዳርጋ ሕቶ፣ ሪቨርስ ሕቶ እያ ንዕቑባይ። እንታይ እያ ኣነ መሲልካ፣ ከምቲ ኩላ ግዜ፣ ሓደ ሓደ ግዜ ሰንሲቲቭ ነገራት ኣሎ እንድዩ። ከምኡ ኢልካ ምዝራብካ እውን እቲ ሓቅነትካ ናትካ ክንደይ ምዃኑ ዝገልጽ እዩ። ግን ኣነ ከመይ ምበልኩ መሲልካ፣ ኣብ ዓለም ኩላ ግዜ ብላክ ኤንድ ዋይት ኣይኮነትን። ኩላ ግዜ በብረብሑ እዩ ዝኸይድ። ከመይ ጌርና ንፈልጥ እዚ ፕላን እዚ ካብቲ ሓደ ፕላን እዚ ዝግበር ዘሎ መበገሲ ተባሂሉ ዝተገበረ ከመይ ጌርና ንፈልጥ? ማለት ሲ ኣብ ሕጂ እዋን እዚ ድኾነ ግልጽ ዝኾነ ኢንፎርሜሽን የለን። ዓለማት ዘን ሱፐር ፓወራት ንጥቕመን ረብሐአን ክብላ ዘይገብርኦ ነገር የለን። So does everyone። ኩላ ግዜስ ረብሓይ። ወዲ ጀበልስ እንታይ ዝብል መሲልኩም? ወዲ ጀበል ትፈልጦ ትኾንኩም። ኩላ ግዜ ዓለም ናይ ረብሓ፣ ዋላ ናብ ኣምላኽ ምእማንሲ ረብሓ ስለ ኣላ ስለ ዝበሉና ደኣ እምበር ረብሓ የላ እንተዝብሉናስ ገነት ክትኣቱ ኢኻ ተዘይብሉና ነይሮምሲ ኣይምኣመንናን ነይርና ኢሉ። ተረዲእካ? ሕጂ ኩላ ግዜ ናይ ረብሓ ስለ ዝኾነ ንረብሕኦም ክብሉ ቁሩብ ሰባት ኣጥፍኡና እሞ ድሕሪኡ ንገብሮ ኣክሽናት ኣለዎ እውን ክበሃል ይኽእል እዩ። 100% ሹር ኮይንካ ዝዛረበሉ ነገር ኣይኮነን። ከምቲ ዝበልካዮ ግን ኩላህና ኣብቲ ናይ ሲቪልያን ሞት ዋላ ካብቶም ይኹኑ ዋላ ካብቶም ይኹን ክንኩንኖን ከም ናይ ንድግፎን ፍሉጥ እዩ። ግን ንፖሊስን ንረብሓን ክበሃል ዘይግበር ነገር የለን እሞ ከምኡ እውን ዓይነት ጌርካ ክረኣ ይኽእል ዶ? ከመይ ትርእዮ እስኻ? ልክዕ ከምቲ ውሳኔ ናይ ሓማስ ጥራይ ኢልካ 100% ዲኻ ትቆምሲ እዚ ፖሲቢሊቲ ክኸውን ይኽእል ኢልካ ትኣምን ኢኻ? ናብኣ እያ እታ ሕቶይ ናትካ። ዑቕባይ እንተ ደኣ ፍቓደኛ ዘይኮንካ ንሕቶ ጸካ ክምለስ ገለ ኣባኻ እያ ወታ ሕቶ እያ። ኣዘ ዲስካሽን ክንከፍቶ ንኽእል። ርእይቱ ይሃብ ሰብ፣ ንሱ እውን ተመሊሱ ርእይቶ ክህብ። ዑቕባይ ግን ክትምልስ እንተ ደኣ ፍቓደኛ ኮንካ፣ go ahead። ምክንያቱ ከም ጋሻ ኣይኮነን ቀሪቡ ዘሎ ዑቕባይ፣ ዓላ ኣሳስ ሕቶን መልስን ክንገብሮ። ኮንትሮቨርሲ እንድዩ እቲ ዘምፃለይ ዘሎ ዶክተር ነቢል ሲ ንሓደ ዘይፍሉጥ እሞ ንሕና ከዓ ክንርድኦ ደይ ንኽእል ብቐሊል ነገር ሲ ከምዚ እንተኾነ ኸ ይብለን ዘሎ ኖ እንተስኒ ንእንተ ክትምልሰሉ ከቢድ እዩ። ሕጅስ እንታይ እየ ድብል ዘለኹ? ኣነ እኮ ብምንታይ ሪኦ ኣለኹ መሲልኩም? እሞ እስራኤልን ኣሜሪካን ሲ ምስ ካልኦት እዘን ዌስተርን ተበጊሰን ሲ ሓደ 15,000 20,000 ፓለስቲንያን እንተ ደኣ ሞይቶም፣ ምስ ሞቱ ምናልባት ንእስራኤል ከነገድዳ ንኽእል ኢና ኣብ ሰላም ክንመፅእ ድዩ? ሕጂ ናይ ዶክተር ነቢል ከማን እኳ እቲ ሕቶ ንፁር ኣይኮነን። ሕጂ እንታይ እዮም ድኾኑ ዘለዉ ማለት እዮም እቶም ፓለስቲንያንስ ከነፅረልካ ደሊ ከነፅረልካ። መጀመርያ እታ ስርሒት ናይ ሓማስ ሲ ባዕሎም ሓማስ ከም ዝገበሩዋ ተኣማሚንካ ካቲ መርሕነት ሲ ውሳነ ገይሩስ ንእስራኤል ከጥቅዓ ኢሉ ከም ዝኾነ 100 ካብ 100 ዓይነት ጌርካ ኢኻ ክዛረብ ፀኒሕካ። ኢሎም ባዕሎም ሓማስ ኢሎም። መን እዮም እቶም ሓማስ? መሪሕነት ናይ ሓማስ። ኣየን እቶም ዝገበሩ ዝድለዩ ዘለዉ ዝበሃል ዘለዉ ንሳቶም ድዮም? መን እዮም ዝድለዩ ዘለዉ ዶክተር ነቢል? ካብቶም ገይሮሞ ነቲ ስርሒት ዝበሃል ዘለዉ ኢኻ ከምኡ ጌርና ዝብሉ ዘለዉ ዋላስ እንታይ? ኣይክሓድዎን ከምኡ ክሓድ ግን እቲ ኣነ ዝብለካ ዘለኹ እቲ ክስታይሲ ብናትንያሁን ብካልኦትን መሳቱን ተኸፊሎም ኮራፕሽን ኣብ ዋላ ኣብቶም ፓለስታይን ኣብ ካልኦት ከም ዘሎ ፍሉጥ እዩ። ወይ ነቲ ኮነ ኢልካ ንእስራኤል ነቶም ፓለስታይን ንክተጥፍኡ እሞ እታ ፓለስታይን ኮንትሮል ክትኮን። ሕጂ እውን ናታ ዘረባ ክሰምዓ ከለኻ እንታይ ዝበሃል ኣሎ? እቲ ናይ ሴኩሪቲ ናይ ጋዛ ኣይክምለስን ናብቶም ፓለስታይን። They made it clear። እንተ ደኣ እቲ ናይ ሚኒሲፓሊቲ ግን ንበዓል እንተተኻኢሉ ንበዓል ማሕሙድ ዓባስ ክንቦም ኢና ይብሉ ኣለዉ። ሕጂ እታ ድሌት እንታይ እያ? እታ መትሓዝ እንተ ዓዲ ፉል ኮንትሮል ሴኩሪቲ ንምግባር፣ እቲ ዓንተ ወይ ንዛረበሉ ነበርና ኮንትሮቨርሻል እውን ዋላ እኳ ሃይፖቴሲስ ይኹን ክኸውን ይኽእል እዩ። ሕጂ እስኻ ግን ከም ርግፅ ኮይንካ ትዛረብ ኣለኻ። እታ ውሳነ ሲ 100 ካብ 100 ናቶም ውሳነ እያ። ግን ብዙሓት ኣናሊሲስ እውን ፖለቲካል ኣናሊሲስ ግን እብሉ ኣለዉ ከምዚ ዓይነት እውን ክኸውን ይኽእል እዩ። ንምንታይ ኢኻ እስኻ ካብኣቶም ርግፅ ኢልካ ዘለኻ? ክኸውን ኢልካ ኣይትኣምንን ዶ? እሱ እሳቶም ባዕሎም እስራኤልን ካልኦት መሓዙቱን ዘበገስዎ ክኸውን ዶ ክእል ኢልካ ትሓምት? እዚ እሳ እያ እታ ሕቶ ናተይ። እሱ ሓፃር ኣኸል። ካልኦት ኣሕዋት እትዋ ናብ ኩላና ይኹን ትሕቶ። ጽቡቅ። ኦኬ፣ ኣነ በስ ኣለና። ኣህለን ኣላ ኡስታዝ። ኣህለን ኣህለን። ኣህለን ቢክ። ዲና። ኦኬ፣ ጠብዓን እዚ ሕጂ ዝኸይድ ዘሎ ካብቲ ቀንዲ ዓብዪ ኣርእስትና ክፋል ናቱ እዩ፣ ግን ቁሩብ ይጥምዘዝ ኣሎ፣ ግን ጽቡቅ ከዓኒ ኦልሬዲ ጀሚሩ ከማን ርእይቶታት ወሪዱ ስለ ዘሎ ንቅጽል ኢና ማለት እዩ። ግን እዛ ሕጂ ኣነ እከታተሎ እንደ ጸኒሐ እዛ ዕባይ ዝብላ ዘሎ እንተ ኣብኡ ኮላ ተኣለኹማ ሓይሽ ኖ መዐቀኒ ናይ ውፅዕ ትቃለስን ናይ ዘይቃለስን ዋላ ሓንቲ እንተኣሽሙ ዘሎ ኮይኑ ይስምዓኒ። ስለዚ ኣብቲ ኣብ ሎጂክ እንድሕሪ ወይ ኣብ ናይ ታሪክ ናይ ቃልሲ ኣህዛብ እንድሕሪ መፂናስ ቬትናም ምስ ኣሜሪካ ኣይትወዳደርን፣ ግን ካብ ቃልሲ ኮፍ ኣይበለትን። ስለዚ ንሕና እውን ከምኡ ብግስታይ ነይሩና። ካብ ፅቡቅ ድሌት ተበጊስካ ተዝምሕርዎም ተዘይገብርዋ ክበሃል ይከኣል ይኸውን፣ ግን ተኺደና ይመስለኒ ንብል ኣነ። ኣብ ሕቶን መልስን ሲ ኖ ኖ፣ ሕቶን መልስን ኣይንግበር። ብኸምኡ እየ ከማነ እቲ መጀመርያ ዕባይ ርእይቱ ኢሉ ኣሎ ኣብቲ ናይ ርእይቱ ኢሉ ኣሎ። ኣብቲ ናቱ ርእይቶ ርእይቶ ክትብሉ ትኽእሉ ኢኹም። ቃልሲ ብኸምኡ ይኸይድ ኢልካ ኣብቲ ክስታይ ክዝረበሉ ይከኣል ይኸውን። ኦኬ፣ ንቐፅል ድሓናይ ማ ሙሽኪላ። ኡስታዝ ባሻይ تفضل. ኦኬ። እሞ ግርማይ شوية يعني ملخص ترجمة إن شاء الله. ኢንሻኣላህ ቁሩብ ድኻም እኳ እንተሎ። لأنه ዘለምናዮም ኣለና ነቶም ኦኬ ኦኬ። ኣብ ፌስቡክ ዘለዉ። ሕፅር ሕፅር። ተፈደል ኡስታዝ ባሻ። ሕራይ። ግርማይ ከማን ሕጂ ቁሩብ ተነኺፍዋ ጸኒሑ፣ ናብኣ እየ ክጸቅጥ። ክንሪኦ ዘለና ንሕና ሓደ ነገር፣ ኣብ ገድሊ እንድሕር ኣቲኻ ኮንቴክስት ኢኻ ትርኢ እምበር፣ ማለት ብምሉኡ ነቲ ነገር ኢኻ ትሪኦ እምበር፣ ንሓደ ተርእዮ ኣብ ውሽጢ ውግእ ዝካየድ፣ ትኸስረሉን ትኸስበሉን ንሱ ኣይኮነን እቲ መገመቲ ክኸውን ዘለዎ። እዚኣ እንተዘይገብሩሲ እዚኣ ምኾኑ ነይሮም። ንሕና እኮ ኣብ ናትና እውን እንድሕር ክንዕቅን ኮይና፣ ታሪክ ተመሊስና ክንርኢ እንድሕር ኮይና፣ እቲ ገድሊ ናትና እንተደይህሉ፣ እቲ ሃይለ ስላሴ ንዑና በሲግድራ፣ ዋላ እቲ ኩሉ መሬት ዓሳውርታ፣ ዋላ እዚ ኩሉ ኩለታት ዝነበረ ዝጠፍአ ዓድታት ኣይምተኮሰሉን ነይሩ እኮ፣ ስቕ እንተንብል ነይርና። ስቕ ስለ ዘይበልና ግን ዝግበር ገይሮምና። There is reaction always። እቲ ሪኣክሽን ከዓ እንተ ደኣ እቲ ጸላኢኻ ካባኻ ዝሓየለ ኮይኑ፣ ክንዲ ዓሰርቲኡ ኢኻ ትብደል ማለት እዩ። ግን ክወጾ እየ ኢልካ ከዓ ትቃለስ ማለት እዩ። ዕላማ ስለ ዘለካ ክወጾ እየ ደሓን ኢልካ ትቃለስ ማለት እዩ። ናይ ፍልስጤም ክንግምቶ ከለና ተፃወትሎም ነገር እንታይ እዩ? ሓደ ቀዳማይ ነገር ስርሖም ስለ ዝኾነ ማኪያቬላን ዝኾነ ኣሰራርሓ ፈላልዮሞም የመቃቂሎሞም ነቲ ህዝቢ ፍልስጤም ናይ PLO ንበይኑ በዓል ሓማስ ከዓ ንበይኖም ከም ዝኾኑ ኮይኖም ማለት እዩ። ከምኡ በዓል ሓማስ ንክፍጠሩ ዘገድድ ኩነታት ተፈጢሩ። ምክንያቱ እቲኣቶም ኣብ ዋጋ ዕዳጋን ኣብ ልምሰትን ስለ ዝኣተዉ ማለት እዩ። ሕጂ እውን እንተኾነ PLO ክምጉቱ ከለዉ እንድሕር ትርእይዎም ኣለኹም፣ ዳርጋ ሂማኒታርያን ብዝኾነ መንገዲ እዮም ዝምጉቱ ዘለዉ። ኣብ ዩናይትድ ኔሽንስ ከይተረፈ እቲ ዓባስ ከምኡ እዩ እቲ መዋግትኡ ዘሎ ክትርእይዎ እንድሕር ኮንኩም ትከታተሉ እንድሕር ኣሊኹም ማለት እዩ። ስለዚ ባህሪ ናይ ውግእ እንታይ ዓይነት ከም ምዃኑ ክንርዳእ ይግባኣና። ፍልስጤም እዞም በዓል E equals MC square ኣልበርት ኣይንስታይን ዝመሃዝሉ ነዚ ሓደገኛ ዝኾነ ጥፍኣት ናይ በዓል ጃፓን ሂሮሽማን ናጋሳኪን ዘጥፈአ ተጣዒሱ ሕጂ መን ሽሙ ኣብ መወዳእታ ንዕኡ ምስ ረኣየ ተጣዒሱ ማለት እዩ ኣልበርት ኣይንስታይን። ስለምንታይ ከይፈጠርክዎ ተተርፍ ነይረ፣ ነዚ ነገር ነዚ ፎርሙላ እዚ ተደይፈልጦ ነይረ ምሓሸ ነይሩ ኣብ ዝብል በፂሑ ማለት እዩ። ንሱ ብዛዕባ ፍልስጤምን ስለ ዝነበረ ኣብቲ እዋን እቲ 1956 እዩ ሞይቱ እሱ። ስለዚ ክገልፅ ከሎ እሱ እንታይ ይብሎ ነዚ ናይ ፍልስጤም ኩነታት እስራኤል ክትፍጠር ከላ እታ ዓዲ ብዙሓት ይሁዳውያን ኣብ ዓለም ተዘርጊሖም ነይሩ፣ ኣይድግፍዎን ነይሮም። እቶም ዝበዝሑ ከማን ኣይድግፍዎም ነይሮም፣ ኣይድግፍዎን ነይሮም ነቲ ኩነታት መንግስቲ ንክትፍጠር። ግን እቲ ሓያል ከም በዓል ዓዲ እንግሊዝ ዝኣመሰለ ኩነታት ግን ንዕኦም ጥቕምታቶም ስትራቴጂክ እንታይ ዝበሃል ኣብ ግምት ብምእታው ኦቨርሩል ገይሮሞ ነቲ ህዝባዊ ኣረኣእያ ማለት እዩ። ብዝተረፈ ኣብ ውሽጢ እስራኤል እውን ኣብ ውሽጢ ፍልስጤም እውን ዋላ ጅውስ መዓት እዮም ነይሮም፣ ብሓባር ተሓባቢሮም እዮም ዝነብሩ ነይሮም ማለት እዩ። ናይ ሓባር መንግስቲ ክምስርቱ እውን እናማዕበለ ምስ ከደ እቲ ኩነታት ኢንዳስትሪያላይዝ እናኾኑ ምኸዱ ንሓንቲ መንግስቲ ክምስርቱ ናይ ሓባር እውን ይኽእሉ ነይሮም እዮም ማለት እዩ። ናብ ዲሞክራሲ ክሰጋገሩ ይኽእሉ ነይሮም፣ ዝወሰደ ይውሰድ ብዘየገድስ። ስለዚ ኢንስቶልድ ዝኾነ ጋቨርንመንት እዚ ሽግር ፈጢሩሎም ማለት እዩ። እዚ ከዓ ዌስተርነርስ ዝገበርዎ ማለት እዩ። ኣሜሪካ በል እንግሊዝ ዋላ ይጀምሮ፣ እቶም ተሓባበርቲ ናቶም እኳ ኩላትና ንፈልጦም ኢና ማለት እዩ። ስለዚ ንሕና ክንኩንክል ገምጋም ክንህብ ከለና ሓደ ነገር ብምልኣት ኣብ ግምት እቲና ክኸውን ኣሎ። ሓንቲ ነገር ኣላ ትበሃል ሕጂ እንታይ እያ? እዚኦም ክንድዚ ክቐትሉ ከለዉ ሲ እዚኦም ክንድዚ ቀቲሎም። ንኣብነት እቲ ዓለም ማለት ክስታይ ዝገብሮም ዘሎ 1400 ቀቲሎም እዚኦም፣ እዚኦም ግን 13,000 ቀቲሎም ገለመታት። ስለዚ ፕሮፖርሽናል ኣይኮነን። እዚ መጎተ እዚ ኣነ ኣይቅበልን እየ በዛ ነፍሰይ፣ ትኽክል ኣይኮነን። ቅትለት ቅትለት እዩ። ከም እንድሕር ሓልዮት ናይ ሰብኣውነት ኣሊካ ኮይኑ ቅትለት ቅትለት እዩ ማለት እዩ። ሲዝ ፋየር ይገበር፣ ውግእ ጠጠው ይበል። ከምዛ ንዓና ዝገጠመትና እንታይ ኢልና ኢና ንጭርሕ ነርና? ጠጠው ይበል ዝውግእ፣ ጠጠው ይበል ዝውግእ ኢና ንብል ነርና። ከም ቀዳመይቲ ህዝቢ ይጠፍእ ኣሎ ንብል ነርና። ሲዝ ፋየር ጥራሕ እዩ መድሃኒቱ። ግን በዓል ኣሜሪካን በዓል ናቲንያሁን ግን እንታይ እዮም ዝብሉ ዘለዉ? ንግዚኡ ጥራሕ እንተኮይኑ፣ ንሱ ከማን ብክንደይ ሓይሊ ማለት እዩ። ንግዚኡ ጥራሕ እንተኮይኑ እምበር ሲዝ ፋየር ዝበሃል የለን፣ ከይጠፍአ ዝውድብ እዚ ይብሉ ኣለዉ ማለት እዩ። ሕጂ who is terrorist ዝብል ሕቶ ክነምፅእ እንድሕር ኮይንና ሲ ካብ ናቲንያሁ ዝዓቢ ቴሮሪስት መን እዩ ዘሎ ኣብዛ ዓለም? ካብ ኣሜሪካን ጋቨርንመንት ዝዓቢ ቴሮሪስት ኣብዛ ዓለም ሲ ገባቲ ሲ መን እዩ ዘሎ ማለት እዩ? በዓል ጃፓን ከምዚ ግርማይ ክጠቕሶ ዝፀንሐ፣ በዓል ቬትናም ማለት እዩ፣ ከምዚ ግርማይ ክጠቕሶ ዝፀንሐ፣ ክንደይ እንዳጠፍኡ እዮም ንክንደይ ዓመታት ተቓሊሶም ኣብ ድብፃሕ በፂሖም ማለት እዩ። ኣፍጋኒስታን ክንደይ እንዳጠፍኡ እዮም እቲ ኩነታት ክቕየር ክኢሉ ማለት እዩ። እንታይ መንግስቲ ይተኽሉ ኣለዉ ብዓዶም ብዘየገድስ ማለት እዩ። በዓል ዒራቕ ዝረኸቦ እዞም ኩሎም ኮታ በዚኦም ዝጠፍኣ ኩሉ ግዜ ከዓ መርገፆም እዚኣቶም እስራኤልን ኣሜሪካን ከዓ ሓንቲ ኮይኖም ይኸዱ ማለት እዩ ኣብዚ ከምዚ ዝኣመሰለ። ስለዚ መን እዩ ቴሮሪስት ዝብል ሕቶ እንድሕር ኣምፂእና ሕጂ እቲ ዝኾነ ይኹን ዘጋጥም ኩነታት ብዘየገድስ ኣብ መንገዲ ናይ ቃልሲ እቲ ዝዓበየ እጃም ናይ ቴሮሪዝም ዝሕዝ እቲ ገባቲ ኣካል እዩ፣ ቁጠባ ናይ ዓለም ዝወርስ ማለት እዩ። እዚ እዩ ዘቃልስ ዘሎ። ኣብ ሳውዝ ኣፍሪካ እንድሕር ርኢና ሕጂ እንታይ እዮም ዝብሉ ዘለዉ ማለት እዩ። ሓደ መድረክ ሓሊፎም ኣብ ካልእ መድረክ ኣትዮም ኣለዉ። እንታይ እቲ መድረክ ትኸ እቶም ማለት ሓደ ፀሊም ፕሬሲደንት ክገብሩ ክእሉ በዓል ማንዴላ ኮይኖም በዓል እቶም ደድሕሪኡ ዝነበሩ ክሳብ ዝሕጂ ዘሎ ኮይኖም ማለት እዩ። በዓል ስልጣን ፀሊም ትገብር፣ ነቲ ቁጠባን ነቲ መሬትን ግን እቲ ናይ ቀደም ዝነበረ ኣብኡ ከሎ ይሕዞ ማለት እዩ። እዚ እዩ ከዓ ኣብ ቃልሲ እትይዎም ዘሎ ማለት እዩ። ነዚ ሕጂ እንታይ ክገብርዎ እዮም? ዋላ ብሰላማዊ መንገዲ እኳ ንቃለሰሉ እንተበሉ ክንደይ ሽግራትን ክንደይ ጥሜትን ክንደይ ፀገምን ክንደይ ሕማምን እንዳሕለፉ እዮም ዝኸድዎ ዘለዉ ማለት እዩ። ስለዚ ተቃላሳይ ኩሉ ሻዕ ካብ ታሕቲ ንላዕሊ ክጅምር ከሎ ዓቕሚ ስለ ዘይብሉ መዓት ሽግራት እዩ ዝገጥሞ፣ ጥፍኣት እዩ ዝገጥሞ። ግን ዕላምኡ እንድሕር ዝርዳእ ኮይኑ ይቕፅል፣ እንዳጠፍአ ይቕፅል ማለት እዩ። እንዳጎደለ እንዳተሃስየ ኣብ ድብፃሕ ይበፅሕ ማለት እዩ። ከምኡ እንተደይገይሩ ግን ተገዛእ ኮይኑ ስቕ ይብል። ከምታ ሕቶ ቀሪባ ዝነበረት ሕጂ ዋ እንታይ ተግበሮ ደኣ ይሓይሽ ስቕ ተበሉ ኸ ዶ መሓሸ ነይሩ? ስቕ እንድሕር ኢሎም እንታይ እያ እታ ትርጉማ ማለት እዩ? ተገዛእቲ ጥራይ ይኾኑ፣ ለመንቲ ጥራይ ይኾኑ፣ ዝተዋህቦም ትኳቦ ከዓ ይበልዑ ማለት እዩ። PLO ዝተዋህቦም እዮም ትከቡ፣ ኣብ ጋዛ እውን ዝተዋህቦም እዮም ትከቡ። ከምዚኣ ኢሎም ተኸቢቦም ኤቭሪ ደይ ድማ ክጥዕሞም ክጦም ከሎ እስራኤል ድማ እንዳደፍእዎም እንዳሕቀቕዎም እንዳሕቀቕዎም። ሕጂ እንታይ ድዮም ኪዱ እኮ እዮም ዝብሎም፣ ገዓዙ ኪዱ ንሓደ ውድብ ክረኽቡ ነቲ ህዝቢ ኩሉስ ገዓዝ ናብ ካልእ ዓለም ይብልዎ ኣሎ። Which means ሪፕሌስ ክገብሮ ነቲ ቦታ ማለት እዩ። ስለዚ ኣነ ይመስለኒ ናይ ኣረዳድኣና ናይ ሓደ ጭቁን ህዝቢ ከመይ ገይሩ ከም ዝቃለስ ከነስፍሖ ክንበቅዕ ኣለና። እዚ ጥራሕ እዩ ትፍታሕ እምበር ኣብ እግሪ መገድኻ ዝገጥመካ ኣይኮነን ዶ ብፀላኢኻሲ ባዕልኻ ከማን ትገብሮ ኮላተራል ዳሜጅ ከማን ከይተረፈ የጠቓልል እዩ። እዚ ርኢና ኢና ክንከይድ ዘለና። የቐንየለይ። የቐንየልና። ቴንክ ዩ ባሻይ። ኡስታዝ ግርማይ ለው ብተልኺስ። أستاذ بشاي، ردئي طبعا، بيقول أن الصراع يجب أن ننظر إليه يعني إلى مجمل صورته وليس من جانب معين فقط. أو يجب أن لا نقيمه أنه في خسارة معركة معينة أو في كسب معركة معينة، بل يجب النظر إليه إلى الحرب في النهاية إلى أين ستذهب وإلى مجمل، يعني، الأشياء يجب النظر. أما إذا نظرنا إلى خسارة معركة أو كسب معركة، فبالتالي يكون الأمر يعني، غير ذو جدوى في نضال الذي ينشب بين المظلوم والظالم. طبعا، حتى عندما قرر الغرب والقوة الصهيونية إلى إقامة دولة في إسرائيل، لم تكن كل الإسرائيليين أو كل اليهود كانوا بجانب إلى هذه الفكرة، ولكن هذه الفكرة كانت مدعومة من الغرب، فبالتالي، يعني، كتب لها النجاح وتم إقامة دولة إسرائيل. أما إذا عدنا إلى الخلف وإذا رأينا اليهود الذي كانوا في إسرائيل أو في فلسطين في ما قبل الدولة العبرية، الكل كان يعيش بوئام جنبا إلى جنب دون أي مشكلة. أما التقليل من شأن المظلوم ونضالاته، هذا يجب أن لا ننظر إليها من هذه النظر. فإذا كان، يعني، القتل هو قتل، يجب بغض النظر عن العدد الذي تسفك دماؤه أو الذي يقتل ظلما، القتل هو قتل، سواء كان بعض الأشخاص أو، يعني، عدد كبير. فبالتالي، هو يجب أن يجرم وأن يحرم قتل الأبرياء أو قتل المظلومين بأي شكل من الأشكال. أيضا لو عدنا إلى ما يجري اليوم، إنه من يطالب وقف إطلاق النار هم الإسرائيلي، الفلسطينيين أو أي قوة محبة للسلام، ومن يرفض هو يعني الدولة اليهودية وإلى جانبهم الأمريكان. فهنا يريدون الاستمرار في قتل الأبرياء. فإذا كان حننزل مسألة توصيف من هو الإرهابي، طبعا هذه لا تقبل الجدال، واضح من يرفض ومن يقتل هو الإرهابي. ومن الجانب الآخر أيضا يعني بدأوا تقسيمهم كقوة فلسطينية أو الوحدة الوطنية الفلسطينية، تم تجزئتها في جزء أصبح يتسول السلام، والجزء الآخر أصبح يقول إنه ما أخذ يعني من خلال نضالاته ومن خلال دفاعه عن نفسه وعن أرضه بقى يناضل. فبالتالي هذه هي الأشياء. وحتى لو رأينا في دول أخرى أيضا، حتى لو عدنا إلى جنوب أفريقيا أيضا، ما حصل هو حتى الآن هو تبديل الوجوه، وإلا كل الماكينة الاقتصادية والمواقع التي تنتج الرأسمال موجودة في أيدي الآخرين. فبالتالي أيضا يعني ذكر أيضا في مسألة النضال الغير متكافئ، هذا دائما المظلوم والظالم لم يكونوا متكافئين عبر التاريخ في كل النضالات التي خاضوها، حتى لو عدنا إلى الفيتناميين والقوة الجبارة الأمريكية، لا توجد مقارنة بيناتهم وما كثير، ولكن لم يتوقفوا كون أنه خسارتهم في معركة أو معركتين، بل ما استمروا حتى نهاية الحرب وكسبوا الجولة في النهاية. هذه هي، هكذا تقيم صراع الظالم والمظلوم، وليس إنه إذا كان حيقتل منك كذا عدد فبالتالي تتوقف عن النضال. هذا ليس هو طبيعة الصراع ما بين الظالم والمظلوم. وأيضا كل الصراعات التي حصلت في هذه الدنيا، يعني هي العبر الذي ممكن نستخلصه منها هو أن لا يتوقف المظلوم عن نضاله حتى أن ينال حقه. شكرا. شكرا أستاذ ግርማይ። ኦኬ፣ أستاذ ጎይትኦም تفضل. ሰላም ሰላም፣ ደሓን ዶ ቀኒኹም ኩልኹም? ጽቡቕ ዕላል ክሰምዕ ጸኒሐ። ኣብታ መሰረቱ ኩልና ንሰማምዓላ፣ ሃይማኖቶም ዓሌቶም ኣበዮም ብዘየገድስ፣ ኢንሂመይን ኣብ ልዕሊ ዝኾነ ይኹን ነገር ከም ገበን ክፍጸም እንከሎ ኣንጻሩ ጠጠው ምባልን ውግእ ጠጠው ክብል ምጽዋዕን ግደ ኩልና ምዃኑ እኣምን። እንተ ደኣ እዚ ውግእ እዚ ምርጫ ኣይነበሮምን። ኣብቲ ኮንስፒረሲ ቲዮሪታት ክፍጠር ዝኽእል ደሓን ንጃንብ ይጽናሕ፣ ሓቂ ድዩ ሓሶት ከከም እምነቱ ይኸይድ ሰብ። ኣብቲ ዝርኤናዮ ግን ሓማስ እዚ ዝገበርዎ ናይ ቃልሲ ኣብ ልዕሊ እስራኤላውያን ርኢና። ሕጂ ዝወርድ ዘሎ ዘይተመጣጣኒ ኣገባብ ምፍላስ ዘርኢ ምጽናት ዝካየድ ዘሎ ከዓ ንሪኦ ኣለና። ሕጂ እዚ ክገብርዎ ዶ ነይሮም ንዝብል ኣነ የስ፣ ካብ 1000 ዓመት በጊዕ ሓደ መዓልቲ ኣንበሳ ኮንካ ትመውት። ምርጫ ከዓ ኣይመስለንን ዝነበሮም። ትማሊ ይኮነን ጀሚሩ እቲ ውግእ፣ ኩሉ ሳዕ ደይ ኤንድ ናይት ዝኸይድ ዝነበረ ውግእ እዩ። ጥራይ ዝረአ ነገር ዓለም ከዓ ከስተብለሉ ዝኽእል ሓደ መዓልትስ ሕማቕ እውን ወይ ድኹም እውን ገለ ነገር ክገብር ከም ዝኽእል ከዓ ኣርእዮም። እቲ ዝኽፈል ዘሎ ዋጋ ዋላ ከምኡ እንተዘይገብሩ እውን ብዓለም ዝርእዮ ደረጃ ዳ ኣይከውን እምበር ክኸይድ ጸኒሑ እዩ፣ ደይ ኢን ደይ ኣውት። እታ ምናልባት ኣነ ክሓስብ እንከለኹ ሓንሳ ሓንሳ እዋይ እዛ እዚ ዌስት ሒዝዋ ዘሎ ቦታ እዞም ብኣስላም ዝንቀሳቐሱ እዝግሄር ልኢኹኒ ዝብሉ፣ እዞም ብኣኽዋን ዝንቀሳቐሱ ኣብታ ቦታ እቲኣ ነይሮም እንተዝኾኑስ ነዚ ካልእ ዓለም እንታይ ምገበርዎ ይብል እየ ሓንሳእ ሓንሳእ። ሕጂ እንተ ደኣ ዝሕመ ነገር ሃልዩ ኣነ ሕጂ ኣብዚ ሰዓት እዚ ክትብሎ ከማን ምስዚ ዝኸሉ ዝኸውን ዘሎ ኦፍኮርስ ገበን እዩ። ግን ከኣ ጥዑይ ግዜ ረኺበ እንታይ ክግበር ነይርዎ ኣበይ ከተጋግዮም እንተዝብል፣ ነቲ ስልጣን ካብቶም ዴሞክራት ዝበሃሉ ሴኩላር ዝበሃሉ ወሲዶም ንሶም ጥራይ እዚ ቀሊል ኤክስትሪሚስት ኢልካ ከተጸግዓሉ ትኽእል። ኦፍኮርስ ከም ንሳ ባሻይ ዝበላ እየ ዝሰማማዕ ኣነ። ኤክስትሪሚስት ልዕሊኦም ዘሎ ገይረ ይኣምን እየ። ልዕሊ እዚ ዌስት ኤክስትሪሚስት ዝበሃል ተኾይኑ ቀንዲ ዋና ንሱ እዩ። ግን ከኣ ሓያል እታ ናቱ ንዓኻ ህበካ ስለ ዝኾነ ንሰምዖ ኣለና፣ ክንሰምዖ እውን ጸኒሕና ኢና። ግን ከኣ እንታይ ምበልኩ፣ ኣብ ምስሪ እንተሪኢኹም ኮንኩም እቶም ዴሞክራትስ ዝበሃሉ ሰኪልያር ስልጣን ክንዲ ዝሕዙ ተጠርኒፎም ስለ ዝጸንሑ እቶም ኣኽዋን ወሲዶማ እንታይ ከም ዝኾነ ውጽኢቱ ከኣ ርኢናዮ። እንደገና ኣብዚ ናይ ፈለስጢን ከኣ ንምሕማይ ኣጸቢቕካ በደለኛ ንኽትገብሮ ብዘርኢ መልክዕ ሓማስ እዚ ኤክስትሪም ኢሎም ዝጽውዕዎ ምስ ከዱ፣ እቲ ምድንጋጽ እናጎደለ ከም ዝኸደ ኮይኑ ይስምዓኒ። ናይ ዓለም እውን ደንጊጾም ኣይፈልጡን እዮም። እቶም ዓለም ክንብል ከለና ናይ ምዃኖም እውን የጻግመኒ እዩ። ግን ከኣ እቲ ተስኡ ኣስላም፣ ተስኡ ኣኽዋን፣ ተስኡ ገለ እናልካ ዝኽየድ ሓጋዚ ኣይኮነን ምስቲ ዓለም ዝኸዶ ምበልኩ። ግን ከኣ ከምዚ ስለ ዝበሉ በታ ድላዮም ስለ ዝተጸውዑ እዚ ክወርዶም ይግባእ እዩ ግን ኣይኮንኩን ዝብል ዘለኹ። ሓንቲ ብቲ ዕላል መጀመርያ ክትጅመር እንከላ ዝጎደለት ወይ ዘይተጸውዐት ዘይተዘከረት ኮይና ዝተሰምዓኒ ኣብ መንጎ ስዑድያን ኢማራትን ዘሎ ዘይምስምማዕ ንበዓል ኢሳያስ ዕድል ሂብዎምሲ ምስ ኢማራት ሓንሳእ እጸንሕ፣ ደሓር ከኣ ናብ ስዑድያ ገጹ ሰግር። ሕጂ እውን ስዑድያ ነዚ ናይ በዓል ንቀይሕ ባሕሪ ናይ ምቁጽጻር ምስ ኢሳያስ፣ ምስ እዚ ናይ ሱዳን ናይ ሰራዊት ሓላፊ ተኣሳሲሮም፣ ከምኡ እውን ምስሪ ኮንትሮል ናይ ማእከላይ ምስራቕ ወይ እዚ ሬድ ሲ ዝሓዙ እሞ ኢማራት ፈጺማ ካብትን ካብትን ስኢና ሓደጋ ኣብ ልዕለና ብኢትዮጵያ ገይራ ትጥምት ዘላ ኮይኑ ይስምዓኒ። መንሽን ኣይኮነትን መስለኒ። እንታይ ይኸውን ኣሎ ነቲ ኩነታት ንኽንርድኦ ምናልባት እንተሓገዘ ኢለ። ካብኡ ተረፈ ጥዑም ምሸት ብሓደ ኣለና። ታንክ ዩ። ታንክ ዩ ኡስታዝ ጎይትኦም። طبعا الكل يتفق بغض النظر عن هويته الدينية أو أي هوية أخرى، يجب عدم الإضرار بالإنسانية، ويجب الإنسانية أن تأخذ يعني حقها. هذا ما يجري اليوم، ما نراه في ما يجري في فلسطين، هو مسألة ترقى إلى تطهير عرقي. هل كانوا يعلمون أن هذه الأشياء تحصل؟ هذه طبعا أنا لا ندخل فيها، لكن إنه يعني هذه المسائل لم تبدأ بعملية الطوفان أو بعد عملية الطوفان، بل هي تراكم بتاعت صراعات وتراكم بتاعت تجاوزات كانت موجودة، وممكن هذه تكون يعني شيء في النهاية الناس تحججت بها، وإلا لم يبدأ من هذه العملية. وأيضا طبعا الناس هم يعني قدروا ما لديهم من إمكانيات أن يظهروا إنه ما يحصل هو إنه من جهة إسلامية وجهة متطرفة وجهة أيضا تتسببت في هذه المسألة. ولكن لو عدنا إلى الحقيقة، أن المتطرفين هم من يقومون بهذا الدمار الهائل الذي يقومون به، أو بهذه الأشياء التي يقومون بها، ولكن بما لديهم من قوة ومن إمكانيات يعني قدروا يمرروا هذه المسائل ويعني وكسب تعاطف الآخرين. طبعا هنا سبق النضال يعني بسبق دينية، هذا قد يكون أثر على القضية، لأنه كثير من أرادوا أن يكسبوهم إلى جانبهم، ممكن بهذه التسويق يكون عملوا هذه الأشياء. ولكن أنا، هذا مسألة إنه أي صبغة يصبغوا النضال بتاعتهم أو على أي مبادئ ممكن يأسسوا على نضال الفلسطينيين، هذا هو شأنهم داخلي. ولكن أقول فقط إنه، يعني، عملية إنه تسميتها بالإخوان وأعطائها صبغة دينية، أرى إنه لم يكون عامل مساعد لكسب عاطفة الآخرين. طبعا، أما فيما يتلاعب به النظام في إريتريا، يعني الآن توجد خلافات بين الإمارات والسعودية، وأراد أن يلعب في هذا الوتر، لأنه من خلال العمل مع السعوديين وبجانب إلى الإمارات، بجانب أيضا إلى المصريين، يمكن هذه المسائل قد تكون جعلت الإمارات تحس أنها، يعني، أنه بدأ إزاحتها من الملعب، فبالتالي قد يكونوا بدأوا أيضا هم يلعبون في الاتجاه الآخر مع الإثيوبيين ليقفوا أمام هذا التحرك، أمام هذا الخلاف اللي موجود. فهي هذه تقريبا مجمل النقاط اللي كانت. يا، شكرا، شكرا أستاذ جرماي، شكرا أستاذ جويتو. أوكي، أستاذ سيد، تفضل. شكرا، شكرا. ሰላም እንደገና። እዛ ዕቑባይ ዝበላ ሕቶ is very important and ኣብ ቦታኣን እያ ዘላ ክብል ኢለ። ምኽንያቱ ከምዚ ወርቂ ብሓዊ ፅርየቱ ዝምስከረሉ፣ እዚ ድማ እታ ዝገበርዋ ሓማስ እንተዳሪኻ ንኩሉ ነገር ነቲ the good, the bad and the ugly expose ገይራቶ። ከምኡ ክብል ከለኹ እንታይ እዩ፣ መጀመርያ they were in open prison፣ ካብኡ ቀፂሎም ከዓ ናብ open intensive care ይሓልፉ ነይሮም። So it was life unbearable. It has to be broken into pieces. That's how it is. It was like a kind of a dormant volcano ነይሩ እሞ ኢራፕት ዝገብር ኢራፕት ገይሩ ማለት እዩ። ሕጂ ሓንሳ ሓማስ ከምዚ ጥርኑፋት ኣስላም ነይሮም። My goodness me. ነተንያሁ ደይኮነን፣ he was quoting from the book of Malachi, "Go to Palestine, kill the men, women, children, including the donkeys." That's what he said. He was referring to the American Christian fundamental ዝኾኑ ማለት እዩ። When it comes to Britain, he talks about anti-Semitism. The British እንተዳሪኹማ ኣብ ዝሓለፈ weekend, Suella Braverman, she was accusing all the Palestinian supporters ወይ ከዓ ተደናገፅቲ sympathizers when they were shouting, እቲ ዝብልዎ ዝነበሩ this is anti-Semitic, anti-ስታይ ሕሉፍ ሓሊፋ ነቶም ፖሊስ ንሜየር ኦፍ ለንደን ኣኪዝ ገይራቶም። And then ፕራይም ሚኒስተር ምስማዕ ምስ ኣብያ ድማ she went to the press and she released it. What did she pay? She paid the price. Now all of a sudden the British government has reshuffled altogether. ሕጂ ኩሉ ክንሪኦ ዘለና እንታይ እዩ፣ እዚኣሲ እንታይ ኤክስፖዝ ገይራህልና ኢኻ ክትብል ዘለካ። በዓል ኢጅፕት ዝገብርኦ ነበራ ኮዋሊሽን ተራእዩ፣ እቶም በዓል ማህሙድ ዓባስ ዝገብርዎ ነበሩ ተራእዩ፣ ኢንክሉዲንግ ኦርደን ትገብሮ ዝነበረት ኩሉ። ሕጂ ኣብ ሉብናን እንታይ ክመፅእ እዩ፣ ኣብ ዒራቅ ሕጂ ዝመፅእ ዘሎ ንሪኦ ኣለና። ድሕሪኡ እውን ኣብ ኢራን ዝመፅእ ከዓ እንታይ ክመፅእ እዩ። So we need to look at it from a holistic approach. It's like an onion. The more you peel, the less you find the core. You cannot blame one without the other. It's a domino effect. Thank you. Thank you, Ustaz Said. Shukran. ግርማይ ኣለኻ? طبعا توصيف حماس كقوة متطرفة، يعني، هذا هو، يعني، غير صحيح. بالعكس، إذا عدنا إلى تصريحات نتنياهو وأوامره بقتل كل ما هو أمام، كل ما يجدونه أمامهم، واستنادا إلى بعض مراجعهم اليهودية، هذه بحد ذاتها هي توضح إنه من هو الذي يقوم بالأعمال الإرهابية والأعمال الغير إنسانية. أما في مسألة أنه هذه المسألة، يعني، كون حصلت هذه العاصفة، أيضا حركت مياه راكدة في اتجاهات كثيرة. وإذا عدنا إلى بريطانيا في حد ذاته، أنه وزيرة الداخلية التي وصفت أنه جميع المظاهرات التي كانت موجودة، التي كانت تسير في داخل بريطانيا بأنها هي معادية للسامية، وبالتالي هذا أدى إلى إذاحتها، وأيضا إلى زعزعة أو إلى تغييرات عديدة في داخل الوزارة البريطانية. فهذه المسائل حركت كثيرا، وأيضا هذه الأشياء ممكن أن أظهرت لنا ما كانت تدور في مصر والأردن وفي السلطة الفلسطينية في الضفة الغربية، في كل هذه المسائل التي كانت راكدة بدأت تتحرك. فهذا هو يعني من النضالات التي قامت بها منظمة حماس، رغم وصفها بالأوصاف التي وصفت بها، ولكن هذه الأوصاف بالعكس أصبحت، الصورة انعكست أنه من يوصفوا بهذه الأعمال هم على الاتجاهات التي قامت بأعمال غير إنسانية. فبالتالي، يعني كانت حركة، وحركت كثير من المياه الراكدة، وأيضا حتنعكس في دول كثيرة، سواء كان على مستوى المنطقة أو على مستوى العالم. هذه المسألة حتتحرك. شكرا أستاذ ግርማይ። ሶሪ፣ እቲኣ፣ ሶሪ፣ ሳምሓኒ። እቲኣ ነተንያሁ ኮት ዝገበራ from the Bible ኣይተርጎምካያን። ኣይዋ፣ ኣነ ኣይሓዝኩኻን። Is it Bible or the Talmud? Yeah, it's from the Bible. That's what he was addressing the fundamental Christians in America by saying that it's the book of Malachi ኮት ዝገበሮ፣ it's time for war, time for peace, go to Palestine, kill the men, women, children, including donkeys ዝበላ እሳ ዘበልካያ ዝሓዝካ ኮይኑ ይሰማዓኒ። Okay. Okay. I'm only repeating what he said. It's not my words. Okay. እንታይ ካብቲ ናይ ባይብል እንታይ ኣልዒሉ? Because we have to be very ደቀቕቲ ክንከውን ኣለና ኣብዛ ጉዳይ እዚኣ። That the Bible says so. Yes, I'm dead sure. እወ፣ እንታይ Dead sure. Book of Malachi. The book of Malachi, it says, go to Palestine, kill the children, men, women, including donkeys. Okay. ወይቶም ትሕግዘኒ፣ መላካይ፣ which is፣ ምክንያቱ ግርማይ፣ ኣብ ኣካል ሰንሲቲቭ ስለ ዝኾነ፣ ኣነ ዝሰማዕክዋ ሕጂ፣ ንውግእ ግዜ ኣምላኽ ዝኣዘዞ እዩ። ንውግእ ግዜ ኣለዎ፣ ንሰላም ከዓ ግዜ ኣለዎ ትብል እያ እታ ቀንዲ ተቓልሐት። ስለዚ ኣብ ዲቴይልስ ተደኣተኻ፣ ኦኬ፣ እወ፣ ኣነ ንምንታይ ደቂቕ ክንከውን እታ ክስታይ እውን ማላካይ ምልክያስ እያ። ምልክያስ። ጀነራል ክስታይ በላ ግርማይ፣ ምንታን ካብቲ ኮንትራዲክት ክተርፍ ክስታይ በል። ደሓን እቲ ናይ ኤክስትሪሚዝም ብኩሉ ሸነኻት ከም ዘሎ ጥራይ ሓብር። ኣድላይ ኣይኮነን ግልጽ ሪፈረንስ። ኦኬ። ወላ ደሰክፈኩም እንተኮይኑ you can No, no, no. let it go under the carpet, no problem. Time will come. It's all on the YouTube, on Google and all the rest of it. ኣብቲ ተራጉማ ኩላ ግዜ ክኾን ይኽእል። ሚልክያስ ኢልዋ ኣሎ ሕጂ። طبعا هو ነትንያሁ ሰይድ፣ ሰይድ ኢኻ ትብል ምንታይ? እወ፣ ነትንያሁ يعني استشهد أو ذكر سورة من سور الإنجيل أو التوراة في ملكياس، وذكر أنه يعني يوجد وقت للحرب ووقت للسلام، فاذهبوا إلى فلسطين فاقتلوا الإنسان والحيوان. فهذه أيضا هو استشهد بهذه السورة من التوراة. ኦኬ። شكرا أستاذ ግርማይ። ብኸምኡ Thank you. ኦኬ፣ ብርሃነ ረዳ ኢድካ ሓፍ ኣቢልካ ንነዊሕ ግዜ ዳሕራይ ወሪዳ ኣላ ኢድካ። ናተይ ኢድ ብዙሕ ግዜ ድሕሪ ላ ላ ላ፣ ደሓን ንመሓመድ ሃቦ ዋላ ንሓሰን ሃቦ። ኣነ እዚ ኩሉ ማለት ብድሌትካ ዲኻ ኣውሪድካያ ኢለ እየ ክሓተካ። ብድሌተይ እየ ኣውሪደያ። ብድሌተይ እየ ኣውሪደያ፣ ምክንያቱ ዳርጋ መብዛሕትኡ ጽቡቕ ዘረባታት ክትሰምዕ ይሓይሽ ካብ ናተይ ስቕ ኢሉ ሕንፍሽፋሽ ዝኾነ ዘረባ። ኦኬ። Thank you. መሓመድ ስዒድ፣ I think. መሓመድ ስዒድ። الو، الو، مرحبا، السلام عليكم. عليكم السلام ورحمة. أهلا وسهلا، كيف حالكم يا أصدقائي؟ أنا اسمي محمد حسان، ومن أصدقائكم القدامى يعني. كيف حالكم؟ إن شاء الله كلكم طيبون. أهلا وسهلا، يا هلا. أمير وأستاذ ናተይ ቦታ ሕዘለይ ኢኻ። ናተይ ድሕሪ ብርሃነ ነይራ ደሓን ግን፣ ምክንያቱ ክዛረብ ክንታሽሙ ስለ ትኸውን። لا، لا، ولا يهمك. ድሕሪ ሓሰን ድሕሪ መሓመድ ሃቦ፣ ምክንያቱ ድሕሪ ነይሩ። ድሕሪ መሓመድ ቅድሚ ነይሩ። ቅድሚ ነይሩ። بالله، ኦኬ። ደሓን፣ ደሓን፣ أعطي محمد حسن. ኦኬ። حسان. طيب، طيب. أنا طبعا ما حأتكلم كثير، لكن يعني أنا أشوف إنه الموضوع ده في النهاية مشكلة، يعني مشكلة موجودة في العالم من زمان، والناس عايزين يحلوها بأي شكل من الأشكال، يعني إذا كانوا إسرائيليين أو إذا كانوا عرب أو الغربيين يعني. وفي طبعا جهات عايزة تستغل المشكلة ده عشان تستنزف موارد الشرق الأوسط. أشوف كده يعني. لو نظرنا إلى التاريخ شوية كده، مش التاريخ البعيد طبعا، في أوروبا عانوا اليهود معاناة شديدة جدا جدا، رغم أنه عاشوا فيها 2000 سنة يعني، لكن كانوا مجتمع معزول ويعيشوا في الشلترز، يعني يعيشوا في الجيتو يعني، ومعزولين من المجتمعات اللي حولهم. قبل الحرب العالمية الثانية والكارثة اللي حصلت فيهم، كانت تعدادهم عام 1933 كان حوالي 9 مليون. من ال9 مليون ديل، قتل في الحرب العالمية الثانية أو في المحرقة المعروفة بالهولوكوست، إذا كانت حقيقة أو كذب، المهم حوالي 9، 6 ملايين. وكانت هذه الدول طبعا اللي يعيش فيها أغلبها في بولندا والسوفيت، الاتحاد السوفيتي والمجر ورومانيا وكده. والمجتمعات دي كانت نوعا ما معزولة، يعني عايشين كده معزولين من المجتمعات اللي حولهم، على عكس اليهود اللي كانوا في أوروبا الغربية، كانوا أقلية طبعا، ولكن كانوا مندمجين في المجتمعات اللي كانوا موجودين فيها نوعا ما. يعني خلال ال2000 سنة اللي عاشوها اليهود في أوروبا كانوا يعانوا من المجتمعات اللي حولهم، من السلطات، القتل الجماعي وكده يعني. فبعد الحرب العالمية الثانية أو من خلال مشاركة ناس حايم وايزمان والدعوة بتاعت هرتزل، قدموا لهم عدة اقتراحات إنه يطلعوهم من أوروبا، هم عايزين يطلعوهم من أوروبا بشكل أو آخر، فاقترحوا عليهم إريتريا يعني، تمام، من ضمن المقترحات، ويوغندا، تمام، قبل ما تجي فلسطين يعني. وبما أنه فلسطين كانت تحت الانتداب البريطاني وكان فيها نسبة 20% من السكان الفلسطينيين هم يهود، وقع اختيارهم على البلد دي وجو. ولكن جيتهم طبعا اقترنت بالعصابات، العصابات بتاعت القتل والنهب وكده يعني، وكان يعني مدعومين من الولايات المتحدة ومن بريطانيا بحيث انه يشتروا الارض يعني. الفلسطيني اللي يرفض كان بيقتلوه يعني او يطردوه طرد يعني. فالمشكلة كانت كده بدأت، لكن بعد ذاك نعرف انه الناس دخلت في الحرب الكبيرة ديك بتاعت 67 إلى 67 يعني. ففي النهاية هو صراع معقد، ولكن الناس عايزين يحلوه يعني. في الصراع المعقد ده نعرف انه القضية، الصراع ده مر بعدة تسميات يعني. لما كانوا مثلا القوميين العرب زي صدام حسين وجمال عبد الناصر والقذافي مسيطرين على العالم العربي أو صوتهم أعلى، كان المشكلة اسمها الصراع العربي الفلسطيني، تمام؟ بعد ما زاحوا الناس ديل، انتهوا منهم، المهم انتهوا بشكل وآخر، تمت تسمية الموضوع بالقضية الفلسطينية الإسرائيلية، تمام؟ ثم تم تخفيف هذا الاسم إلى الصراع، إلى المشكلة الفلسطينية الإسرائيلية، يعني من قضية عربية إسرائيلية إلى قضية فلسطينية إسرائيلية إلى مشكلة فلسطينية إسرائيلية. فالناس عايزين يعملوا حلول. من ضمن الحلول المطروحة، نعرف حل الدولتين يعني، وده يعني على أساس حدود 1967 تقام دولتين، دولة لإسرائيل ودولة للفلسطينيين. تمام؟ وهذا هو الاتجاه الذي يعني تدور حوله هذه الحرب هذه الأيام، يعني، لأنه إقامة هذه الدولة، أي مفاوضات بين الفلسطينيين والإسرائيليين كانت الحجر العثرة أو العقبة فيها هي عودة اللاجئين. يعودوا وين الفلسطينيين؟ يعيشوا في قطاع غزة والضفة الغربية ما بكفيهم، ولا ينجز القضية الدولة المنشودة، يعني، اللي تكون بجانب إسرائيل، يعني. فبالتالي، يعني، الخطة الدولية تستدعي إنه طرد الفلسطينيين إلى سيناء وإجبار الدولة المصرية على قبول اللاجئين. تتخيل، يعني، عرضوا على مصر 70 مليار دولار يحذفوها فورا، بحيث إنه هي تقبل إنه تجيب الناس ديل في سيناء، يعني. تمام؟ لأنه الهدف البعيد هو إقامة دولة فلسطينية في سيناء والضفة الغربية وقطاع غزة، دولة كبيرة نامية متطورة يتكفل العالم كله بتنميتها وجعلها جاذبة لعودة الفلسطينيين وإنهاء الصراع، يعني. وده طبعا فيه دول عربية مشتركة، وفيه دول أوروبية مشتركة، وفيه بعض الإسرائيليين الما متدينين طبعا، يعني العلمانيين، يعني. والمصريين طبعا يعرفوا هذا الموضوع، فعشان كده رافضين كل الاقتراحات، يعني رافضين إنه تتحذف ديونهم وتمد لهم العصا والجزرة. يعني هم يهددوا بسد النهضة. مين اللي يبني سد النهضة؟ يعني مين اللي يمول سد النهضة؟ مين اللي يقدم اقتراحات سد النهضة؟ ده كله في النهاية عصا ترفع في مقابل هذا الحل، يعني. أيضا المشكلة السودانية يعني تعتبر جزء من المشكلة، جزء من الموضوع ده، لأنه يعني السودان سيتم تفتيته لحل القضية الفلسطينية، الصراع الإسرائيلي الفلسطيني، يعني بحيث أنه يعني يعوض مصر بأراضي صالحة للزراعة ومياه النيل، حصة جديدة من مياه النيل بعد تفتيت السودان وفقا للحروب العرقية، يعني. وبالتالي يعني مسألة مش مسألة سهلة، لكن في النهاية يظل إنه هو صراع بين حق وباطل. ناس جو من بلدانهم رغم أنهم طردوا في هذه البلدان، لكن في النهاية يظلوا هم يعني من أوروبا الشرقية ومن دول مختلفة من العالم، يعني. وبالتالي هم عايزين، يعني، تعتبر قوة احتلال أنا في نظري. وشكرا جزيلا. ኡስታዝ ግርማይ ናባኻ። እዚ ማለት እዚ ሽግር እዚ ናይ ማእከላይ ምስራቕ ዘሎ ሽግር ዓብዪ ሽግር እዩ። ኣቐድም ኣቢሉ ከዓ ድሕር ኢልካ ዝተፈጥረ ሽግር እዩ። ካብኡ ኣትሒዝካ ክርአ ኣለዎ። ልክዕ እዩ፣ እስራኤላውያን ኣብ ኤሮጳ ዳርጋ ከባቢ 7 ሚልዮን ዝኾኑ ነይሮም። ኣብዚ ብዙሕ ወፅዓ ይካየድ ነይሩ ኣብ ልዕሊኦም። ንሳቶም እውን ካብቲ ህዝቢ ተፈልዮም ስለ ዝነብሩ፣ ከምኡ እውን እቲ ምፍላዮም እውን ካልእ ፀገም ነይሩ። ስለዚ እዚ ኩሉ ፀገማት እዚ ኣብ ልዕሊኦም ይወርድ ነይሩ። ብድሕሪኡ ኣብ 1933 ከባቢ እቲ 9 ሚልዮን ነይሮም። ብድሕሪ እዚ ከምቲ ዝበሃል ኣብ ሆሎኮስት፣ ሓቂ ድዩ ሓሶት፣ ከባቢ 6 ሚልዮን ሞይቶም ይበሃል። እዚ ግን ታሪክ ዝግደፍ ኮይኑ፣ ብድሕሪ እዚ ግን እቲ ዝመፀ ብምዕራብ እዞም ኣህዛብ እዚኣቶም ንዕኦም ዝኸውን መሬት ክወሃቦም ኣለዎም ወይ ናቶም ሃገር ክትህልዎም ኣለዎም። ተነፂሎም ኣብ ውሽጠን ሃገራት ቅቡላት ኣይኮኑን። ንሶም ኣብ ውሽጠን ኣትዮም እውን ክነብሩ ድልዋት ኣይኮኑን። ምክንያቱ እቶም ኣብ ምዕራብ ዝነብሩ ዝነበሩ ኣይሁዳውያን ተነፂሎም ዝነብሩ እዮም ነይሮም። ስለዚ ኣብ ከባቢ 1945 ካብ ኤሮጳ ኣብ ካልእ ቦታታት ክሰፍሩ ከም ናይ ሰፈራ ቦታታት ዝተዳለዋሎም እውን ወይ ኣብ ምርጫ ኣትየን ዝነበራ ኤርትራን ኡጋንዳን ነይሩ። ድሓር ግን ምርጭኦም እዚ ሎሚ እንርእዮ ዘለና መሬት ኣብኡ ኮይኑ እቲ ምርጭኦም። ክመፁ እንከለዉ ብመጀመርታ ኣብቲ እዋን እቲ ትሕቲ እንግሊዝ ስለ ዝነበረ እዚ ቦታታት እዚ ከም ግብረ ሽበራውያን ኮይኖም ብዙሕ ናይ ክስታይ የካይዱ ነይሮም። ካብዚ ንየው ብዙሕ ውግኣት ተኻይዱ። እዚ ውግኣት እዚ እውን ካብ 1967፣ 73 ካብኡ ድሕሪ እዚ ውግኣት እዚ ፍታሓት ክናደ ጀሚሩ። ስለዚ ኣብቲ እዋን እቲ ዓረብ፣ እቶም ብሄራዊ ዓረብ ዝምባሌ ዝነበሮም ከም በዓል ጀማል ዓብዱልናስር፣ ከም በዓል ሰዳም ሕሴን ወይ ከም በዓል ቀዛፊ፣ እዚኣቶም ሓያላት ኣብ ዝነበሩሉ እዋን ወይ ሓይሊ ኣብ ዝነበሮም እዋን እቲ ቃልሲ ከም ቃልሲ ኣብ መንጎ ዓረብን እስራኤልን ዘሎ ቃልሲ ይውሰድ ነይሩ። ድሕሪ እዚኣቶም ምስ ተወገኑ ምስ ኣልገሱ ድማ እቲ ቃልሲ ኣብ መንጎ እስራኤልን ፈለስጢንን ከም ዘሎ ኮይንካ ክኸይድ ጀሚሩ። ድሕሪኡ እውን እና ሓየሉ ምስ ከዱ እቶም እስራኤላውያን ወይ ኩሉ እቲ ነገር እቶም ኣብ ጎኖም ምስ ኮነ እቲ ሽግር ሽግር ፍልስጢን ጥራሕ ተባሂሉ ተፀዊዑ። ሕጂ ኣብ ከምዚ ኩነታት እዚ ወዲቑ ፍታሕ ከዓ ኣብ ትሕቲ ከምዚ ዝኣመሰለ ኩነታት ናይ ክልተ ሃገር ፍታሕ ዝብል፣ ሓንቲ ሃገር ንፍልስጤማውያን፣ ካልኣይቲ ሃገር ከዓ ንኣይሁዳውያን ዝብል ነይሩ። ግን ከም ዓብዪ ሽግር ዝመፀ እቶም ስደተኛታት ካብ ምስራት ናይ እስራኤል ጀሚርካ ዝተሰዱ ናብዚ ቦታ እዚ ንክምለሱ እዚ ቦታ እዚ ስለ ዘይኣኽሎም ኣብዚ ቦታ እዚ ድማ ክምለሱ የለውን ተባሂሉ። እንታይ ደኣ ሲናይ ንገዛእ ርእሳ ከም ሓንቲ መተካእታ ግብፂ ንዓኣ ክትህብ፣ እቶም ካልኦት ስደተኛታት ኣብ ካልእ ቦታ ዘለዉ ናብዚ ቦታ እዚ ክመፁ፣ ስለዚ እቶም ንእስራኤል ንኩሎም ክትሕዝ ትኽእል ሃገር ቦታ እምበኣር ሲናይ፣ ጋዛ፣ ምዕራባዊ ገማግም ዘሎ እዚ ሰለስቲኣቱ ክኸውን ተባሂሉ። ነዚ ምስሪ ኣይተቐበለቶን። ብዙሕ ግዜ እውን እቲ ምስሪ ነዚ ክትቅበል ካብ ዝግበረላ ተፅዕኖታት እንተ ደኣ ክረአ ኮይኑ ናይ ትንሳኤ ግድብ ክምስረት ክሕሰብ እንከሎ ወይ ነዚ ዝመወሉ ናይ ምዕራብን ናይ እስራኤልን ገንዘባት ወይ ናታቶም ስታያት ኣብዚ ኩሉ ኣሎ። እዚ ከዓ ንግብፂ ተፅዕኖ ንምፍጣር፣ ምክንያቱ ትንሳኤ ግድብ ኣብ ልዕሊ ዳታ ናይ ማይ ምርካብ ፀገም ከምፅኣላ ስለ ዝኽእል ነዚ ንክፍጠር ኢልካ ዝተገብረ እዩ። ምክንያቱ እዚ እናቐፀለ እንከሎ ሎሚ እውን እዚ ናይ ምፍርራስ ናይ ሱዳን ንሪኦ ዘለና፣ ምግማዕ ናይ ሱዳን ንሪኦ ዘለና ካብዚ ዝረሓቀ ኣይኮነን። ሱዳን ተጋጋሚዑ ንግብፂ ዓብዪ ናይ ሕርሻ ቦታ ወይ ነብሳ ክትክእለሉ፣ ብመግቢ ነብሳ ክትክእለሉ ትኽእል ቦታታት ኣዳሊኻ ንሳ ከዓ ነቲ ዝበሃል ዘሎ ናይ ሲናይ ከም ሰፈራ ንፍልስጤማውያን ክትቅበል ናብኡ ዝወስድ እዩ። ኣብ መወዳእታ ግን እቲ ቃልሲ ኣብ መንጎ ወፃዕን ተወፃዕን ዘሎ ቃልሲ እዩ። Thank you ኡስታዝ ግርማይ። ከም ቅድሚ ሕጂ ክስታይ ተባሂላ ነይራ፣ እዛ ኤርትራስ መረጋገፂ የለን ገለ ትብል ነይራ። እዚኣ ስጋብ ክንደይ ኦተንቲክ ምዃና ኣይፈልጥን፣ ግን ኣብዚ ቅነታት ሼር ገብራ ቅኒ ሰብ ማርች 19 1943 ኣብ ጋዜጣ ወፂኣ ነይራ። ስጋብ ክንደይ ኦተንቲክ ምዃና እታ ኮፒ ግን ኣይፈለጥኩን፣ ግን ሪኢኹማ ትኾኑ። ኦኬ፣ ንሱስ ብዙሕ፣ እዚኣ ሓንቲ ካብኡ እያ። ብዙሕ ካልእ ስታያት እውን ኣሎ። እቲ ምርጫስ ኤርትራ ምስራቅ ኢትዮጵያ ወይ እዚ ኦጋዴን ገለ ዝበሃል ቦታት፣ ብዙሕ ቦታታት ኣሎ፣ ብዙሕ ዶኩመንትስ ኣሎ፣ በብግዚኡ ይወፅእ። እዚኣ እውን ሓንቲ ካብኡ እያ። ጋዜጣ the Florida Jewish Publican Jewish Citizenship ትብል እያ። ብዕለታ እውን ኣሎ፣ ፍራይደይ ማርች 19 1943 ዝወፀት እያ። ኤደን ማለት Secretary of State, Secretary of Foreign Affairs ናይ ዓዲ እንግሊዝ ዝነበረ እዩ። ስለዚ እዚ ፅሑፋት እዚ ሎም ኣብ ምዕራብ ኩሉ ግዜ ከም ዶኩመንት ስለ ዝተሓዝ ክስታይ ከብል ኣይክእልን እዩ። ኣነ ናብተን ናተይ ነጥቢ ናብዛ ናትካ ቀፅል። ናተይ ነጥቢ ክኣቱ፣ እዚ ናይ እስራኤልን ፍልስጤምን ዘሎ ቃልሲ ከምቲ ቅድም ኣቢሉ እውን ሓሳን ክገልፆ ዝፀንሐ ነዊሕ ዝተሓላለኸን ከዓ እዩ። ሓደ እቲ ፖለቲካል ጂውሽ ኣሎ፣ በቲ ኣንፃሩ ድማ እቲ ሪሊጅስ ጂውስ ኣሎ። እዚኣቶም ክልቲኣቶም እዮም ኣብዚ ቦታ እዚ ሕጂ ስታይ ኮይኖም እቲ ዓብዪ ፀገም ፈጢሮም ዘሎ። እቲ ፖለቲካሊ ክንሪኦ እንተ ደኣ ኮይንና እዛ ስቴት እዚኣ ኣብዚ ክትህሉ እቲ ምስ ምዕራብ ዘለዋ ምትእስሳር ብዘይካ እቲ ሃይማኖት ስጋብ ነቲ ኣብ ናይ ማእከላይ ምስራቅ ከም ሓደ ናታቶም ኢድ ኮይና ኣብኡ ተዘርጊሓ ኩሉ እቲ ንሳ ከተማልኦ ዘለዋ ተማልእ። ብወገን እቲ ናይ ሶቪየት ነይሩ፣ ንሱ የለን ክበሃል ይከኣል፣ ግን ብካልእ መልክዑ እውን ከም ዝመፅእ ሪኦሞ ነይሮም ይኾኑ። ብዚ ሎሚ ዘሎ ኩነታት እውን ምስኡ ተሓሒዞም ዋእ ተወዲኡ እንድዩ፣ ምስፍሕፋሕ ናይ ሶቪየት የለን፣ ስለዚ ስለምንታይ እዚ ምዕራብ ንዓ ዝድግፋ ዝብል ከም ዘይተወደአ ኣፀቢቖም ንባብ ነይርዎም ማለት እዩ። ብካልእ መልክዕ ራሽያ ክትስእ ምዃና ወይ ካልእ ካልእ ሓይልታት እውን ኣብ ከባቢ እቲ ቦታታት ክመፃ ከም ዝኾና ወይ ካብቲ ቦታታት ትኼድካ ክተጥቅዐን ከም ትኽእል ብምርኣይ ክኸውን ይኽእል። እዚ እቲ ሓደ እዩ። በቲ ካልኣይ ወገኑ ኣብቲ ክልቲኡ ሃይማኖታት እውን ፀገም ኣለዎ ይብል ኣነ። ሓደ እቲ ናይ ኣቐድም ኣቢልና ክንርኢ እንከለና እቲ ናይ ኣዕራብን ናይ ምስልምናን ክንሪኦም እንከለና ነዚ ከም ቀዳማይ ጉዳይና ናይ እስላማውን ዓረባውን ጉዳይ ናይ ፍልስጤማውያን ጉዳይ ክንዲ ዝብልዎ ናይ ዓረብን ናይ እስላምን ጉዳይ ኢሎም ግን ከዓ ወላ በታ ናይ ወገን ናይ ዓረብ ገለ ይገበሩሎም ወላ በታ ናይ ነገር እስላም ገለ ኣይገበሩሎም። እቲ ዝገበርዎ ነገር እንተ ደኣ ሃልዩ ኣብ ካልኦት ብከምዚ ዓይነት ክጥመቱ እሞ እስራኤላውያን ዝያዳ ናይ ካልኦት ሓገዝ ብክርስትና ድዩ ዝድግፎም ብናይ እስልምና ዘይምቕባል ድዩ ዝድግፎም ነዚ ክረኽቡ እዩ ኣኽኢልዎም ንዓታቶም። ሎሚ ከዓ ቁልጭ ኢሉ ዝረአ ዘሎ ሓቂ እዩ እዚ ሓቂ እዚ። ስለዚ እዚ ከምዚ ክኸውን ከሎ ከዓ በቲ ካልኣይ ሸነኹ ከዓ ናብ እስራኤላውያን ገፅካ ከተምፅኦ ከለካ ከዓ እቲ ሃይማኖታዊ ኣይሁድ እንብሎ ወይ እቲ ኦርቶዶክስ ኣይሁድ እንብሎ ከዓ እቲ ቀንዲ የማናይ ኢድ ናይቲ የማናዊ ፖለቲካዊ ፅዮናዊ እንተኣሽሙ እዩ። እዚ ከዓ ኩሉ ግዜ ንድሕሪት ተመሊሱ ናበይ ዝመፅእ? ኣብቲ ናይ እምነቱ ብፍላይ ኣብ ቴልሞድ እንተ ደኣ ሪኢኻ which is እቲ ናይ ሕግን ናይ ገባብ ኣነባብራን ኣካይዳን ናይ ያሁድ ስታይ ዘብል ክልተ እዩ እቲ ቴልሞድ። ሓደ ቀደም ኣብ ባቢሎን ዝተፃሕፈ እዩ፣ እቲ ካልእ ከዓ ኣብ ጀሩሳሌም ዝተፃሕፈ እዩ። ኣብ መንጎ እዞም ክልቲኣቶም ነንኣሽቱ ፍልልያት ኣሎ፣ ግን ኣብኡ ዘሎ መታን ካልእ ከይፈልጦ ንገዛእ ርእሱ እቶም ናይቶም ሃይማኖት እንተኣሽሙ ብዝያዳ ክስታይ ይገብሩሉ እዮም። ክራባሕ ኣይደልይዎን እዮም ቴልሞድ። እምበኣር ኣብ ቴልሞድ እንታይ እዩ? ኣብ ገሊኡ ሕጂ እቶም ሃይማኖታውያን እቶም ዝያዳ ናብዚ ስታይ ኮይኖም ዘለዉ በቲ ብኣንፃሩ ስታይ ኣቢሎም ዝመፁ ዘለዉ ናይ እስልምና ከምዚ ክገብረና ኢሎም ንሶም ከዓ ናይ ቴልሞድ ኣልዒሎም ዝኾነ ይኹን ብዘይካ ያሁዳዊ ንዝኾነ ይኹን ክፋእ እንተገበርካ ወይ ሕማቕ እንተገበርካ እግዚኣብሔር ኣይሕዘልካን እዩ። This is ቴልሞድ። ተውራት ኣይኮነ ወይ ብሉይ ኪዳን ኣይኮነን ዝብል ዘሎ። ናይ ካልእ ብዙሕ ከምዚ ነዚ ዝኣመስል ነገራት ኣሎ። ስጋብ ከብዲ እግርኻ ዝረገጾ ናህካ እዩ ዝብል ተኣሽሙ። ድሕሪት ተመሊሶም እውን እታ ከተማ ናይ ያሁድን እታ ቤተ መቅደስ ናይ ሰሎሞንን ኣበይ እያ ዘላ ይብሎም እውን፣ እዚ ድሕሪት ተመሊሶም ሕጂ እንተ ደኣ ናብ ታሪክ እንተኣሽሙ እቲኻዮ ቃልሲ ድማ ብጣዕሚ ብዙሕ ፀገማት እዩ ዝፈጥር። እታ ከተማ ናይ ሰሎሞን፣ ናይ ዳዊትን እታ ቤተ መቅደስ ናይ ሰሎሞንን መን ኣንዲድዋ? ካብ ባቢሎን ዝተበገሱ ብነቢካድሬዛር ዝምራሕ ዝነበረ ንጉስ ንሱ ኣብቲ ቦታ ትምፅኡ ሕጂ ኣምላኽኩም የድሕንኩም ኢሉ፣ ኩሉ ግዜ እቲ ምሩፃት ናይ ህዝቢ ኣምላኽ ንሕና ኢና እቲ ዝበሃል ኣብ ተኣሽሙ፣ ከምኡ እዮም ዝኣምኑ። ነዚአን ክልተ ከተማታት ኣንዲድወን ሕጂ ንገዛእ ርእሱ ኣብዚ ቦታታት እዚአን ዘለዋ ኣብቲ እያ ዘላ እንዳበልካ እቲ ፀገማት ይፍጠር። ሕጂ እዚ ኩሉ ዝተወሳሰበ ሽግር እዩ እቲ ነዞም ፍልስጤማውያን ወሪድዎም ዘሎ ሽግር ቀሊል ኣይኮነን። ኣብ መወዳእትኡ እወ። ፅናሕ ግርማይ ክዓፁ። ኦኬ፣ ቀፅል። ቀፅል ግርማይ። ኦኬ። ኣብ መወዳእትኡ እዚ ፀገም እዚ ከምቲ ክበሃል ዝፀንሐ፣ እቶም ብስም ዓረብን ቃልሲ ዓረብን እስራኤልን ኢሎም ዝተቃለሱ ንገዛእ ርእሱ ኣብ ገለ ቦታታት በፂሖም፣ እታ ቀንዲ እታ ኩላ ዝገበሩላ ነገር እንተደኣልዩ፣ እታ ሓንቲ ካብ ሕቡራት መንግስታት ዝወፀት ብ242 እትፍለጥ ክልቲአን ሃገራት ካብታ ናይ 1967፣ ናይ 58 ኣይኮነትን፣ 56 ኣይኮነትን፣ ካብታ ናይ 67 ኢሎም እዚኣ ኣምፂኦምሎም። ነዚኣ ከዓ እንዳተቐበልዋ ከይዶም፣ ንሳ እውን ኣይንቕበላን ኢና ኢሎም። ኣብቲ መወዳእትኡ እተን ናይ ክልተ ሃገራት ትብል እዚ እዩ ዘሎ። እዚ ሕጂ ንገዛእ ርእሱ እቲ ፀገም ቀንዲ ኮይኑ ዘሎ ከዓ ከምታ ኣቐድም ኣቢሉ እውን ረድኢ ዝገለፃ ንክልቲኦም ኣብ ክልተ ገማሚዖም እቲ ሓደ ብቐፃሊ እናተንበርከኸ ዝኸይድን ዝወሓደን እናተቐበለ ዝኸይድን እቲ ሓደ ከዓ ኣይኮነትን እታ ድርካባስ ነዚኣስ ክንወስድ ኣለና ዝብልን ኮይኖም ኣብ ከምዚ ኩነታት ስታይ ዘሎ። ሕጂ እቲ ቃልሲ በብሸነኹ እንተዳሪኻዮ ብጣዕሚ ዓሚቑ እንተኣሽሙ ዘለዎ እዩ። ግን እቲ ቀንዲ መፍትሒኡ ከዓ ብዘይካ ምቅላስ ካልእ መዋፅኢ የብሉን። እንተ እቲ ኣብቲ ቦታቲ ምምፅኦም ገለን ዝብል ነቲ ዝተላዕለ ግን እቲ ነጥቢ ኣብቲ ካልእ ግዜኡ ከነልዕሎ ምስቲ ናይ ንዓና ዝምልከት ብፍላይ ዶክተር ነቢል ኣልዒልካ ዝነበርካ እዚ ሎሚ ሕጂ ኢሳያስ ዝኸዶ ኢሳያስ ተኣሽሙ እዩ። እቲ ናይ ወፃኢ ጉዳይ ዝምድናታቱ እንተ ናይ ውግእ ይኹን እንተ ናይ ሰላም ይኹን ናይ መዓልታዊ ረብሓ እዩ። ሎሚ ምስ እስራኤል ምስ ስዑድያ ኣሎ፣ ፅባሕ ምስ ቀጠር ነይሩ፣ ድሕሪ ፅባሕ ዋላ እውን ምስቶም ካልኦት ሸነኻት ዋላ ምስ ፈሪሳውያን ወይ ምስ ኢራናውያን እውን ይኸውን ሰብ ብዙሕ ስታይ ዝበሎ ኣይኮነን። ግን ንዓና ብምንታይ ትንክፈና ንዝብል ኣብቲ ካልኣይ ነጥቡ መፅየ ክኣትዎ ይሕሸኒ ከየንውሕ። طبعا أنا كنت أتحدث باختصار أنه هذه القضية الفلسطينية قضية يعني لها جذور، جذورها السياسية قد تكون ترجع مع ظهور الدولة اليهودية بعد الحرب العالمية الثانية، لكن أيضا لها جذور دينية، أنه ناس ترجع إلى الوراء، وهذه طبعا المتدينين اليهود يرفعون هذا، فهي خليط من هذا الاثنين الذي يعانون منه الفلسطينيين اليوم. أيضا أنه العرب والمسلمين أيضا أضروا بالقضية الفلسطينية، لأنه هي قضية فلسطينية إنسانية بامتياز، لكن هم حاولوا أن يضعوها في إطار ضيق أو في إطار أقل يعني من الإنسانية، أقل من الإنسانية، اللي أحيانا يضعوها في القومية العربية، وأحيانا تارة أخرى أيضا يضعوها في قضية إسلامية. وهذه المسائل أضرت بالقضية الفلسطينية، لأنه لو عملوا بها يعني لا بأس به، لكن غير أنه تفوهوا بها، غير أنه عملوا بعض الأشياء لم يعملوا، لم يقفوا مع الفلسطينيين بما ترتقي فيه القضية، سواء كانت من وجهة نظر الدينية أو القومية، بل أكسبهم هذا لليهود أنه يتعاطف معهم من له مشاكل مع العرب ومن له مشاكل مع المسلمين. فبالتالي هذه المسألة هي قضية فلسطينية إنسانية بامتياز. واليوم أيضا يعني أصبحت المسألة جليا أنه كل الدول العربية والإسلامية يعني عقدوا مؤتمر في جدة ولم يطلعوا حتى بإدانة واضحة. فبالتالي القضية الفلسطينية هي قضية فلسطينية، قضية إنسانية. بعد ذلك ممكن تأتي الأشياء الثانية. هذه الأشياء أيضا استفادت منها الدولة العبرية واستفادوا منها حلفائهم، فبالتالي لم تسعفهم هذه القضية. ومن الناحية الأخرى أيضا هذه تكون قد أججت مشاعر أيضا اليهود المتدينين الذي يروا في التلمود إنه هم أصحاب هذه الأرض وهم يعني شعب الله المختار، وهم أيضا إذا أضروا بالآخرين ما لم يكونوا يعني إذا كان هو خارج عن الديانة اليهودية هو ليس إثما وليس جرما وليس خطيئة في حسب معتقداتهم. أي فكل هذه المسائل كلها ارتبطت بعضها ببعض وأضرت بالفلسطينيين مع انقسامهم كفلسطينيين أيضا، دولة في الضفة الغربية، يعني متنازلة، ولم أقل متواطئة، بل أنها قابلة بأي شيء يأتي وتسعى للسلام وتطالب بالطرق السلمية من لا يؤمن بهذه السلام، ومن قال أنه أنا لست بحاجة إلى السلام. قالت لهم الدولة العبرية: "نحن لسنا بحاجة بالسلام، لأنه السلام مأمنينه نحن، فبالتالي نحن ممكن نعطي شيء من أجل شيء آخر، ليس من أجل السلام." فبالتالي جهة تذهب مع هذا، والجهة الأخرى إنه لا ترى إلا مواصلة النضال من أجل اكتساب أو من أجل انتزاع حقها من ظلمها ومن أخذ حقها. فبالتالي ممكن اختصر جذور هذه المشكلة والأشياء التي أدرت بها المواقف المختلفة في المنطقة. لكن اليوم ممكن أنا أرى أنه يعني بدأت القضية تأخذ حيز أكبر من كده، حيز أكبر من العروبة، حيز أكبر من الإسلام، أي إلى العالمية وإلى الإنسانية. فهو يمكن اتجهت إلى هذا الاتجاه مما نراه اليوم في الساحة. أما من لا يعملوا ويضرهم من خلال شعاراتهم، لو كفوا أيديهم من الفلسطينيين تبقى أفضل. هذه هي وجهة نظري. أما فيما تبقى في مسألة تحالف النظام في أسمرة مع اتجاهات، فالنظام في أسمرة في سياساته الخارجية، داخلية لا توجد أي سياسة، لكن سياساته الخارجية هي رزق اليوم باليوم. اليوم يمكن يعمل مع السعودية، غدا مع قطر، كان يعمل مع قطر، بعد بكرة مع دولة أخرى في المنطقة. وهذه يعني في النهاية هي مضرة بإريتريا، لكن ممكن نحن نتحدث فيها في وقتها إذا حنتناول هذا الموضوع بجانب إلى هذه المواضيع. وشكرا. شكرا أستاذ ግርማይ። ገጽካ ሎሚ ጣቓ ተኸዲንካ ዘለኻ ትመስል፣ እታ ካሜራኻ ቸክ ግበራ። ኖ፣ ኖ፣ ክስታይ ስለ ዘሎ እዩ፣ ባክግራውንድ ስለ ዘሎ፣ ሙቭ ክገብር ከሎ እቲ ፒክሰል ሉዝ ዝገብር ኣሎ። ከምቲ ናይ ቀደም ኣይኮነን። ግሪን ክስታይ ስለ ዘይብሉ። ግሪን የብለይን፣ ስቕ ኢሉ ኣብ ዝኾነ ቦታ እየ ዘለኹ። ዕምፂ ኢለ ኣብዚኣ ኮፍ ምስ በልኩ። ሙቭ ክትገብር ከለኻ ሓንሳ ሓንሳ ኢዳውካ ኣመቓቓሊ ገለመንታ ስለ ጥራይ ብዙሕ ሙቭ ኣይትግበር። ኣብ ሓንሳ ጠጠው ዝበልካ ስታይ ግበር። ኣትሊስት ሕጂ እታ እትሰተያ ዘለኻ ንሪኣን ኣለና፣ ዋላ ቮድካ ድያ ዋላ ማይ፣ ስለዚ ትጠፍእ ኣላ። ኦኬ። ኦኬ፣ ኡስታዝ ሓሰን፣ ናባኻ ዕድል ክበካ። ሰላማት፣ ሰላማት፣ ገዛ ከመይ ኣለኹም? ንኩልኹም ደሓን ክትህሉ ተስፋ እገብር። ገና ሕጂ እውን ኣነ ንእሽተይ እየ ክዛረብ። ስለምንታይ ብዙሓት ፈላጣት፣ ኩሉ ተገሊጹ እዩ በዚ ናተይ ርእይቶ። ግን ሓደ ሓደ ነጥብታት እየ ከብል ዝደሊ። ቀዳማይ ነገር ከም ሕቶ መጠን፣ እዞም ሓማስ እንታይ እዩ ክገብሩ ነይርዎም ዝብል ሕቶ ኣሎ። ሓማስ ካይበልካ እውን እቶም ፈለስጢናውያን ሲ ትጋባብ ቃልሶም ሲ ብኸመይ ኢና ንሕና ክንመርፀሎም ዝሓሸ ነይሩ ኢልካ ኩሉ ክትመራመር ናይ ግድን ክኸውን እዩ ማለት እዩ። ሕጂ ኣነ ክርኢ ከለኹ እቲ ቃልሲ ናይ እንታይ ሽሙ ክርኢ ከለኹ ናይ ፈለስጢናውያን፣ ቀዳማይ ነገር፣ እዛ ትብለካ ሲ እቲ ናይ ፈለስጢን ጉዳይ ክንርኢ ከለና፣ ሓደ እንታይ ሽሙ እዩ ዘለና፣ ሓደ ዕላማ፣ ሓደ ኣገባብ ኣቀላልሳ ክሳብ ዋላ እዚኣ እታ ፈትሕ ክትነቅል እንኮላ ኣብ ቃልሳ ዛቱ እቲ መጀመርታ ዝሓገዛ ንላዕሊ ክትከይድ ዝገበራ በዓል ዑስማን ሳልሕ ሰበ እዮም። ተጋድሎ ሓርነት ኤርትራ እዩ ንታሪክ ክሳብ ብኡ ከዓ ዝያዳ እቲ ዕርክነትና ከይዱ ማለት እዩ። ሕጂ ኣብዞም ናይ ይሁድ ክንሪኦ ንሕና እዚ ንሪኦ ዘለና እዚ ናይ ጨናውያን እዩ፣ ናይ ይሁድ ኣይኮነን እቲ ንሪኦ ዘለና። እቲ ተመስሪቱ ዘሎ ኣብ ፈለስጢን እዚ ጨናዊ ሓይሊ እዩ። ብኸመይ መፂኡ ከዓ ኣቐዲሙ ኣብነት ብዙሕ ገሊፅዎ ነይሩ። ሓው ግርማይ ቅድሚ ሕጂ ኣብኡታት ምምላስ ኣይደልን እዩ። ወዚ ሓሳን ከማን ገሊፅዎ እዩ ናይ እንታይ ሽሙ ምዃኑ ከመይ። ሕጂ እቲ ጉዳይ እንታይ እዩ ዝቕፅል ዘሎ? እቲ ፍልልያት ኣብ ዓለም ዘሎ ኣብ መንጎ መጀመርታ ኣብ መንጎ እቲ ናይ ሶሻሊስት ሓይሊ ብሶቪየት ዩኒየን ተመስሪቱ ዝንቀሳቐስ ዝነበረን እቲ ናይ ካፒታሊስት በዓል ኣሜሪካን ወስተርን ዩኒየን እዚታት እቲ ምፍሕፋሓት እዚ ንገዛእ ርእሱ ከም ኣደዳ ኮይንዎ ብላዕሊ ናይ ምክሩኻሕ ዝተጀመረሉ እዩ። እዚ ስቕ ኢልካ ኣይኮነን። እንታይ እዩ? ኣብ ርእሲኡ ነዚኣ ኸዓ ኣብ ውሽጢ ሚድል ኢስት ኣቢልካ ክስታይ ምፍጣራ እዩ። ሕጂ ልክዕ እዩ። ኣነ ኣብዚኣ ግርማይ ዝብላ እኳ ቁሩብ ዝፈላለ ካብኡ እዚ ናይ ኣዕራብ ይኹን እዚ እቲ ዓረብኛን ምስልምናን ምልባሱ እቲ ናይ ፈለስጢናዊ ዝብል እዚ ኣነ ኣብዚኣ ቁሩብ ኣይሰማማዓሉን እየ። ስለምንታይ? ኣነ ናይ ኮት ናይ ጎልዳ ማየር ወላ ብዙሓት እንዳሽሙ ዝብልዎ ፈለስጢን መሬት ደኣሉ እምበር ዓሌት ፈለስጢን ዝበሃል የለን። እቲ ኣብኡ ዝቕመጥ ዓረብን ይሁድን እዩ ነይሩ። ስለዚ ጎልዳ ማየር ባዕላ ኣብ ዝበለቶ ኣነ ፈለስጢናዊት እያ ኢላ። እዚ ኣገባብ ናይ ተፈፂሙ ዘሎ በቲ ናይ ሃገራውነት ዝገበረቶ ዩኬ ብኡ ደኣሉ እምበር ኣነ ንገዛእ ርእሰይ ፓስፖርተይ ናይ እስራኤል፣ ናይ ፈለስጢን፣ ዜግነተይ ናይ ፈለስጢን እሞ ይሁዳዊት እያ። እቲ ካልእ ከዓ እቲ ዓረብ ከዓ ኣስላማይ እዩ። ኣብ ሓደ ኢና። ግና እቲ መሬት መሬት ፈለስጢን ባዕላ ዝበለቶ ኣሎ፣ ኮት ኣሎ፣ ኩሉ ብቪድዮታት ይኹን ኩሉ ዝግለጽ። እዚ ሓደ ኩሎም ዝብልዎ ከዓ ብዙሕ እዩ። እቲ ዘሎ ላኪን እቲ ናይ ካፒታሊስት ሓይሊ ብኸመይ ጌርካ እዚ ናይ ሚድል ኢስት ምብርባሩ፣ ናይ ኣፍሪቃ ምብርባሩ፣ እዚ ዝተሰርሓሉ እዩ። ኣብ ውሽጡ ከመይ ጌርካ ፋሕ ብትን ምእታው። እቲ ብዓረባዊ፣ እቲ በዓል ጀማል ዓብድልናስር ዝንቀሳቐስሉ ዝነበሩ ዝተገብረ ገለመታት፣ እዚ ብጣዕሚ ስለ እቲ መሬት እቲ ከም ናይ ዓረብ ገይሮም ዝረኣይዎ ወይ እቲ ፈለስጢና እቲ ቀድያ ብኸምኡ ስለ ዝተረኣየ እዩ። እቲ ብናይ ምስልምና እዚ ርህራሄ ዝህብን ቅብላ እስላሚያ ትበሃል ናይ ቁድስ እዩ። እዚ ብምንም ዓይነት ወላ ፈለስጢን እንተጠፍኡ ከማን እዚ ናይ ቅብላ እስላሚያ እዚ ኣብ እስላም ክተርፍ እዩ። እዚ ከም ስታይ ኣብቲ ናይ ምሕጋዝ፣ እቲ ናይ ድኽመት እዚ ካልእ እዩ። ሕጂ ኣብቲ ኣገባባት ቃልሲ ዝኸይ ዝነበረ ብጣዕሚ እቲ ሓይሊ ናይ ፈለስጢናውያን፣ እቲ ናይ ፕሎ ብጣዕሚ እንዳበርትዐን ኣብ ሙሉእ ሓይሉ ይኸይድ ነይሩ። ብግዜ ያስር ዓረፋት ይኹን ገለ። ግን ኣብ ምንታይ ይወዱ? ብዙሕ ተንቀሳቒሶም ምስቲ ዓረብ ዝሰዓርዎ ዝነበሩ፣ እቶም ሃገራት ዓረብ ዝሰዓርኦ ኮንስፒራሲ ዝግበር ዝነበረ እሱሳት ወሲድካ እስራኤል ጽብቕቲ ገይራ ዝፈጠረት ንፕሎ ከመይ ጌርካ ፋሕ ትብል? ኣብ ፕሎ ገዛእ ርእሱ ናይ ሶሻሊስት ዝኾና ብበዓል ሓዋትማ፣ ብበዓል ጆርጅ ሓበሽ፣ ብዙሕ ዓይነት እንታይ ሽሙታት እዩ ዘለዎ። እዚ ኣብ ሓደ ሓቢሩ ዝሰርሕ ዝነበረ እዩ። እዚ ንኽፍንቀል ዘይፀዓረቶ፣ ምስቲ ፍልልያቶም ዘይፀዓረቶ እስራኤል የለን። እቲ ኣብ መጨረሻ ዘይፈጠረቶ ላኪን እዛ ናይ ሓማስ፣ ሓማስ እዚ ሕጂ ንሪኦ ዘለና እስራኤል እያ ፈጢራቶ። ስለምንታይ? ንፈትሕ ንምህራም እሶም እዮም ፈጢሮሞ። እሶም ኣሉ ይብሉኻን እዮም። ባዕሉ እቲ ዶኩመንት ናይ እስራኤላውያን እውን ኣሉ ይብለካን እዩ። ፈጢሮሞም እዚ ንፈትሕ ንምህራም። ኣብ መጨረሻ እንታይ ኮይኑ? ብበዓል ሸኽ ያሲን ምስ ተምሃሩ፣ ብበዓል ረንቲሲ ሓሳቦም ቀይሮም ምስ ደልደሉ፣ እንታይ ምስ ኮኑ? ኣንጻር እስራኤል ተላዒሎም። ስለዚ ከም ሓይሊ ኮይኖም። እዚ እቲ ክንሪኦ እንከለና። ሕጂ ባጋ እቲ ዝኸውን እንታይ እዩ ዘሎ ሕጂ? እቲ ክልተ ሓይሊ ኣብ ክንዲ ፕሎ ሓያል ዝነበረ፣ ሕጂ እቲ ናይ ሓማስ እንዳበርትዐ ከይዱ። እቲ ናይ ሓማስ እንዳበርትዐ ከይዱ፣ እቲ ኣብ ቀዛ ዝገበሮ ሓማስ፣ ሕጂ ናይ እስራኤል ንብል ኣለና ንሕና፣ ሓማስ ዝገበርዎ ኣብ ቀዛ፣ ብክልተ ውድድራት ዝኸይድ ዝነበረ ናይ ፈትሕን ናይ ሓማስን ክንርኢ እንከለና ኣይርሳዕን እዩ። ንፈትሕ ክንደይ ኣሽሓት እዮም በሽሓት እዮም ቀቲሎምሎም። ከም ዘየለዉ ገይሮሞ። ብሓይሊ እዮም መፅዮም። ኣብ መጨረሻ ነቲ ህዝቢ፣ ከም እሶም ዝምረፁ ኮይኖም እንታይ ሽም ዘበሉ። ኦኬ፣ እቲ ቃልሲ ከይዱ ይቕፅል ኣሎ። ግን ሓንቲ ዘላ እቲ ቃልሶም ናይ ሓማስ ክንርኢ ከለና ኣስላማዊ ቃልሲ ኣይኮነን። እንታይ ደኣ እቲ ቃልሲ ሕጂ ፈለስጢናዊ እዩ። ንፈለስጢን ከመይ ጌርካ ነፃ? ክሳብ ሕጂ ሓማስ ንእስራኤል ኣይትኣምነላን እያ። እስራኤል ዝበሃል የላን፣ እዚ ፈለስጢን ዝብል። በዓል ፈትሕ ከዓ እንታይ ይብሉ ኣለዉ? በቲ ናይ እንታይ ሽሙ ኣቢሎም እቲ ንእስራኤል ኣሚኖም ኣብቲ ናይ ብነርወይ ዝኸይድ ዝነበረ ንእስራኤል ኣሚኖምላ ከም ክልተ ዜግነት ኮይኖም ክነብሩ፣ ከም ክልተ ሃገር ኮይኖም ክነብሩ እዚ ኣቢሎም። ስለዚ ኣብዚ እቲ ዘሎ ኩነታት እዚ እዩ። ሕጂ ኣብ መጨረሻ እቲ ሓይሊ እንታይ እዩ? ንእስራኤል ዘፍርሃ ሓማስ እዩ። በዓል ማሕሙድ ዓባስ ልክዕ እቲ ቀዳመይቲ ኣጀንዳ ናቶም ወይ ክተዓረቑ ክኾኑ እንከለዉ ኣብዚ ኩነታት እዚ እንታይ እዮም ዝብልዎ? እቲ ናይ ጸጥታዊ ምትሕብባር ክቕጽል ኣለዎ እዮም ዝብልዎ። እሱ ከዓ እንታይ እዩ? ሓማስ እዞም ፈትሕ ናይ በዓል ዓባስ ዝኾነ ምንቅስቃስ ኣንጻር እስራኤል ተተንቀሳቒሱ፣ የረክብዎ ነይሮም ንእስራኤል። የረክብዎ ክሳብ ሕጂ እውን ከምኡ እዮም። ናይ ሓማስ ላኪን ዲፈረንት ኮይኑ ሕጂ። እቲ ህዝቢ ሕጂ እንዳዓብለለ ንሓማስ እንዳበዝሐ ከይዱ፣ እዚኦም ከዓ እቶም ዝበልዑ ጥራሕ ኮይኖም ተሪፎም ኣብ መንጎ እንታይ ሽሙ ኣለዉ ከዓ ነፃ ዝኾኑ ካልኦት ሓይልታት። እዚ እቲ ዘሎ ሽግር። ሕጂ ባጋ እንታይ እዩ? እንታይ ክገብሩ ነይርዎም እቲ ናይ እስራኤል፣ ናይ ሓማስ? ሓማስ ልክዕ ከም እስራኤል፣ እስራኤል ሓያል ክትበሃል እንከላ እቲ ሓንጎል እዩ እቲ ሓያል። እቲ ሓንጎል ናቶም ኣብ ናይ ቴክኖሎጂ ኣብ ኩሉ እንዳተበርትዑ ኣብ ኩሉ ከይዱ። በዓል ሓማስ ከዓ ከምዞም ካልኦት ሃገራት ኣዕራብ ኮይኑ ክንደይ ኢንጂነራት ፈጢሮም፣ ክንደይ ዝበርትዑ ሊቃውንቲ እዮም ፈጢሮም ሓማስ። ብጣዕሚ ምስልምና ዘይኮነስ ከም ሓማስ ውድብ ወላ ክርስትያን ዘለዎም ኣብ ውሽጦም ሊቃውንቲ እዮም ፈጢሮም ኣብ ውሽጢ። ሕጂ ልክዕ ቻለንጅ እዮም ዝገብሮ ዘለዉ ንእስራኤል። ሓገዝ ስኢኖም እዮም እምበር ኣብዛ ንእሽተይ እንታይ ሽሙ ዝኾነት፣ እንዳተዓወቱ እዮም ዝኸዱ። እስራኤል እዚ ኩሉ ተቐራሙዶ እያ ዘላ ንዌስተርን እዚ ፓለስታይን ክንደይ እዮም መዓልቲ መዓልቲ ዝቕተሉን ዝሕረዱን ዘለዉ? ከመይ ገይሩ ግህሰሳት ኣብ መሳጊድ ዝኸይድ ዘሎ? ሓደ ፈለስጢናዊ ተተኣሲሩ ከይዶም ገዝኡ የፍርሑ። እቲ ዴሞክራሲ እኮ ንእስራኤላውያን እምበር ንፈለስጢን ተላ ኣይኮነን። ፈለስጢን ሰብ ተቐቲሉ ከይዱ ትገዝኡን ትስድርኡን እዩ ዝቕተል። እዚ እቲ ዘሎ ክንርኢ እንከለና። ሕጂ ባጋ እዚ እቲ ዝገብርዎ ዘሎ ሎሚ ኣብዚ በፂሖም ኣሎ ከብሎም እዮም። ከምዚ ኣይተሓዘለን እምበር ከም መን እዩ ዝገልፆ ዝነበረ ከም ሰይድ ይመስለኒ። ከምዚ ተቆርሚዶም ሲ ክሳብ ኣብ እንታይ ሽሙ ኣብ ኮማ ኮይኖም ዝበሃል ኣይኮነን። ክሳብ ሕጂ ሓደ መራሒ ክተሓዝ ኣይተኻእለን ኣሎ። ኦኬ። ኦኬ። ምዕፆ ግበረላ ሓሰን። ንስኻ እኳ ተሓይሽ ካብ ግርማይ ወዲ። ዶክተር ነቢል፣ ንእሽተይ ኮረክሽን ሓሰን ገብረሉ። ኣነ ኮሬክት ክገብሮ እየ ደልየ። ኦኬ፣ ወዱ እሞ። እታ ኮረክሽን፣ ኣብቲ መጨረሻ ጉባኤ ዝገበርዎ ሓማስ ንእስራኤል ኣሚኖምና እዮም። ስለዚ፣ ንሱ የሎን ተሪፉ እዩ ማለት እዩ። ንሳ ብጣዕሚ ኣድላይት እያ ክፈልጣ ኢለ እየ። ትግራይ። ኦኬ፣ ታንክ ዩ ኡስታዝ መሐመድ ናስር። ኦኬ፣ እዚኣ፣ ኣነ ክሳብ ሕጂ ከምኡ እዮም ዝብሉ፣ እዚ ዓለም ከዓ ከምኡ እዩ ዝብሎም ዘሎ፣ ክሳብ ሕጂ ኣይኣምኑላን እዮም ዝብል። ኣብቲ ናይ ፕሎ ምእታው ጥራሕ እዩ ተኣሽሙ ነይሩ። ኣልሙሂም ኣብዚኣ ክወድኣልኩም፣ ኣነ እንታይ ተፈለጠኒ እውን ሓያዛ። Thank you ኡስታዝ ሓሰን። ናባኻ ግርማይ። هم أيضا مع حل الدولتين حماس. طبعا الكل ذكر النقاط، فأنا ليس لدي كثير ما أذكره ኢሉ ብኡ ምኽንያት ከማን ኣነ ብዙሕ ኣይክዛረብን ኢለ ብዙሕ ነጥብታት ኣይሓዝኩን፣ ግን ነዊሕ ከይዱ። ماذا كانوا يجب أن يفعلوا حماس؟ حماس طبعا يعني هذا هو شأنهم داخلي، ممكن لا حد له الحق أن يختار لهم ماذا يفعلون وماذا لا يفعلون. ولكن إذا عدنا إلى التاريخ، إنه نحن يعني علاقتنا بالثورة الفلسطينية، إنه لو عدنا إلى بداية تأسيس فتح، كانت المساعدات أيضا تأتي من الثورة الإريترية عن طريق الشهيد عثمان صالح سبه. وأيضا يعني القضية الموجودة النهاردة أو الصراع الموجود في تلك المنطقة ليس هو الصراع بين اليهودية والإسرائيليين، أو بين اليهود والإسرائيليين، بل هي صراع بين الصهاينة والفلسطينيين. وهذه الصراع طبعا لها جذور، هذا هي انعكاس لصراع دولي، هي لأنه يعني مصالح دولية الذي أوجدت هذه القوة الصهيونية في هذه المنطقة، والقوة الرأسمالية رأت أنه صراعها مع الاتحاد السوفيتي في ذلك الوقت وفي تلك المنطقة، فبالتالي هم طبعا ذراع للقوة الرأسمالية. والصراع أيضا هو يعني صراع يعني القوة الرأسمالية في هذه المنطقة أيضا، ليس والصهاينة أيضا بجانب ذلك. وأما بالنسبة للفلسطينيين، هذه شوية يعني فيها مغالطة تاريخية حتى لو قالتها جولدا مائير. بيقول الأخ حسن أنه بتقول جولدا مائير فلسطين هي أرض، ونحن أيضا فلسطينيين لكن يهود. فهذه مسألة تاريخية، المهم قالتها جولدا مائير. ولكن هل يعني هم يروا بهذه الطريقة أنه اليهود هم أيضا بيقولوا هذه هي ساميريا، ومسائل كثيرة موجودة. على العموم هم يتحدثوا مثل ما يريدون، لكن هي حسب ما ذكر هو أنه فلسطين هو أرض، أيضا أرض، أيضا لو رجعنا إذا أرض بدون شعب ما يجب أن لا يكون موجود أيضا. فبالتالي مسألة جولدا مائير هي مثل ما ذكر الأستاذ حسن، إنه هي برضو كانت تقول إنه نحن أيضا هذه أراضينا هي، نحن فلسطين، وفلسطين هي الأرض، ونحن موجودين فيها اليهود والفلسطينيين كنا موجودين فيها، العرب هو العنصر الثالث الذي دخل في هذه المنطقة. تقول، بالنسبة أنا أختلف مع ما ذكره جرماي مسألة القدس. أنا يعني ذكرت إنه لا العرب أفادوا الفلسطينيين ولا العرب ولا المسلمين. أصلا عندما أقول من وصفوا القضية بقضية إسلامية نفعوا الفلسطينيين. ده رأيي هو، وممكن نتفق ونختلف، ما فيه مشكلة. أما مسألة القدس إن هي أولى القبلتين وثالث الحرمين، هذا أيضا لا جدال فيه. لكن هي يعني العرب وقوفهم والمسلمين وقوفهم مع الدولة الفلسطينية لم تكن من هذه المفهوم الذي أنت تفهمه والكثير من المسلمين يفهموه، لأنه كانت كلها مسألة مصالح. ولكن اختلاف في الرأي لا يفسد للود قضية، ما في مشكلة. طبعا برضو يروح إسرائيل لعبت أيضا دور كبير في خلق الشقاق وفي شق الصف الفلسطيني، عندما كانت فتح في أوج قوتها أيضا حماس هي صنيعة إسرائيلية، لكن في النهاية أيضا حماس أخذت منحى آخر، وبالتالي فاليوم أيضا رجعوا بالاتجاه الآخر، العمل مع اتجاهات فتح وبقية الفلسطينيين الذي يعترفون بإسرائيل والذي يرون أنه الحل هو سلمي، وحتى في تنسيق أمني فيما بيناتهم يصل إلى تسليم مطلوب فلسطيني لدى الإسرائيليين يتم تسليمه. هذه موجودة اليوم. أما اليوم ما يقومون به حماس هو طبعا أرادوا أن في الاتجاه الآخر لا يقبلوا بهذا الاتجاه حتى أيضا لا يعترفوا بالدولة الفلسطينية، بالدولة العبرية، ولكن تم تصحيح هذه المسألة أنهم يعني حاليا يعترفوا بحق دولتين. هو أعتقد هذه النقاط اللي أنا أذكرها، والأخ حسن برضو يعني إذا كان في نقاط أنا ما ذكرتها ممكن يتفضل. ደሓን ካቨር ጌርካዮ ኢኻ ግርማይ መብዛሕትኡ። ኦኬ፣ ኡስታዝ ዘሩ፣ ናባኻ ዕድል ክህበካ። ታንክ ዩ ዶክተር። ኣነ ሕፅር ብዝበለ ብዛዕባ እዚ ጉዳይ ክዛረብ። ኣነ ብዛዕባ መበገስን መዕረፍን ጽዮንነት ክጠቅስ ደሊ። ኣቦታት ጽዮን ወይ ከዓ ፋዘርስ ኦፍ ዛዮን እንታይ ንምዕዋት ተበጊሶም? ጽዮናዊ መገዲ ሃይማኖታውን ኣስፋሕፋሕነት ግዝኣትን እዩ። ኣብ ትሕቲ ምህናፅ ሓዳስ ኢየሩሳሌም፣ ሆሊ ማውንት ዛዮን፣ ካበይ ናበይ ኢሎም ክብገሱ እንከለዉ እጠቅስ። In the same day, the Lord made a covenant with Abraham, saying, "Unto thy seed have I given this land, from the river of Egypt unto the great river, the river Euphrates." Genesis 15:18። ጥቕሲ ዓጹ። እዚ እምነትን ተበግሶን ጽዮናውያን ንኽዕወት እምበኣር፣ ኣብ መንጎ ክልቲኦም ኣፍላጋት ዝርከባ ሃገራት የለዋን ማለት እዩ። እዚ እንካብ ኮነ፣ እቲ ሽግር ሽግር ፍልስጥኤም ጥራሕ ዘይምዃኑ እዩ ዘርእየና። ሓው ሓሰን ጠቒስዋ። ንሳ ኸኣ እንታይ እያ? ኩሎም ኣብ ይሁዳውነት ዝኣምኑ ሃይማኖት ስለ ዝኾነ፣ ኣብ ይሁዳውነት ዝኣምኑ ጽዮናውያን እዮም ማለት ግና ኣየስምዕን። ምኽንያቱ ዝተፈላለየ ሃይማኖታት ዝኽተሉ ይሁዳውያን ስለ ዘለዎ፣ ወይ ከዓ እስራኤላውያን ስለ ዘለዎ ንበል። እቶም ኣብ ይሁዳውነት ዝኣምኑ እውን ጽዮናውያን እዮም ማለት ስለ ዘየስምዕ፣ የቐንየለይ። የቐንየልና መምህር ዘሩ። ግርማይ፣ ናባኻ። طبعا هو ذكر أنه الصهيونية والصهيون، صهيون أعتقد هو يقصد لجبل صهيون الذي نزل فيه التوراة للنبي موسى، ويذكر في الخليقة إنه أعطيتك الأرض من النهر إلى البحر، أو فبالتالي هذه بيعتبرونها حسب التوراة أراضيهم. ولكن الصهيونية الحديثة ليس هم يهود، وليس كل اليهود أيضا صهاينة. هذه هي خلاصة الكلام. ታንክ ዩ ኡስታዝ ግርማይ። ኡስታዝ ብርሃነ፣ ናባኻ ዕድል ክህበካ። ሕጂ ኸ መጽያትኒ? እወ፣ ተመሊሳት። ኦኬ፣ እንደገና ከመይ ኣምሲኹም እዞም ሕጂ ሓድሽኩም ዝመጻኹም? ኣነስ ንእሽተይ ቃል እየ ክህብ ደልየ። መብዛሕትና ሲ ነቲ ናይ በዓል ዓራፋት ውድብ ከምዚ ድኹም፣ ለማኒ፣ ከምታት ገለ ጌርና ርኢናዮ መስለኒ። ሕጂ እቲ ቃልሲ ናይ ፍልስጤማውያን ኩሎም እቶም ፍልስጤማውያን እዮም ዝግበር ዘሎ። እንተ ደኣ ርኢናዮ እዚ ናይ በዓል ዓባስ ብሰላማዊ መንገዲ ክፍትሓሉ ዝኽእል፣ ማለት ሕጋዊ ዝኾነ ነገራት ክቐርበሉ ዝኽእል፣ ዋላ እስራኤል እውን ፈትያ ጸሊኣ ናብ ባይታ ኣብ ጣውላ ክትመጽኣሉ ትኽእል ኣካል እዩ ካብቲ ኩሉ እቲ ቃልስታት ናይ ፈለስጢን። እቲ ካልእ ግን ሓማስ በዚ ኣለዉ፣ ግን እንተ ደኣ ርኢናዮ ኮይንና ኣብዚ ጆርዳን እዩ። ካብኡ ዝኸፍአ ካብዚ ኣብ ጋዛ ዝተገብረ ማረምቲ ካብኡ ዝኸፍእ ኣለዉ ኣብኡ። ሕጂ ክንዝክሮ ዘለና እንታይ እዩ? እቲ ዓራፋት ናይ ሰላማዊ መንገዲ ክጠቅስ ከሎ፣ ክገብር ከሎ ኣብ እንታይ ሽሙ፣ ኣብ ኖርወይ፣ ብድሕሪኡ ይስሓቅ ራቢን ተቐቲሉ ምሽ? ደሓር ሸዓ እንታይ ኢሉ? መን ሽሙ? እዚ ዓራፋት እንታይ ኢሉ? ናይ ሰላም ውዕልና ኣፍሪሶሞ፣ ኣጥፊኦሞ ኢሉ። ሕጂ ናይ ሰላም ውዕል ድሕሪ ሕጂስ ኣይንረክብን ኢና ኢሉ። ኣብ ውግእ ኢና ክንኣቱ ይብል ነይሩ። ስለዚ ኣብ ውግእ እዮም ዘለዉ ንሳቶም ኩሎም። ዋላ እቶም ኣብ ክስታይ ዝሃለዉ፣ ዋላ እቶም ኣብ ሲስጆርዳን ዘለዉ፣ ዋላ እቶም ኣብ ቃዛ ዘለዉ። ኣብ ንገዛ ነብሱ ኣብቲ ሲስጆርዳን ሕጂ ዘሎ ሰራዊት ኣሎ፣ ማለት ኮኣሊሽን ገይሮም ዝኸዱ፣ ግን ኣንጻር እስራኤል ዝገብሩ፣ ከይዶም ዝቐትሉ፣ ማለት ከምኡ ዝገብሩ ማለት እዩ። ልክዕ ከምዚ ናይ ቃዛ ዝገብርዎ ምዕብል ዝበለ ታእሽሙ ኣይኮነን፣ ግን ሶርት ኦፍ ቴሮሪስት ግሩፕ ተባሂሎም ክጽውዑ ዝኽእሉ እዮም። ቴሮሪስት ግሩፕ ክብል ከለኹ ግን ቴሮሪስት ብዘይካ ኣሜሪካውያን ካልእ የለን። ከምቲ ባሻይ ዝገለጾ እዩ፣ ካብኡ ክወጽእ ኣይክእልን እዩ። እዚኣቶም ሕጋውያን ቴሮሪስት እዮም። ስለዚ ንዝደለዩ ሃገር ከም ድሌቶም ገላቢጦም ምቕታል ኮነ ምሕራድ ኮነ ዘይግድሶም ኣካላት እዮም። ስለዚ ቴሮሪስት ኢልና ንጽውዕ ከለና ኩሎም እዞም ናይ ምዕራብ ይኹኑ ዋላ ናይ ምብራቕ ዘለዉ ኣካላት መንግስቲ ዝሓዙ ንሳቶም እዮም። ካልእ ዋላ ሓደ የለን። ስለዚ ከምኡ ዓይነት ምንቅስቃስ ይንቀሳቐሱ እዮም ኩሎም። ሕጂ እቲኣቶም ፈልጥዎም እዮም። እቶም ናይ ፈትሕ ኣባላት ከማን ፈልጥዎም እዮም ንዓታቶም። ግን የረክስዎም እዩ ዝበሃል፣ ግን ኣየረክስዎምን እዮም። መብዛሕትኡ ግዜ ሕጂ ብቐዳማይ ይርኢ ነይረ፣ ኣየረክስዎምን እዮም። ፈጺሞም ኣየረክስዎምን እዮም። ፈልጡ እዮም እንታይ ይገብሩ ከም ዘለዉ እስራኤል። መዓልቲ መዓልቲ ነቲ ሲስጆርዳን ዳርጋ ፍርቁ ኣሕዲጎም እዮም። ካብቲ መጀመርያ ዝተሰማምዑ ዓራፋት ሕጂ ዳርጋ መብዛሕትኡ ወሲዶም እዮም። ንሳቶም እዮም ዝውንንዎ ነቲ መሬት፣ ነቲ ጸጥታ ከማን ንሳቶም እዮም ዝውንንዎ። ዋላ ሓንቲ ስራሕ የብሎም እቶም ናይ ፈትሒ ኣብቲ ቦታ እንተ ደኣ ርኢኻዮ ኮንካ። ቁሩብ ግን ትንፋስ ረኽቡ እዮም። ሕጋዊ ነገራት እዩ ተባሂሉ። ስለዚ ኣቃሊልና ክንሪኦ የብልናን ነዚ ነገር እዚ። ከምዚ ክንሪኦ ከለና ከምዚ ናይ መን ሽሙ ክንሪኦ ክንክእል ኣለና። እቶም ብሰላም መንገዲ ዝዛረቡ ዝነበሩ፣ እዚ ናይ ዓዲ እንግሊዝ ዝነበረካ ናይ ኢራ ምንቅስቃስ፣ ሓደ ወታደራዊ ሓይሊ ነይሩ፣ ሓደ ከዓ ሰላማዊ መንገዲ ገይሩ ዝንቀሳቀስ ነይሩ። ስለዚ ብከምኡ ጌርና እንተ ረኣናዮ ዝሓሸ ይመስለኒ። እዚኣ እየ ክብል ደልየ። ቴንክ ዩ መምህር። ኦኬ፣ ወዲአ ኣለኹ ዘረባይ። ግርማይ ናባኻ። أنا ودي أن أنظر الموضوع من جانب آخر. منظمة فتح، يعني، نراها كحلقة ضعيفة في هذا الصراع، ولكن أنا لا أعتقد أنه هو الحال كذلك. عباس طبعا، أيضا هم يسارعوا ويناطحوا الإسرائيليين، لكن عن طريق السلام وفقا لاتفاقية أوسلو. حتى أصحاب هذه الاتفاقية أو الناس الذي تعمل بهذه الاتفاقية اللي على رأسهم منظمة فتح هم أيضا اليوم في حالة صراع مع الإسرائيليين بسبب التنسل الإسرائيليين من هذه الاتفاقية. أما ما نراه، يعني، أما ما نراه في غزة وحماس، أيضا ما يحصل اليوم في غزة، لا يوجد حد، يعني، يرى هذا الشيء ولا يستنكر هذا الشيء. ما يحدث هو، يعني، شيء سيء جدا. ومن هذه الزاوية، إذا كان أردنا أن نصنف من هم الإرهابيين، أيضا هم الإرهابيين هم من يؤيدوا ومن يغطوا للإسرائيليين هذا العمل اللي هم الغرب بقيادة أمريكا. ولكن من حيث الصراع، إنه حتى في الضفة الغربية ليس هو كما نزعم إنه هم، يعني، لا يعملون شيء أو هم، يعني، بعيدين من هذا الصراع، لكن حتى في الضفة الغربية اليوم لا توجد سلام، هم في حالة عداء مع الإسرائيليين. يجب أيضا أن نرى الوضع في الضفة الغربية أيضا بهذه الرؤية، ليس برؤية المستسلم وبرؤية المتماهي مع الإسرائيلي. ሽክረን ኡስታዝ ግርማይ። ኡስታዝ ባሻይ ናባኻ። ኦኬ፣ ግርማይ፣ እታ ናይ ዓራፋት ኣይተንከፍካያ መስለኒ። እወ፣ ኩሉ እንታ ብርሃነ፣ እንታ ፈትሕ እንደ ኢለ ዓረፋት እንዲ እንታይ እሞ ክገብሩ? እሞ እቲ ዝበሎ ንሱ እንታይ ውግእ ቀጻሊ ምዃኑ ውግእ ኣረጋጊጹልና ነይሩ። ንሱ ዓራፋት በዓሉ ቅድሚ ድሕሪ ምሟት። ሞት ናይ ናይ ራቢን። ራቢን። እንታይ ድሕሪ ሞት ናይ ራቢን? ድሕሪ ሞት ናይ ራቢን ንሱ ብጣዕሚ ስለ ዝጓየየ ናይ ራቢን ሞት፣ ግን ነቲ ናይ ራቢን ሞት ናይ ሰላም ውዑል ፈሪሱ እዩ ካብ ሎሚ ንደሓር ኢሉ ተዛሪቡ። ኢሉ። ኦኬ። ስለዚ ኣገዳሲት እያ እዚኣ፣ ነዚ ናይዚ ሕጂ ዘሎ ውግኣት ኩሉ ክንሪኦ እንተ ደኣ ኮይንና፣ እሳ ኣገዳሲት እያ ማለት እየ። وأيضا بيقول الأخ برهاني، صرح الأخ أبو عمار ياسر عرفات إنه بعد موت رابين إنه عملية السلام سقطت وانتهت. Thank you. ባሻይ፣ ነተመለሰካ ኣለኹ። ኦኬ። ነቢል፣ ባሻይ ምእንቲ ከጠቓልሎ፣ ሕቶ ኣለሃኒ ባሻይ እውን ምስኡ ክምልሳ እንድሕር ከኢሉ ወይስ ብድሕሪኡ ክዛረብ? ንዑ ድያ እታ ሕቶ? ወል፣ ማለትሲ ክምልሳ ይኽእል እዩ ዝብል ዕግበት ኣሎ። ንሱ ወላ መምህር ዘሩ። ንባሻይ ክንሓቶ። ባሻይ። ናብ ገዛ ግበራ እሳ ድሓን። ኣነ ሓውሲ መደብ፣ ሓውሲ መደብ እዩ። No problem, go ahead. ኦኬ፣ ቀጽል። ምክንያቱ I think ኣብ ታሪክ ዘተኮረ እንዲና ብዙሕ ተዛሪብና፣ ዓቕምና ጌርና ኣለና። ብዙሕ እቲ ደቀቕትታት ክመፅእ እንድሕር ኮይኑ፣ ብባይብል ሸነኽ ዝመፅእ ኣሎ፣ ዋላ እውን ብቁርኣን ሸነኽ ዝመፅእ ክህሉ እዩ። ደቂ ብርሃም እንድሕር ኮይኖም እዚኦም ኣብቲ ናይ ቀደም እንድሕር ክንዛረብ ኮይንና፣ ናይ በዓል ኣጋርን ናይ በዓል እስማዒልን ኣምፂና እውን ብዙሕ ነገራት እዩ ክሳይ ክኸውን። እቲ ሽግር ናይዚኣቶም እንታይ እዩ? ብታሪክ ብዝሓለፈ ዘበን ናይ ቀደም ብኦሪታዊ ኣገባብ ኣፈታትሓ ግርጭት ክፈትሕዎ ስለ ዘለዉ፣ እሱ ኣብ ሽግር ከምፅኦም እንተደይኮይኑ፣ ፍታሕ ከምፅኣሎም ኣይክእልን እዩ። ሓደ እንታይ ኢሉ ነይሩ፣ እንታይ ክገብሩ ኣለዎም እሞ ዝብል ሕቶ ኣቐሚጡ ነይሩ ሓደ። ኣነ ካብኣቶም ንላዕሊ ንታሪኮም ዝፈልጥ የለን። ልክዕ ከምዚ ንሕና ሕጂ ንሕና ጉዳይና ካባና ንላዕሊ ዝፈልጦ የለን ኢልና ኣብኡ ሸንኮለል ንብል ዘለና። PLO ምስ ሓማስ ተተባኢሶም ሲቪል ዎር ጌርና ንሰዶ፣ ከምዚ ንሕና ሻዕብያን ጀብሃን ገለን ንባእሶ ከምኡ ማለት እዩ። ስለዚ ነዚ ንሳቶም ናቶም ኮንሰርን ኮይኑ ናቶም ባዕሎም ክፈትሖ ዘለዎም ጉዳይ እዩ፣ ብቀዳማይ ደረጃ ክንሪኦ ከለና። ይበሃል ከኣ ኣሎ፣ ዝኣኽሉ ሊቃውንቲ ኣለዎም፣ ዝኣኽሉ ፈሊጣውያን ኣለዎም፣ ብኩሉ ሸነኻት ማዕቢሎም ዘለዉ ኣቃሊልካ ክረኣዩ ዝግብኦም ኣይኮነን፣ ይምክቱ ኣለዉ። ንሳቶም በቲ ዘለዎም ብቕዓት ንዕኦም ዝኸውን ዝምድናታት ከኣ ንሕና መኺርና ክሳይ ንገብሮም ኣይመስለንን። ኣበይ ከም ዘለና ከማን ኣይፈልጡናን እዮም እዞም ንዕልል ንዛረብ ዘለና ኣብዚ። ስለዚ እታ ኣርእስቲ፣ እቲ ሓፈሻዊ ርእይቶ ናተይ ዘበናዊ ኣፈታትሓ ግርጭት ክጥቀሙ ኣለዎም። ዘበናዊ ሃገርነት ከመይ ከም ምዃኑ ክጥቀሙ ኣለዎም ኮይኑ ብሓፈሽኡ ንሕና ግን ኣብቲ ድሕሪኡ ዘሎ ኣጀንዳ እንተተሰጋገርና ከምኡ ተገበርኩም በዓል ዶክተረ ይሓይሽ ኢለ ከም ሓውሲ መደብ። ባሻይ ድሕሪ ያሲን ክንውዳእ ኢና። ኤኒወይ ናብ ብዙሕ ናብ ዝሰስኩልና ስለ ዘለና መዕፅኦ ክንገብረላ ኢና እሞ እዚኣ ሽዑ ክንውዳእ ኢና። ታንክ ዩ። ያሲን ናባኻ። ኦኬ፣ ታንክ ዩ ዶክተር ነቢል። ሰላም ንኩልኩም። ናይ ብሓቂ መሃሪ ዝኾነ ነይሩ። እንታይ እዩ ኣነ እቲ ኦፍኮርስ ከም ሕቶ ከቕርቦ ሓሲበ ነይረ፣ ግን ብድምዳም ካብ ኮነ ፀገም የለን። ግን ሓንቲ ተምሃርኳ ካብ መምህር ዘርኡ ኦፍኮርስ እቲ ናይ ዛየኒስት ጽዮናውያን ዝብል ኣብ ጀነሲስ ከም ተጠቕሰ ጽቡቕ ኣፍልጦ እዩ። ከምኡ እውን ብባሻይ ዝቐረበ ሓንቲ ወይ ትንተና ካብ ጅብኦም እዮም ዝወስዱ ዘለዉ ዝብል ኦፍኮርስ ይሰማማዓለ። ሕጂ እቲ መጀመርታ ዓንቶይ ኣብቲ ቅድሚ ምጅማርና ኣልዒለዮ ነበርኩ። ብሸነኽ እስራኤልን ፈለስጢንን ዘይኮነሲ ብምሉእ እቲ ዓለምና ብኸመይ ኢና ንምራሕ ዘለና፣ በዓል መን እዮም ድላዮም ዝገብሩ ዘለዉ፣ ከም በዓል ኣብ ኡጋንዳ ከም በዓል መሰፊኒ ማዕረ 40 ዓመታት፣ ከምኡ ኢና ኣብ ኤርትራ ከምኡ ኢና እቲ ኣረኣእያ ዘለና ሙሉእ ኣብዚ ከድካ ይኸድካ። ሕጂ እቲ ናተይ ተረድኦሲ ኦፍኮርስ እዞም ያሁድን ዛየኒስት ብፍላይ ናይዚ ሕጂ ዛየኒስት እንተበልና ሓይሽ ሓደ እቲ ዛየኒስት ዝብል ዊች ግርማይ ቅድሚ ሕጂ እውን ጽቡቅ ገይሩ ገሊጽዎ ነይሩ። ግን ብናተይ ተረድኦ እንታይ እዩ፣ ኣብ ማንቸስተር ዩኒቨርሲቲ ዝመሃር ነበረ ይሁዳዊ፣ ቦምብ ይሰርሕ ስለ ዝነበረ ጽቡቅ ዝምድና ምስ ባልፎር ነይሩ። ባልፎር ኣብቲ ግዜ እቲ ፕራይም ሚኒስተር ናይ ዓዲ እንግሊዝ እዩ ነይሩ። ብድሕሪኡ ቀጺሉ ሪዛይን ገይሩ ድሕሪ 2 ዓመት ናይ ወጻኢ ጉዳይ ኮይኑ ይሰርሕ ነይሩ። Which is እቲ ኣይድያ ከማኒ ካብቲ ማንቸስተር ዝመሃረ ነበረ ይሁዳዊ ቦምብ ዝሰርሕ ነበረ። ኦፍኮርስ ቦምብ ስለ ዝሰርሕ ነበረ ብዙሕ ገንዘብ ሚልዮናት እዩ ገይሩ። እቲ ዝምድንኡ ከዓኒ ምስ ባልፎር ጽቡቅ ስለ ዝነበረ እዚ ኣይድያ ናይ ዛየኒስት ዝብል ሓሳብ ኣቕሪብዎ ብናይ ባልፎር ዲክለሬሽን ኮይኑ ከዓ ቀጺሉ። ሕጂ እቲ ንዓይ ማለትሲ ብዙሓት ይሁዳውያን ዘይኮኑ ንኣብነት ኣብ ኣሜሪካ እዞም ኢቫንጀሊካል ኣካል ናት እዮም። ምክንያቱ እቲ ነቶም ዛየኒስት ዝብል ሓሳባ ሞር ሓይሊ ዝሃቦም ኖን ይሁዳውያን ዝኾኑ ስለ ዘለዎ እዮም። ሕጂ ንሳቶም ማለትሲ ወላ ኣብዚ ናይ ወፃኢ ጉዳይ ናይ ኣሜሪካ እንድሕር ርኢኻ ዝመፀ ይምፃእ ወላ ኦባማ ክንደይ ፃዕርታት ገይሩ ሓንቲ ለውጢ ክገብር ኣይከኣለን። ምክንያቱ እቲ ናይ ፎረን ፖሊሲ ኣብቲ ቤት ፅሕፈት ዘለዉ 90% ኦልረዲ ብመደብ ነዊሕ ዓመታት ዝስርሓሉ ነበሩ። እሳቶም ዝወነንዎ እዮም። ዝደለዩ ከዓ ኣብ ዝኾነ ዓለም ድላዮም ማለትሲ ኣብቲ ክመልክዎ ዝኽእሉ ኣብ ሃገራት ኣዕራብ ይኹን ኣብ ካልእ ይኹን ፕሮተክት ዝገብሮም ከም በዓል ስዑድያ ወላ ተርኢኻሲ ንግስነት እዩ ዝኸፍአ ንግስነት፣ nothing to do with religion። ብሽም እስልምና እናሸቀጡ ድላዮም ክገብሩ ክገፍዑ ከብሉ ክሳብ እቲ ናቶም ኢንተረስት ዝሕልው ፀገም የለን ኣብ ብዙሕ ነገራት። ስለዚ እንታይ እየ ንምባል ብዛዕባ እዚ ናይ ዛየኒስት ንዓለምና ዘመሓድሩ ዘለዉ ፅቡቅ ተረድኦ ክሳብ ዘይብልና ማለትሲ ኣነ ንገዛእ ርእሰይ እውን ይመሃር እየ ዘለኹ ማለት እዩ። ብዛዕባኡ ዲፕ እንተንፈልጥሲ ዝሓሸ ምኾነ በሃላይ እሞ ታንክ ዩ ክሕፅራ። ታንክ ዩ ኡስታዝ ሓሰን። ኡስታዝ ሓሰን ክንውዳእ ኢና ደሊና ነርና እሞ ነቲ ግርማይ ዕድል ክበይ እሞ ድሓር ሽሙ ክሳይ ገረ ግርማይ ትርጉመን ዶ እዚአን ሕፅር ሕፅር ኣቢልካ? እወ፣ ድሓር ኣብዚ እቲ ናይ ምትርጓም መስለኒ እዚአን ዶ ክንውድእ? እወ፣ እወ። ደሓን ክፉት ተኮይኑ ኣሸጋሪ እዩ። طبعا، بيقول ردئي، يعني تحدثنا عن الموضوع حسب إمكانياتنا بما فيه الكفاية، وأما إذا استحضرنا التاريخ على أساس الدين، سوف يصعب حل هذه القضية، لأنه لا يمكن حلها بقضايا بتاريخ حصلت يعني في آلاف من الزمن وفي عصور قديمة. ولكن هم يعني أصحاب القضية يعرفون تماما ويعرفون أيضا حلها، ولديهم الإمكانيات لفعل ذلك. فبالتالي نحن لو نتجه في الموضوع الآخر اللي هو ما يخصنا نحن، فأنا هو رفعت إيدي لكي أبدي هذا الرأي. والأستاذ ياسين برضو قال، يعني منهم، يعني يتساءل منهم قادة العالم اليوم. طبعا لو رجعنا إلى التاريخ قليلا، يعني الصهاينة، يعني هذه فكرة الصهاينة أو الصهاينة السياسية هذه بدأت منذ عهد بالفور، والذي عرفت بوعد بالفور، وهذه هو كان وزيرا للخارج، رئيس وزراء لبريطانيا، ثم أصبح وزيرا للخارجية، فكان له علاقة بشخص عالم ذرة في بريطانيا، فبالتالي طرح له هذه المسألة، والمسألة انتقلت من هذه الفكرة ووصلت إلى أن ولدت الفكرة، وأيضا إلى أن ولدت الدولة الإسرائيلية. أيضا الإسرائيليين أو الصهاينة لديهم سند من الإنجيليين، يقول حسب كلامه، المهيمنين على كثير من مفاصل الدولة الأمريكية. حتى عندما جاء أوباما إلى سدة الحكم أو السلطة، وأصبح رئيسا للولايات المتحدة، بحكم هيمنتهم على وزارة الخارجية، يعني عرقلوا كثير من التوجه الذي كان سيتوجه به، بيقول. فهي هذه أعتقد. ኦኬ፣ ታንክ ዩ ግርማይ። ሓሰን፣ ነዚኣ ጉዳይ ክንውድኣ ስለ ዝኾንና መዕፀዊ ክንገብረላ ኢና፣ ግን ንእሽተይ ክህበካ ዕድል፣ ቅልጥፍ ኢልካ ኣብኣ። ኣነ እውን ኣብኣ ከለኹ ብሓፀር ብጌጋ ተረዲኦም ካይኮኑ ኢለ እየ። እቲ ድኽመት ናይ PLO ክርኢ እንከለኹ ኣነ ከም ዘየለዉ ወይ ከም ዝስታይ ኣይኮነን። እዚ ዘሎ ሕጂ ናይ መርሕነት ግና ድኽመቱ ዘርኣየ እዩ። ቀዳማይ ነገር ኣብ ናይ ዕብላለ ናይ ህዝቢ ተኮይንካ ግና ሓማስ ምስቲ ናይ ፈትሕ ከተነፃፅሮ እንከለካ ሓደ ሲስኡ ይኮኑን እዮም። ነቲ ናይ ፈትሕ እቲ ተቃላሳይ ሓይሊ እዩ፣ እቲ ህዝቢ ዘለዎ ሓይሊ እዩ። እቲ ህዝቢ ላኪን ምስቲ ናይ ሓማስ ህዝቢ ኩሉ ዘለዎ ረኣይ ኣብቲ ናይ ፈለስጢን ንፁር እዩ። ላኪን እዚ ዝኸይድ ዘሎ እቲ ናይ መርሕነት ይኹን እዚ ናይ በዓል ዓባስ ዝተፈልጠ እዩ። ሕጂ እውን ዝወፅእ ዘሎ ዘረባታት እዩ። ክሳብ እዚ ናይ ኣብርሃም ስታይ ዝበሃል ዓባስ ኢድ ከም ዝነበሮ እዚ ይግለፅ ኣሎ። ሕጂ ይፍታሕ ኣሎ። እዚ ፍሉጥ እዩ። ካልኣይ ነገር ከዓኒ ኣነ እቲ ዕብላለ ነዚ ሃገራት ኣዕራብ ጥራሕ ዘይኮነ ናይ ኣፍሪካ ምሓዝ ኩሉ ስለ ዝኾነ ብምንታይ ሓይሊ እዮም ዝርእይዎ ዘለዉ? ሓይሊ ኣሜሪካ ሃልዩ ብሓንጎል እዮም ከዓኒ ብምዕባለታት እታ እስራኤል ትገብሮ ዘላ እሱ እዩ። ብኡ በንፃሩ ከዓ በዓል ፈትሕ ከዓኒ ወላ ፈለስጢናውያን ከዓኒ ብዙሓት ሊቃውንትን ክኢላታትን ኩሉ እቲ ዓቕሚ ይወዳደርዎም ኣለኹ እዩ ዝብል ዘለኹ ኣነ። እዚ ተዘይኮይኑ እቲ እሶም ንበይኖም ክፈትሕዎ፣ እቲ ቀንዲ ዝፈትሖ ደኣ መን ድዩ? እቲ ቀንዲ ዝፈትሖ እቲ በዓል ጉዳይ እዩ። ግና እስራኤል ንሪኣ ዘለና እንኳይ ክትፈትሕሲ ገና ገና ንበዓል ምስሪ ክትሕዝ፣ ገና ገና ንካልእ ዓድታት ክትሕዝ እቲ ኣብቲ ዕላማ ስለ ዘለዎ እዩ። ታንክ ዩ። ታንክ ዩ ሓሰን። መጀመርያ ቅድሚ ናብታ ካልእ ምኻድና፣ ሓውና ዮሃንስ ኣብቲ ናይ ቻት ሼር ገይሩ ኣሎ። ፅባሕ ሰዓት 7 በርሊን፣ ኖ፣ 6 በርሊን፣ 7 ዓዲ እንግሊዝ፣ Eritrean dialogue to consider option for creating one leadership for change ትብል ክስታይ ኣርእስቲ ሒዞም ከምዚ ናህና ክገብሩ ስለ ዝኾኑ፣ እንተ ደኣ እታ ክስታይ ኮፒ ጌርኩማ ፅባሕ ትኣቱ ትኾኑ። ኣብ ስኒትና እውን ገይሮም ኣሎ። ኣብ ገሊኹም ኣብ ዋትስኣፕ ዘለኩም ነንሕድኩም ሼር ግበሯ። I hope you can attend. It's gonna be interesting. Okay, thank you, ዮሃንስ። እሞ ነቲኣ ክስታይ ክንገብረላ ናብታ ናይ ኢሳያስ ዕፁ ክነብላ እሞ ኣነ ከምታ ዶክተረ፣ እቲ ናይ ስኒትና ናይቲ ዋትስኣፕ ክሰዱልና ዶም? እወ፣ ኣብቲ ናይ ዮሃንስ እንድሕና ኣለኻ ኣላ፣ ድሕና ኮይኑ ግን ክሸር ገይርዋ ኣሎ ኣብዚ። ኣነ የለኹን ኣብኡ፣ ስለዚ ኣብቲ ናይ ናትና ኣብቲ ዝገበርኩማ ጽቡቅ። ያ፣ ንሰደልኩም ኢና፣ خلاص። ሽክራን፣ ሽክራን። ኣሚኖ መጺኻ ኣለኻ እሞ፣ ድሓን ቅድሚ ስታይ ምግባረይ ንእሽተይ መዕጸዊ ክገብረላ እንታ ናይ ኢሳያስ እሞ፣ ኣነ ድሓር ተረፈትኒ ነጥብላ። ብድሕሪኡ ናፍታ ናይ ካልኣይቲ ርእስቲ ናይ ሓጂ እያ መስለኒ ነይራ። تفضل، ያ። ኦኬ። እቲ ኩሉ ክበሃል ዝጸንሐ ብኢሳያስ ገለመንታት ዝበልናዮ፣ ኢሳያስ ኩላ ግዜ እታ ጌም ናቱ ኣፕ ኣፕ እናገበራ እዩ ዝኸይድ። ምኽንያቱ እናቀያየረ ከምዚ ዓንተወይ ሓደ ዝበሎ ጆኬር ከም ጆኬር ንኽጥዕሞ፣ ነታ ኣብ ስልጣኑ ንምግባር ተሓታትነት ዘይብሉ ሃገር ስለ ዝኾነ፣ ዝሓቶ ዘጨንቆ ዘይብሉ ሰብ ስለ ዝኾነ ከም ድላዩ ይገብር። ነታ ኤርትራ ብኢሳያስ፣ ናይ ኢሳያስ ዋና ከምኣ ኮይኑ ድላዩ ዝገብር ነገር እዩ። ኣሕና ከም ኤርትራውያን ከም ደለይቲ ፍትሒ ኩላ ግዜ ኢሳያስ ትደልዮ ሕንጻጻት ሓሊፉ እዩ። ካብ ሕጂ ንኔው ንኢሳያስ ክትእርሞ ኢልካ ምሕሳብ፣ ኢሳያስ ከም ዝገበረ ምባል ዘይሕሰብ እዩ። ሕጂ ኢሳያስ ጸላኢ ኤርትራ፣ ህዝቢ ኤርትራ ጸላኢ ኤርትራ ስለ ዝኾነ፣ ኣንሕና ክንገብሮ ንግባእ ዘለና ክብል ኣለዎ። ሕጂ ናይ ብሓቂ ኦፖዚሽን ክንኮን ኣለና። ናይ ብሓቂ ኦፖዚሽን ክብል ከለኹ ኣይኮናን ኣይነበረን ማለት ኣይኮነን። ግን ነቲ ከምቲ እሱ ዝቃየሮ ዘሎ ንሕና ከዓ ዕጽፍጽፍ ክንብል ክንክእል ኣለና። ምኽንያቱ እቲ ሓደ ነገር ክንገብሮ ዝግባኣና ንሕና ኩላ ግዜ ብግምት፣ ዓንተ ወይ እውን ንዛረቦ ነበርና ብግምት ክኸውን ይኽእል እዩ ለመንታት ኢና። ምኽንያቱ ዝኾነ ኢንፎርሜሽን ስለ ዘይብልና እቲ ሕምቀት ናባና እዩ። ብፍላይ እቶም ወጻእተኛታት ከም ኮርያ ኮይና እንተኣሽሙ ኢንፎርሜሽን ኣይወፅን እዩ ገለመልታት ዝብል ዘረባታት ስለ ዝገብሩ ንዓና እውን ናብ ርእስና ዘእተውልና ኮይኑ ይስምዓኒ። ምኽንያቱ ኤርትራ ንእሽተይ ሃገር፣ ንዓና ንእሽተይ ንኻልኦት ዓበይቲ ክትኮን ትኽእል እያ። ግን ንዓና ንእሽተይ ዘብለኒ እንታይ መሲልካ፣ ኣብ ኤርትራ ኩሉ ሰብ ዝፋለጥ እዩ። መብዛሕታ ሰብ ኣብ ደገ ዘላ ደለይቲ ፍትሒ እታ ቃላሳይ ዝነበረት መቃልስታ ኣብኡ ገዲፋ ዝመፀት፣ ገሊኦም ኣብቲ ስርዓት ዘለዉ እውን ይህልዉ እዮም። ዋላ እውን እንተዘየለዉ እውን ኣሕዋትናን ገለመታትናን ኣለዉና። ኢንፎርሜሽን ክንኣትዎ ንኽእል ኢና፣ ፐነትሬት ክንገብሮ ንኽእል ኢና ዝብል ኣተሓሳስባ ኣለኒ። ግን ኣንሕና ከምቲ ንደልዮ ጌርና ገለ ከምዚ ኢሉ፣ መስፍን ሓገዝ ከምዚ ኢሉ፣ ገለ ገለ ኢሉ፣ ከምዚ ገለ ኢሉ ካብ እናበልና ነንእሽተይ ኣሕና እውን ከምቲ እሱ ሽፍት ዝገብሮ፣ እሱ ንጥቕሙ ሽፍት ገብር፣ ኣሕና ከዓ ምስቲ ኢንፎርሜሽን ገለ ተባሃለት ኢልና ናብኣ ካብ ንዘራረብ፣ ነቲ ስርዓት ደርጊ ቅድሚ ሕጂ ፐነትሬት ዝገበርናዮ፣ ዝገበርኩሞ ብዙሓት ሰባት ኣለኹም፣ ክእለትኩም ዘመስረትኩም ኢኹም። እንታይ ዝበሃል ነይሩ? ዳርጋ እቲ ቃልሲ ኤርትራ ሲ ኣብ ውሽጢ እቲ ናይ ደርጊ ምሕደራ ኣብኡ ኮይኑ ከም ዝሰርሕ ዝነበረ ኩሉ እንታይ ይገብር፣ እንታይ ይሓስብ ዝፈልጥ ዝነበረ እዩ። ንኢሳያስ ከምኡ ምግባር እውን ኣይክጠፍኣናን እዩ። እንተ ደኣ ግን ኣንሕና ሓሳብናን እንተኣሽሙናን ምትእምማን እንተ ጀሚርና ክግበር ይኽእል እዩ። እቲ ቃልስና መልክዑ ክቕይር ክኽእል ኣለዎ። እንተ ደኣ ከምኡ ዘይገበርና ናብ ኢሳያስ ጥራይ እናጠመትና ኢሳያስ በብደሎ ኣጀንዳ እንድሕን ክንገብር ውዒልና እታ ፍትሒ ብኸመይ እያ ክትመጽእ? ሓንቲ መዓልቲ እግዚኣብሔር ክወስዶ እዩ ኢልና ጥራይ ኢና ክንጽበይ። ስለዚ ከምኡ ከይትኸውን ኣነ እንታይ እብል፣ ክእላታት ኣለኹም ኣብዚ። እቲ መልክዕ ናይ ቃልስና ይቕየር ኣሎ። መንእሰያት ሕጂ እውን ንዛረበሉ ኣለና። ሓደ ሓደ ቁኑዕ ኮይንና ክንዛረበሉ ኣለና። ንምንታይ ቁኑዕ ኮይንና ክንዛረበሉ ዘለና? እቲ ስክፍታታት ዘሎ ኣብዚ ውሪድና፣ ከምቲ ናይቲ ገዛ ሽሙ፣ ንኸመይ ጌርና ንገብር ንኽእል? ሕጂ ኢሳያስ እዚኦም ሰባት ኣብ እቲ ስርዓት ደድገበሮ ዕንቅፋታት ዝገብሩ ኣለዉ። ኢሳያስ ኣብ ዝገሾ እውን ዕንቅፋት ንገብረሉ መንገዲ ክንገብር ክንክእል ኣለና። ከምኡ ጥራይ ዘይኮነ ኣብ ውሽጢ ዓዲ እውን ዳርጋ ትኹረትና ናብ ውሽጢ ዓዲ ዘሎ ኢንተሊጀንት ለድ ዝኾነ ኢንፎርሜሽን ንምርካብ ኩላህና በብዝከኣለና እንተሰሪሕና ናይ ኢሳያስ ዕድመ ክሓፅር ክእል እዩ። ኢሳያስ ሓያል ስለ ዝኾነ ኣይኮነን ኣብኡ ተሪፉ ኮፍ ኢሉ ዘሎ። ኣሕና ስለ ዘይበርታዕና ጥራይ ኢና እሞ የቐንየለይ። ቻው። ኦኬ ዶክተር፣ ሽክራን። ግርማይ ትርጉማ ወላ? بالاختصار طبعا መደምደምታ ስለ ዝኾነት። الدكتور نبيل بيقول طبعا نحن تحدثنا الكثير، ولكن فيما يعنينا نحن، من الواضح أنه ما يقوم به إساياس هو يعني يتقلب حسب ما تتقلب مصالحه، اليوم مع هذا وبكرة مع ذاك، هذه الأشياء. لكن أصبح أيضا في نفس الوقت عندما يعمل، عندما يتصرف هذه التصرفات يتصرف كأنه أريتريا هي عزبة لعائلة إساياس، وبالتالي يفعل ما يشاء. فبالتالي نحن لسنا في حاجة اليوم أن نشخص إساياس من هو وماذا يفعل وكيف يفعل، ولكن يعني أن نضع يعني حد لهذه المسائل، وأن ندعه أنه هو كرئيس أو كشخص تجاوز كل الخطوط الوطنية وأضر بكل المصالح الوطنية، فبالتالي نضالاتنا أيضا لإسقاطه أو لإزالته يجب أن تكون بنفس المستوى، دون الالتفات إلى حتى أن يعلمنا، أن نعلم من الآخرين أو أنه هو شخص يعني غير مؤتمن للقضية الوطنية وشخص، كل ما هذه الأشياء تجاوزناها ووصلنا إلى درجة أنه يجب أن نضعه في خانة بتاعت عدو بالنسبة لإريتريا وشعبها، وأيضا مقاومتنا له يجب أن ترتفع إلى نفس المستوى. لا أعني أنه نحن لم نفعل حتى هذه اليوم، لم نقم بأي مقاومة، لكن يجب أن تشتد سواعد هذه المقاومة بوتيرة أسرع وأقوى. وأيضا أن نكون مرنين في نضالاتنا أو في تحركنا، هذا لابد منه. وأيضا يعني اليوم يعني في جهات، في شباب أنه تتحرك لمنع حركته ولمنع نشاطاته في الخارج. أيضا نحن هذه المسائل هذه يجب أن ننظر إليها حتى تكون يعني في اتجاه صحيح واتجاه قوي تقوم بمنعه، وأيضا أن نلتقي بالداخل وأن نعمل مع الداخل. طبعا أنا اليوم لست أنا بصدد أن أقول لكم شيء، لأنه كثار منكم يعني كنتوا حضرتوا يعني فترة الكفاح المسلح، وبالتالي حتى العدو الإثيوبي عندما يعني كانت الناس تعمل يعني ضده، كانت يعني تأخذ المعلومات من داخله، ماذا يعني إيه هي مكامن قوته وإيه هي يعني نقاط ضعفه، وبالتالي كانت تعمل عليها. وفي نفس المستوى اليوم أيضا يجب أن نعمل، يجب أن ندخل يعني بكل بإمكانياتنا إلى الداخل ومعرفة ماذا يجري وماذا يفعل، حتى أن نصوب سهامنا في الاتجاه الذي يجب تصويبها. أردت أن أقول هذه النقاط وشكرا. شكرا أستاذ جرماي، شكرا كذلك دكتور نبيل. احنا ختمنا طبعا الموضوع الأولاني وكان